يا دكتور، كيف حالك؟ هلا حبيبنا، كيف حالك؟ الحمد لله، الحمد لله. كيف الأمور، كله تمام؟ كله تمام. الحمد لله. السلام عليكم ورحمة الله وبركاته. እሞ ክንጅምር። تفضل. መጀመርያ እንኳዕ ደሓን መጻኹም ኩላትኩም። ክቡር ጋሻና ኸዓ እንኳዕ ደሓን መጻኻ። ንዕድመና ኣኽቢርካ ንሎማዓንቲ ምሳና ክተምሲ ዝተቐበልካዮ ዕድመና ብጣዕሚ እየ ዘመስግነካ፣ ብሽመይን ብሽም ኩላህናን ማለት እዩ። ዶክተር የሱፍ ብርሃኑ ምፍላጥ ዘድልዮ እኳ ተዘይኮነ ንእሽተይ ክፍትን እየ ኣነ። ሎሚ እኳ ኣነ ኣይኮንኩን ከፋልጦ ዝግባኣኒ፣ ካልኦት እዮም ከፋልጦ ዝግብኦም፣ ኣጸቢቖም ዝፈልጥዎ ማለት እዩ። ኣነ እኳ ንእሽተይ ስለ ዝኾንኩ ብዙሕ ኣይፈልጦን እየ። ንእሽተይ እኳ ክብል ከለኹ ንእሽተይ በቲ ናቱ ቃልሲ እየ ዝብል ዘለኹ። ስለዚ ብኻልእ ከይመስለኩም፣ ዶክተር ዮሴፍ መሓመድ ብርሃኑ ኣሕመዲን፣ ንብርሃኑ ኣሕመዲን ወዶም እዩ። ኣብ ግዜ ንእስነቱ ኣትሒዙ ቃልሲ ማሕበር ተምሃሮ ዝጀመረ ኮይኑ፣ ብድሕሪኡ እውን ኣብ ግዜ ብረታዊ ቃልሲ ተጋድሎ ሓርነት ኤርትራ ኣብ ክፍሊ ሕክምና ዘገልግል ዝነበረ፣ ቀጺሉ እውን ኣብ ሰውራዊ ባይቶ ኣብ መራሕነት ፈጻሚ ሽማግለ ኣብ ዝተፈላለየ ጽፍሕታት ከም ናይ ወጻኢ ጉዳይ ሓላፊኡን ከምኡ እውን ሓላፊ ቁጠባ ኮይኑ ኣገልጊሉ እዩ። ኣብ 2011 ቀዳማይ ኣቦ ወንበር ፈጻሚ ሽማግለ ሃገራዊ ባይቶ ንዲሞክራሲ ለውጢ ኣብ ኣዋሳ ዝተገበረ ኮይኑ ተመሪጹ። ዶክተር የሱፍ ብርሃኑ ኣሕመዲን ክሳብ ሕጂ ደኺመ ከይበለ ኣብ ቃልሲ ከም ኣቦ ወንበር ግንባር ሃገራዊ ሓድነት ኤርትራ ኮይኑ የገልግል ኣሎ። ብዝተረፈ ኣቦ በዓል ስድራ እዩ። ደኺመ ከይበለ ስጋብ ሕጂ ይቃለስ ኣሎ። ሕጂ እውን ከም ዝርእዮ ዘለኹ ጎበዝ እዩ ዘሎ፣ ኣይደክምን እዩ። እታ ኤርትራ ኣብ ትብጻሕ ከይመጽሐት፣ ኣብ ሰላምን ቅሳነትን ህዝብና ከይመጸ ዝድቅስ ኣይመስለንን እዩ። ኣጉዲለልካ ከይኸውን ዶክተር የሱፍ፣ ባዕልኻ ምልእ እንተቢልካላ፣ እንተጉዲለልካ ኮይነ ብ1 ደቂቕ ወይ ብ2 ደቂቕ ዝውዳእ ስለ ዘይኮነ እምበር፣ ብዙሕ ክትብል ምኸኣልኩ ብኣኻ። የቐንየልና። ናባኻ ገድፋ እሞ ንእሽተይ ተጉድለልካ ምልእ ኣብለለይ በጃኻ። ሶሪ፣ ኣነ ቁሩብ ክመልኣልካ። ዶክተር ዩስፍ ብርሃኑ ኣሕመዲን ኣቦ ወንበር ናይ ቀይሕ ወርሒን መስቀልን ኣሶሴሽን ኣገልጊሉ ካብ 1975 ክሳብ ናብቲ መሪሕነት ናብ ፈጻሚ ክሳብ ዝምረጽ ኣብ ሰውራዊ ባይቶ ማለት እዩ። እዚኣ ከም ኣገዳሲ ነጥቢ ወሲደያ፣ ምኽንያቱ እዚ ማሕበር እዚ ብዙሕ ኣገልጊሉ ንሰውራ ኤርትራ ድዩ ወላ ንህዝቢ ኤርትራ ኣብ ስደት ዝነበረ ህዝቢ፣ ምስኡ ኸዓ ኣብ ሰውራ ኤርትራ ኣብ ጀብሃ ብፍላይ፣ እዚ ማሕበር እዚ ብዛዕባ ጥዕና ድዩ ብዛዕባ ናይ ረድኤት ድዩ ናብ ኩሉ ስለ ዝኣገልገለ እዛ ኣገዳሲ ነጥቢ እያ። واحدة من القضايا المهمة أو من الأشياء المهمة لمهام المناضل الدكتور يوسف برهانو أحمد دين. وزي ما ذكر الأخ المقدم البرنامج، الدكتور يوسف برهانو أحمد دين هو ابن المناضل الوطني المعروف في الرابطة الإسلامية برهانو أحمد دين، ومن بيت وطني معروف طبعا زي ما ذكر، وهو من وهو صغير وهو طالب في إيطاليا وغيره كان في الحركة الطلابية الإريترية، ثم التحق مباشرة بالثورة الإريترية، وكان من القيادات في مجال الطبابة العسكرية، وكان مسؤول معسكر مستشفى دبر سينا، ثم معسكر عيادة هواشايد، دبر سالة، سوري، دبر سالة، عفوا، وغيرها من المواقع، إلى أن أصبح رئيس جمعية الهلال والصليب الأحمر الإريترية. وهذه الجمعية كما هو معلوم لديكم أصبح لها شأن كبير في دعم اللاجئين، في معسكرات اللاجئين، في مجال الطبابة وفي مجال التعليم وفي مجال المساعدات الإنسانية الأخرى. وفي الميدان طبعا هذه المستشفيات التي أقامتها جبهة التحرير الإريترية، إذا كانت للمدنيين أو للعسكريين، كان لهذه الجمعية دور فيها. والجمعية أصبحت عضو في اتحاد أو منظمات الصليب والهلال الأحمر العربية، ثم في منظمة الهلال والصليب الدولية في جنيف، وكان هو رئيس هذه المنظمة. دي اللي حبيت أضيفها، معلش أنا يمكن يكون غلطت ولا في حاجة، الدكتور براه عام. شكرا. شكرا إدريس. ኣብኡ ከለካ እታ ኣርእስትና ናይ ሎም መዓንቲ ቅድሚ ናብ ዶክተር ምኻድና ዶክተር ኣድላይነት ሓድነት ሃገራዊ ዲሞክራሲያዊ ልፍንቲ ኤርትራ እያ ትብል። ضرورات وحدة الائتلاف الوطني الديمقراطي الإريتري. ده عنوان الندوة لهذا اليوم. خير. شكرا እድሪስ ሓውና። ዶክተር ዩሱፍ እሞ ብዘይ ምድንጓይ ናባኻ እሞ ዕድል ክንበካ ትምልእ መጀመርታ ንገብር። ሽክረን ሽክረን። ቀዳማይ ነገር ክቡር ምስጋና ንኩልኻትኩም ብፆት። እዚ ናይ ሎሚ ምሸት ኣኼባ ብሓባር ኮይና ብጉዳይ ሃገርና ክንዝትየሉ ዕድል ዝሃብኩምኒ ክቡር ምስጋና ይብፃሕኩም። ካብዚ ነቒለ ከዓኒ እዚ ብክልቴኹም ዶክተር እብራሂም ታይ እድሪስ እብራሂም ዝቐረበ ናይ ሌላ ተኣሽሙ ብጣዕሚ ብልቢ ከመስግነኩም እፈቱ። ኣነ ብሸነኸይ ዝውስኸሉ ነገር የብሉን። ምክንያቱ ሓደ ሰብ ንነብሱ ባዕሉ ኣብ ክንዲ ዝዛረብ ካልኦት ከም ምስክር ኮይኖም ከቕርብዎ ከለዉ ብጣዕሚ ክብረት ዝህብን እቲ ብዝያዳ እውን ወድዓዊ ክኸውን ዝኽእል ከዓ ንሱ እዩ። ስለዚ ክብሪ ይኹንኩም በቲ ዝገበርኩሞ ናይ ሌላ መኽፈቲ እንዳመስገንኩ፣ ከምኡ እውን ኩሎም እዞም ብፆት መቃለስቲ ናይ ነዊሕ ግዜ ከምኡ እውን ናይ ሓፂር ግዜ ኣብዚ ሎም ምሸት ኣብዚ ገዛ ብሓባር ተኣኪብና ብጉዳይ ናይ ሃገርና ክንዛረብ ክንዛተ ማእከሉ ዝገበረ እዚ ናይ ሎም ምሸት ክትዕና ከዓ ጉዳይ ናይ ሓድነት ስለ ዝኾነ ሓድነት ከዓ ንኩላትና ዘገድሰና ጉዳይ ስለ ዝኾነ ኣገዳሲ ናይ ዓወት ረቋሒ ስለ ዝኾነ ከዓ ብዛዕባኡ እንታይ ተመክሮ ንሓልፍ ኣለና፣ ከመይ ኢና ንሪኦ፣ እንታይ ንገብር ኣለና፣ ናበይ ገፅና ንኸይድ ኣለና፣ ሕፅር ሕፅር ዝበለ ገለ ሓበሬታታት ክህብ ከዓ ፅን ኢልኩም ክትሰምዑኒ ከዓ ብትሕትና እላበወኩም ማለት እዩ። طيب، داير تترجمه ولا؟ أيوة، أيوة. أيوة، أيوة. المساعدة. طيب، فعلا، أولا شكر الدكتور الحضور وشكر إدارة الغرفة لدعوتهم وإتاحتهم الفرصة له لطرح وجهة نظره في عنوان المطروح وفيما يتعلق بالتعريف الذي تقدمتم به أنتم الاثنين. أنا ما عندي حاجة أضيفها وأشكركم عليه كثيرا، لأنه الإنسان يعني الآخرين إذا يعني ما يقدموه الآخرين عنه هو الذي يعكس الحقيقة بشكلها الأوضح وكده يعني. وبالتالي أنا أشكركم وما عندي حاجة أضيفها. وقال فيما يتعلق بهذا الموضوع، موضوع الندوة اليوم، أنا حتكلم عن موضوع الوحدة، والوحدة أهميتها وأهم مرتكز أساسي للانتصار، وبالتالي لأهمية هذا الموضوع يعني أنا يعني أتمنى يعني أن نتابع مع بعض هذه الفقرات أو هذه الفقرة التي سوف أتناولها، وشكرا. تفضل يا دكتور. طيب. እዚ ናይ ሎሚ ምሸት መኣዲ ልዝብ ሃገርናን ህዝብናን ብፍላይ ኣብ ዘይንቡር ኣሉታዊ ኩነታት ተሸሚሙ ኣብ ዝርከበሉ እዋን ነካይዶ ዘለና እዩ። ኣብ ጎረቤት ሃገር ኢትዮጵያ ኣብዚ እዋን እዚ ዝካየድ ዘሎ ወተሃደራዊ ምርፃም ብዝምልከት በቲ ዲክታቶርያዊ ስርዓት ህግደፍ ዘራይ ናይ ሓደ ሸነኽ ኮይኑ ኣብ ዘይምልከቶ ጉዳይ ዝፍጽሞ ዘሎ ኢደ ምትእትታው ኣብ ልዕሊ ኤርትራን ህዝባን ዘሕድሮ ከቢድ ሰብኣዊ ህልቀት ንውሉድ ወለዶ ስምብራት ዝሓድግ ከቢድ ክሳራ ምዃኑ ኣዝዩ ዘሕዝን ጉዳይ እዩ። እዞም ኣብ ዕሸል ዕድሚኦም ኣብ ዓውደ ውግእ ዝረግፉ ዘለዉ ደቅናን ኣሕዋትናን ኣሓትናን መንግስተ ሰማያት የዋርሶም። ህግደፍ ኣሽሓት መንእሰያት ደቂ ሃገር ዘጥፍእ ዘሎ ስርዓት ቀዳማይ ጸላኢ ህዝብና ንሱ ምዃኑ ክነለሊ ይግባእ ማለት እዩ። እድሪስ ሙምክን أيوة، طبعا، بيتكلم الدكتور أهمية أو هذا اللقاء وفي الوقت الراهن والظروف التي يعيشها الوطن. نحن نعيش في ظرف استثنائي، وهذا اللقاء أو هذا الحوار يأتي في ظرف استثنائي نتيجة لما يمر به الوطن، وخاصة الجارة إثيوبيا والحرب الدائرة في الجارة إثيوبيا وما وصلت إليه، وممارسات النظام ووقوف النظام مع أحد أطراف الصراع، والزج بأبنائنا في هذه الحرب اللعينة. وبالتالي هو يقول يعني فيما نراه الآن من أحداث مؤسفة وسقوط الكثير من الضحايا من أبنائنا وأخواننا وبناتنا في هذه الحرب اللعينة، نتمنى لهم يعني زي ما تقول الرحمة والمغفرة. ويرى أنه يعني ده يلقي علينا مسؤوليات أكثر في التعامل مع هذه المسائل وكده يعني. تفضل يا دكتور. ሃገራዊ ሓይልታት ደንበ ተቃውሞ ካብ ማንም እዋን ንላዕሊ ፍልልያቶም ንጎኒ ሓዲጎም ካብ ንጹር ናይ ሓባር ስትራቴጂ ዝብገስ ኣተሓሳስባን ብሓደ ልሳንን ተግባርን ዲክታቶርያዊ ስርዓት ህግደፍ ተግባራቱ ወጊድ ንምባሉ ብውሽጥን ብደገን ኣንጻሩ ዘቕንዐ ምዑት ቃልሲ ክንካይድ ንጥለብ ኣለና። ደንበ ተቃውሞና ሓድነቱ ጥርናፌኡን ከይወሓሰ እቲ ክዕውቶ ዝኽእል ረቋሒ ከማልእ ክጽዕር ኣለዎ። ስለ ዝኾነ ኸዓ ሎሚ ከም ትማል ሕቶ ሓድነት ኣዝዩ ህያው ኣርእስቲ ሃገራዊ ኣጀንዳ ምዃኑ ማዕረ ተረድኦ ኣሕዲርና ደንበ ተቃውሞ ነዚ ተንጠልጢሉ ዘሎ ዕዮ ገዛ ተግባራዊ መልሲ ክረክብ ብትኹረት ክንሰርሓሉን ማእከላይ ዕማሙ ገይሩ ክወስዶም በዚ ኣጋጣሚ ኤርትራዊ ሃገራዊ ዲሞክራሲያዊ ልፍንቲ ይጽውዕ። نتيجة لما يمر به الوطن من ظروف استثنائية كما ذكرنا في بداية الحديث، نحن الآن في معسكر المعارضة الإريترية أو في قوى المقاومة الإريترية تلقى علينا مسؤوليات أكبر ومهام جسام، وهي الحالة التي يجب على هذا المعسكر أو معسكر المعارضة أن ينتبه لها ويضع أولوياته في هذا الصراع. ونحن في الائتلاف الوطني الديمقراطي الإريتري أيضا نتيجة لأهمية الوحدة ودورها وباعتبارها حجر الزاوية في بناء، في الوصول إلى الانتصار، نحن نضع هذه المسألة ضمن أولوياتنا ونضعها في سلم أولوياتنا الأولية. وشكرا. أعتقد ده اللي فهمته بشكل عام، إذا في حاجة نقصتها يا دكتور. كويس، لا، لا، كويس، كويس، إدريس. ኣብ ቀርኒ ኣፍሪቃን ቀይሕ ባሕርን ብደንበ ሓያላን መንግስታት ዝካየድ ናይ ጂኦ ስትራቴጂ ርቁሳት ናታቶም ጥቕምን ረብሓን ዝሕሉ ውጥናት ሃገራዊ ጥቕሚ ኤርትራ ዘይሕሉን ነፃ ሃገራዊ ውሳኔኣ ንዋጋ ዕዳጋ ዘሳጥሕ ከይከውን ደንበ ተቃውሞ ኤርትራ ግቡእ ቆላሕታን ኣስተብህሎን ክህበሉ ይግባእ። ነዞም ናይ ውሽጥን ደገን ብድሆታት ክንስዕሮም እንተኾይንና፣ ሓደ ሓድነት ደንበ ተቃውሞ ምርግጋጽ፣ ክልተ ከዓኒ ንረብሓ ህዝብናን ሃገርናን ዘገልግል ሃገራዊ መስመር ምኽታል። نتيجة، طبعا كما هو معلوم لديكم منطقة القرن الأفريقي وحالة الصراع المتصاعد والمتسارع فيها، نتيجة لأهميتها الاستراتيجية في الصراع الدولي وأهميتها يعني في الاقتصاد وفي التجارة العالمية، أصبحت هي يعني موجهة إليها أنظار العالم وحالة الصراع الدولي كما هو معلوم لديكم. هذا مهم، يجب على قوى المعارضة استيعاب هذا الموضوع وتضع في اعتبارها حتى نتغلب على التحديات الداخلية والخارجية. يقول الدكتور علينا أولا يعني أن ننتبه إلى موضوع وحدة قوى المعارضة، وثانيا عليها أن تحدد وجهتها في اتجاه المصلحة الوطنية بالدرجة الأولى. شكرا. ኦኬ። طيب፣ ካብዚ ዝጠቐስኮ እምንቶን ድልየትን ተበጊስና፣ ንሓድነት ዘካየድናዮ ወይ ነካይዶ ዘለና እውን ፃዕሪ እንታይ ይመስል ኣብኡ እየ ብዝርዝር ክኣቱ። ቁሩብ ከየንዋሕኩ እውን ኣሕፅር ኣሕፅር ኣቢለ እቲ ክንከዶ ዝፀናሕና ክገልፅ ክፍትን እየ። طبعا، انطلاقا من ذلك، هو يقول انطلاقا من ذلك سوف يعني أتناول، يعني بشكل مختصر أهم المراحل التي خضناها خلال هذه الفترة للوصول إلى ما نحن سوف نتحدث عنه بشكل أساسي الآن. ኤርትራዊ ሃገራዊ ዲሞክራሲያዊ ልፍንቲ ስለምንታይ? እዚ ልፍንቲ እዚ ብሰለስተ ውድባት ዝቖመ እዩ። እሱ ከዓ ተጋድሎ ሓርነት ኤርትራ፣ ኤርትራዊ ዲሞክራሲያዊ ሰልፊ ሃገር፣ ግንባር ሃገራዊ ድሕነት ኤርትራ። እዚ ምትእኽኻብ እዚ ክፍለጥ ዘለዎ እንታይ እዩ? ማለትሲ ኣብ ክሊ እቲ ኣተሃላልዋ ናይዘን ሰለስተ ውድባት፣ ኣብ ክሊ እቲ ሰፊሕ ጽላል ብሃገራዊ ዲሞክራሲያዊ ዝምራሕ፣ ኣብኡ ዝዓኾኸ፣ ኣብኡ ዝዓበየ፣ ኣብኡ ዝተቐራረበ፣ ኣብኡ ነንሕድሕዱ ዝተጫነወ ሓይሊ እዩ ማለት እዩ። ስለዚ ብካሊእ ኣዘራርባ እንታይ ኢና ክንብል ንኽእል? እዚ ሓደ ካብቲ ጸጋታት ናይ ኣብ ትሕቲ ሓደ ሰፊሕ ጽላል ኮይንካ ናይ ምስራሕ ሓደ ካብቲ ጸጋታቱ እዚ እዩ። ምኽንያቱ ከም ውድባት ተፈላለና ዝነበርና፣ ኣብ ግርጭት ዝነበርና፣ ኣብ ባእሲ ዝነበርና፣ ኣብ ነንሕድሕድና ደናጉላታት ንዳራበ ዝነበርና፣ ሎሚ ኣብ ኢሂን ምሂን በጺሕና እንታይ ንግበር፣ ሃገር ከነድሕን፣ ዓዲ ከነድሕን እንታይ ክንገብር ኣለና ካብ ዝብል ተበጊሱ፣ ካብዚ ዝበቆለ፣ ካብዚ ዝተበገሰ ድልየት እዩ እዚ ኤርትራዊ ሃገራዊ ዲሞክራሲያዊ ልፍንቲ ቆይሙ ዘሎ። لماذا الائتلاف الوطني الديمقراطي الإريتري؟ ما هي أهميته؟ ليه شنو يعني؟ ليه الآن في الوقت ده الائتلاف الوطني؟ أولا، ليكون معلوما لديكم، هذا الائتلاف يتكون من ثلاث تنظيمات، هم جبهة التحرير الإريترية، وحزب الوطن الديمقراطي الإريتري، وجبهة الإنقاذ الوطني الإريترية. هذه التنظيمات والأحزاب الثلاث هي جزء من مظلة أوسع، وهو المجلس الوطني الديمقراطي، المجلس الوطني الإريتري للتغيير الديمقراطي، وهي تجربة العمل المشترك. ونعتقد نحن في الائتلاف أن تجربة العمل المشترك واحدة من ثماره الأساسية والمهمة هذه، أنه الناس تنظيمات كانت متناحرة، متنافرة، متقاتلة، عملت مع بعض، أوجدت فرص استماع لرأي بعضها البعض، وبالتالي خلق فرصة توحيد آراء وتفكيرها. ومن هذا نعتقد أنه كانت هذه من أهم الثمار لتواجد المظلة الكبيرة الجامعة، أن أوجدت هذه التنظيمات التي كانت متنافرة أن تتقارب وتصل إلى رؤية أكثر قربا، بحيث أنه تصل إلى في المستقبل إلى العمل الوحدوي المشترك. Thank you, دكتور. ሃገራዊ ባይቶ ንገዛእ ርእሱ ሓደ ሰፊሕ ልፍንቲ ናይ ዝተፈላለያ ውድባትን ሰልፍታትን ዝጸንበረ እዩ። ስለዚ ኣብዚ ከብርሆ ዝደሊ እንታይ እዩ? ኣብ ልፍንቲ ልፍንቲ ንምስራሕ ዘይኮነ፣ ወይ እዚ ልፍንቲ እዚ ኣቑምካ መተካእታ ናይቲ ሃገራዊ ባይቶ ንምዃን ዘይኮነ፣ ልፍንቲ ክንሰምዮ ዘገደደና ከዓ ኣገዳሲ ረቋሒታትን ምኽንያታትን ኣለዎ። እሱ ከዓ እንታይ እዩ? እዚ ቀዳማይ ነገር እቲ ሕገ ህንፃ ናይ ባይቶ ዝፈቕዶ እዩ። ማለት ሲ ኣብ ዓንቀጻት ናይቲ ሕጊ፣ ውሽጣዊ ሕጊ፣ እተን ዝተመሳሰለ ፖለቲካዊ ፕሮግራም ዘለወን፣ እተን ክቀራረባ ዝኽእላ ሓይልታት ኣብ ሓደ ንኽመጻ ዝፈቅድ ሕጊ ማለት እዩ። ስለዚ ኣብዚ ተመርኩስና ኢና ከዓ ንሕና ነዚ ስለምንታይ ኢና ኸ ልፍንቲ ኢልና? ስለምንታይ ንሕና እዚ ሓድነት እዚ ብደረጃ እቲ መሪሕነታት ክውሰን እንከሎ ስለምንታይ ብቐጥታ እቲ ሓድነት ኣካይድና ኣለና ኢልና ክንእውጅ እውን ምኽኣልና ነርና። የግዳስ ጉዳይ ናይ ሓድነት ናይ ነዊሕ ዓመታት ኣሉታዊ ተመክሮታት እውን ኣብ ግምት ስለ ዝወሰድና እዚ ሎሚ ሓድነት ንገብር ኣለና ኢልካ ፅባሕ ድሕሪ ገለ ኣዋርሕ ከዓኒ ኣብ ምብትታንን ኣብ ምፍልላይን ካብ ምብፃሕ ብዘገምታ ክንከዶ ኣለና። ስለዚ እዚ ሰለስተ ውድባት ልፍንቲ ዘቆመሉ ምኽንያታት ከዓኒ ብሓባር ኮይንካ ስራሕካ ኣወሃሂድካ መሰረታትካ ኣወሃሂድካ እቲ ዝተፈላለየ ናይዚ ሰለስተ ውድባት መሪሕነታት ዘሎ ኣብ ነንሕድሕዱ ተራኺቡ ተላልዩ ናብ መወዳእታ ከዓ ናብ ሙሉእ ሓድነት ካብ ሰለስተ ናብ ሓደ ንምብፃሕ ዝሃቀነ እዩ ማለት እዩ። أوكي، أنا أبدأ، أنا أتكلم؟ أيوة، أيوة. أيوة، كما هو معلوم لكم، يعني أعتقد ما مسألة ما معروفة للناس، لكن عشان تكون أكثر وضوحا، يقول الدكتور المجلس الوطني للتغيير الديمقراطي، المجلس الوطني الإريتري للتغيير الديمقراطي، هو بنفسه أيضا نوع من الائتلاف، ولكن في مظلة أوسع، وبالتالي يعني دي حتة مهمة جدا. ونحن هدفنا من أنه ليه عملنا ائتلاف من هذه الثلاثة تنظيمات، أولا لتمتين نحن ذاتنا كمؤتلفين ثلاثة عشان نمتن عمل المجلس وندعم عمل المجلس بقوة وبفعالية أكثر. وبما أن النظام الأساسي في الفقرة من فقراته، بالذات في مكتب الحوار والتنسيق والوفاق، يشجع التنظيمات المتقاربة. أنا قاعد يعني أوسع في الإجابة بتاعه عشان تكون عارف. التنظيمات المتقاربة أو المتشابهة أو المتطابقة في برامجها يشجعها على أنها تقوم بهذا العمل وتتوحد وتتقارب يعني. ضف إلى ذلك، وده الأهم يعني، أنه نحن في التنظيمات لم نقل والله، كان بإمكاننا نقول والله خلاص نحن جينا مع بعض ونعلن الوحدة بشكل مشترك، نعلن مباشرة لا ائتلاف لا جوطة، لكن لأنه عندنا تجارب عمل وحدوي قبل كده كلنا كتنظيمات وفي الساحة الإريترية، وحتى يعني لا نقع في أخطاء التجارب الماضية، قلنا يجب أن تكون وحدة متدرجة تبدأ بالتنسيق والتعارف، والقيادات الثلاث التنظيمات والأحزاب دي يجب أن تتعارف وتقعد مع بعض وتتناقش وتتفاكر وتدي الموضوع ده بحث علمي دقيق حتى تصل في النهاية كل هذه القواعد التحتية وغيرها تصل إلى يعني حالة بتاعت الثقة أو تبدأ تمتن في العلاقة بتاعتها، ومن ثم نصل إلى التنظيم الواحد من التحت للفوق. ملاحظة، ملاحظة. نعم. الأستاذ إدريس همت عضو قيادة بالائتلاف. أستاذ إدريس همت ኣባል መሪሕነት ናይ ልፍንቲ። تفضل دكتور يوسف. ከምቲ ክብሎ ዝፀናሕኩ እዚ ምቅርራብ እዚ ናይዚ ሰለስተ ውድባት ኣብ ክሊ እቲ ሃገራዊ ባይቶ ኣባልነት ናይ ሃገራዊ ባይቶ ዝነበረ ክኸውን ከሎ ከምቲ ዓንተወይ ዝገለፅክዎ እዚ ሓደ ካብቲ ፀጋታት ናይዚ ሰፊሕ ፅላል ምዃኑ ደጊመ እውን ከስምረሉ ፈቱ። ካብዚ ዝተላዕለ እዚ ልፍንቲ ድሕረ ባይታ ናይዚ ልፍንቲ ምግላፅ እውን ከድሊ እዩ ማለት እዩ። እዚ ሰለስተ ውድባት እቲ ሰለስተ መሪሕነታት ኣብ ምርድዳእ ምስ በፅሐ ካብ ሰለስቲኡ ዝተዋፅአት ኣሰናዳኢት እዚ ናይ ልዝብ ሽማግለታት ኣቑምና። እዘን ሽማግለታት እዚኣተን ከዓኒ ዳርጋ ንኣስታት ሓደ ሙሉእ ዓመት ዝወሰደ ስራሕ ኣካይደን ማለት እዩ። እዚ እዩ ነይሩ እቲ መሰረታዊ ሕቶ ስራሕ ናይዚ እቲ ኣብ ቅድሚ ዓመት ኣብ 1 መስከረም ዝኣወጅናዮ ልፍንቲ፣ እቲ ድሕረ ባይታ ናቱ ናይ ሓደ ዓመት ስራሕ፣ ብዙሕ ፃዕሪ ዝተኻየደሉ፣ እቲ ፖለቲካል ፕሮግራም ናይዚ ሰለስተ ውድባት ጥራሕ ናይ ምንፅፃር ዘይኮነ፣ ወላ እቲ ቅድሚ ሎሚ እውን ኣብ ዝሓለፈ ተመክሮታት ናይ ሓድነት ኣብ መንጎ እቲ ውድባት ኣብ ግምት ወሲዱ መፅናዕቲ ኣካይዶም ኣብ መወዳእታ ሰለስቲአን እተን ሽማግለታት እቲ ናይ መወዳእታ ውፅኢት ናይቲ ዝበፅሕዎ ከዓኒ ናብ ላዕለዋይ መሪሕነት፣ ናብቲ መሪሕነት ናይቲ ሰለስተ ውድባት ብዘቕረብዎ መሰረት ኣብኡ ተመርኪሱ፣ ኣብኡ ተመርኪስና ከዓ እተን ሰለስተ መሪሕነታት ከዓ እቲ ልፍንቲ ናይ ምቋም ብዕሊ ውሳነ ከዓ ተወሲዱ ብ1 መስከረም 2021 ከዓ ኣዊጅናዮ ማለት እዩ። እድሪስ። أوكي، طبعا أنا أحب أن أؤكد للمرة الثانية على أنه يعني ثمرة وجود الائتلاف أو هذه التنظيمات تتقارب هو وجود المظلة الكبيرة الجامعة، ودي واحدة من فوائد العمل المشترك، يعني اللي هو المجلس الوطني يقصد طبعا. ثانيا يقول يعني إذا كان هو الأمر كذلك، فيعني من باب أولى أيضا أن نوضح، ندي خلفية صغيرة عن موضوع الائتلاف ده، طريقته تكون كيف وكده. يقول نحن يعني لما وصلنا إلى قناعة أنه هذه التنظيمات يجب أن تتحاور وتصل إلى شيء مشتركات، كونا لجنة حوار مشتركة من التنظيمات الثلاثة، وهذه اللجنة استمرت لأكثر من عام تتحاور في البرامج السياسية وفي البرامج التنظيمية وفي قضايا كثيرة، من ضمنها تقييم مشترك لتجارب الوحدة في الفترات السابقة من الثورة وما بعد الثورة، وفي نفس الوقت تقييم الواقع السياسي والجيوسياسي بشكل عام في منطقتنا وفي إريتريا على وجه التحديد وفي معسكر المعارضة. وبعد أكثر من السنة ونصف أو سنة وشوية، رفعت هذه اللجنة الحوار المشتركة ما توصلت إليه من نقاط اتفاق إلى القيادات العليا في التنظيمات الثلاثة. وهذه القيادات العليا في التنظيمات الثلاثة جلست وشافت وأقرت ما توصلوا إليه، وكونت ما عرف بالقيادة المشتركة، القيادة العليا المشتركة للائتلاف، ላዕለዋይ መሪሕነት ኤርትራዊ ልፍንቲ፣ ዲሞክራሲያዊ ልፍንቲ ኤርትራ። وبالتالي ده كان هو ثمرة الذي تم إعلانه في سبتمبر 2021. تفضل يا دكتور. እወ፣ ሕጂ እዚ ቁሩብ ብዲቴይልስ ኣቲና ምዝራብ ኣገዳስነት ኣለዎ። ምክንያቱ እቲ ብደገ ዘሎ ተዓዛቢ፣ ዋ፣ እንታይ እዮም ዝገብሩ ዘለዉ፣ እንታይ እዩ ዝስራሕ ዘሎ ዝብል ሕቶ ክለዓል ከዓ ባህርያዊ ሕቶ ስለ ዝኾነ፣ ከምቲ ዓንተወይ ኣቐድም ኣቢለ ዝበልክዎ፣ እዚ ሕጂ ንሕና ከም ሰለስተ ውድባት ንገብሮ ዘለና፣ ኣብ ሓድነት፣ ኣብ ሓደ ውድብ ናይ ምጥርናፍ ወይ ኣብ ሓደ ውድብ ናይ ምምፃእ ነካይዶ ዘለና ፃዕሪ ቀሊል ነገር ኣይኮነን። ቀሊል ነገር ዘየብሎ ከዓ እንታይ እዩ? እቲ ዝሓለፍናዮ ተመክሮታት ንገዛእ ርእሱ ባዕሉ ሓደ ረቋሒ እዩ። እቲ ተፈላሊኻዮ ዝፀናሕካ ግዜ ባዕሉ ሓጋዚ ክኸውን ኣይክእልን እዩ። ግን ነዚ ኩሉ እዚ እቲ ንፁህ ድልየት ኣብ ሓደ ናይ ምብፃሕ፣ ምክንያቱ ሓድነት ሓይሊ ማለት እዩ። ሓድነት ሓይሊ ማለት እዩ። ሓይሊ እንተዘይገበርካ ከዓኒ ዕላማኻ እውን ከተዕውት ኣይትኽእልን ኢኻ። ብፍላይ ከዓ ከምዚ ሕጂ ሓንቲ ወይ ኣብቲ መእተዊ ንብሎ ዝነበርና፣ እዚ ኣብ ሃገርና ወዲቓቶ ዘላ ዓዘቕቲ፣ ነዚ ምስ ኩሉ እቲ ካሊእ ደንበ ተቃውሞ ኮይንካ ሓቢርካ ሓደ ሓያል፣ ሓድነቱ ዝሓለወ፣ ጥርኑፍ ኣረኣእያ ዘለዎ ቃልሲ ከነካይድ እንድሕር ዘይንኽእል ኮይና፣ ነዚ ስርዓት ኣብ ኤርትራ ዘሎ እውን ከነውድቆ እውን ዓቕምታት ኣይክህልወናን። ስለዚ ንሕና ኣንጊህና ከምዘን ሰለስተ ውድባት እዚአን እዚ ኩነታት ንባብ ስለ ዝነበረና፣ ኣብቲ ነካይዶ ዝነበርና ርክክባት ንባብና ከዓ ዳርጋ ኣብ ሓደ ተረድኦ ስለ ዝዓለበ ካብኡ ተበጊስና እምበኣር ንሕና እዚ ጉዳይ ናይ ሓድነት ንጀምሮ፣ ንቃለሰሉ፣ ብዝከኣለና መጠን ከዓኒ ከነዕውቶ ታሪኻዊ ሓላፍነት ከም ኣለና ኢልና እተበገስናሉ እዩ። ካብዚ ተበጊስና እዚ ሓደ ላዕለዋይ መሪሕነት ኣቑምና ማለት እዩ። እሱ ከዓ ብሰለስተ ካብ ነፍሲ ወከፍ ሰለስተ ውድባት ሰለስተ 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 ትሽዓተ ኣቑምና። እቲ ብዝያዳ ዘሐጉስ ከዓ እንታይ እዩ? ቀደም ብተመክሮ ክንሪኦ ከለና ኣብ ኩሉ ትሰማማዕ እቲ መሪሕነት፣ ኣብቲ መሪሕነት መን ኣቦ ወንበር ይመፅእ፣ መን ይመርሖ ነዚ ዝመፅእ፣ ኣብኡ ፍልልያትን ባእስን ምውጣጥን ይመፅእ ነይሩ። ኣነ ብግልፂ ኣብዚ ሎም ምሸት ከረጋግፆ ዝደሊ፣ መን ይመርሓ ነዚ ልፍንቲ ብዘይ ምግናን ናይ 10 ደቂቕ ዊን ክስታይ ኣይወሰደና ኣሎ። ምክንያቱ እዚ ሓላፍነት እዚ ናይ ኩላትና ሓላፍነት እዩ። እቲ ኣቦ ወንበር ማለት ሲ እቲ ኣይፋሉን ኣነ ዝኸውን ንስኻ ኢኻ ትኸውን ንሱ ይመፅእ፣ እሱ ዝመፅእ ዝበሃል ነገር ንጎኒ ተሪፉ ብስምምዕ ንብፃይና ተጋዳላይ መሓመድ እስማዒል ሁመድ ኣቦ ወንበር ናይዚ ልፍንቲ ጌርናዮ ማለት እዩ። ኣብኡ ምስኡ ከዓኒ እቲ ኣገባብ ዝተኸተልናዮ ከዓ እንታይ እዩ ነይሩ? እተን ሽማግለታት፣ እቶም ትሽዓተ ላዕለዎት መሪሕነት ዘለዉ ካብ ሰለስተ ውድባት ዝተዋፅኡ ሰለስተ ሰለስተ፣ ንሳቶም እውን ነፍሲ ወከፍ ናቶም ሓላፍነት ኣርባዕተ ሽማግለታት ከዓ ኣቑምና ማለት እዩ። ናይ ዜና ሽማግለ፣ ናይ ፖለቲካውን ስርዒታውን ሽማግለ፣ ከምኡ እውን ናይ ውሽጣዊ ጉዳያት ሽማግለ፣ ከምኡ ከዓ ናይ ፋይናንሳዊ ሽማግለ። ነዚ ጌርና ብከምዚ ኣገባብ ከዓ እቲ ናይ ምቕቓል ናይ ስራሕ ከዓ ኣካይድና ማለት እዩ። تفضل يا إدريس. طيب، أنا بس دار أذكرك دكتور، أنا في دقيقتين كده أظن طلعتني تاني رجعت، لو في حاجة بعدين عشان تذكرني. أهم حاجة طبعا، الدكتور بيتكلم عن أهمية، يعني، أنه يكون في توضيح، يعني، الناس تتكلم بالتفاصيل عن عمل الائتلاف، لأنه، يعني، بدل ما يكون في تساؤلات عمل شنو، سوي شنو، لما تكون المسائل واضحة بشكل تفصيل وبشكل شفاف يفيد في مسألة تقبل الأمر. يعني، واحد يقول: نحن طبعا انطلاقا من التجارب السابقة التي كانت قائمة في ساحتنا زي ما ذكرت سابقا، يعني، وجدنا أنه، يعني، تنظيمات كانت قبل كده، يعني، مختلفة ومتناحرة. إضافة لكده، في مشكلة تانية هي فترة الانقطاع أو الانفصالات أو الانقسامات من بعدين البعد، كل واحد في موقعه، يعني، عمل تجربة مختلفة على الآخر. ودي واحدة من القضايا برضو يجب أن تؤخذ في الاعتبار، يعني، إذا أنت داير تشتغل في عمل وفي قوى، يعني، الناس بالذات في العمل السياسي، أستاذ إدريس همت. قاعد يقطع يا أستاذ. أي شايف، نعم، شايفك. يعني كل واحد يكون عمل تجربة مختلفة، فهذه تجارب مختلفة طبعا زي ما أنتم عارفين. وبالتالي قال يعني إحنا، يعني وباعتبار الوحدة المطلوب الوصول إليها وحدة، وهي هدف أساسي لأنها تمثل القوة، والقوة هي أساس الانتصار. من هذه الزاوية نحن رأينا يعني أن نقارب هذه التجارب كلها مع بعضها البعض، والفترة التي قضيناها في الحوارات والنقاشات وكده للوصول إلى تقارب أكثر. وبهذا يعني تكوين القيادة، كونا قيادة من تسعة أشخاص، ثلاثة من كل تنظيم. وداير يتكلم قال بشكل واضح أو أكثر صراحة. زمان في تجاربنا الوحدوية لما الناس تتفق في كل شيء، البرامج، البتاع، وتوقع وتعمل، أول ما تصل في تشكيل القيادة الناس تختلف، أنا أكون الرئيس، أنت تكون الرئيس، فلان يبقى، فلان ما يبقى. لكن أنا أقول لكم بكل صدق، يعني خلال في شغلنا ده يمكن مسألة منو يبقى الرئيس ما أخذت حتى 10 دقائق مننا. يعني أول ما قعدنا وكونا ديل هم التسعة قعدوا، ما أخذت مننا حتى 10 دقائق. كلنا بالإجماع اتفقنا على أن يكون رئيس هذا الائتلاف المناضل محمد إسماعيل همت. بعد ذاك القيادة بقية التسعة مقسمين على مكاتب أربعة أو دوائر أو لجان أربعة، سموها لجنة الشؤون السياسية والتنظيمية، ولجنة الشؤون الإعلامية أو لجنة الإعلام، ولجنة الشؤون الداخلية، واللجنة المالية. على هذا الأساس تم تكوين. إذا في حاجة أنا نقصت، لأنه كان في حاجة قاطعة. لا، لا، كويس إدريس. ካብዚ ተበጊስና እቲ ከምቲ ዝበልክዎ እቲ ኣርባዕተ ሽማግለታት ምስ ተመስረተ፣ ንዕኡ ዝመርሑ ኣካላት ተመሪፆም ካብቶም ትሽዓተ ማለት እዩ። ማለት ሲ ድሓር እቲ ምቅራሕ ናይ ቦታታት ተገይሩ፣ መን ኣበየናይ ከገልግል ይኽእል። እቲ ጉዳይ ብናይ ኮታ ብናተይ ናትካ ዘይኮነ ወይ ብውድበይ ውድብካ ዘይኮነ፣ ብመን እዩ ናብዚ ቦታ እዚ ከገልግል ዝኽእል፣ መን እዩ እቲ ሞር ኤክስፒሪየንስ ዘለዎ፣ ተመክሮ ዘለዎ፣ ነዚ ክመርሕ ዝኽእል። በዚ መንፈስ እዚ ኢና ኸድናዮ ማለት እዩ። እዚ ምስ ሰላሰልና፣ ኣኼባታት ተኻይዱ፣ መደብ ዕዮ ተሰሪዑ። እቲ ቀዳማይ ዓብዪ ስራሕ ዝተሰርሐ ከዓ እንታይ እዩ? እቲ ላዕለዋይ መሪሕነት ነቶም መሪሕነታዊ ኣካላት ናይዞም ሰለስተ ውድባት፣ ንሓድነት ዝሰርሑ ዘለዉ፣ ናብ ሓድነት ንምብፃሕ፣ ናብ ሓደ ውድብ ንምብፃሕ ዝሰርሑ ዘለዉ፣ እዘን ሰለስተ ውድባት እዚኣቶም ብጉባኤ ዝተመረፁ መሪሕነታት ኣለውዎም። ስለዚ እታ ሓንቲ ዓባይ ነገር ዝተገብረት እንታይ እዩ? ሰለስቲኡ እቲ ማእከላይ መሪሕነት፣ ገሊኡ ውዳባት፣ ገሊኡ ሴንትራል ኮሚቲ ሰምዮ፣ ገሊኡ ከዓኒ ማእከላይ መሪሕነት መሪዮ፣ ብዘየገድስ እቲ ግን እቲ ሰለስተ ኣካላት፣ ሰለስተ ባይቶታት ኣባላት ናይዚ ሰለስተ ኣብ ሓደ ኣኼባ፣ ሰፊሕ ኣኼባ ተኻይዱ፣ ነዊሕ ልዝብ ከዓ ተገይሩ። እዚ ባይ ዘ ወይ ብዓይኒ ታሪክ ክንሪኦ እንከለና፣ ኣብ ሰውራ ኤርትራ ዛቱ ሓደ፣ ማለት ሓደ ሓድሽ ተመክሮ እዩ። ከም ተመክሮ እውን ክነኣድ ዝግብኦ እዩ ማለት። تفضل إدريس. طبعا، زي ما ذكرت في الحديث، قال كونا القيادة العليا، تسمى القيادة العليا للائتلاف الوطني الديمقراطي الأريتري، من تسعة أشخاص، وبعد ما أن تم تحديد اللجان التي تعمل وفق الإعلان، اخترنا لكل لجنة من يترأسها. وفي هذا التكوين الحقيقة طريقة الاختيار كانت مختلفة عن الطرق القديمة. لم نكن هذا التنظيم يأخذ المكتب الفلاني أو هذا، ولكن من يمكنه أن يخدم أو من يمكنه أن يعطي أكثر في المجال الفلاني من هذه اللجان. ولهذا تم اختيار الأفراد في المجالات الأربعة، كل حسب قدرته على العطاء في ذلك. ده اللي تم يعني فيه، وده ما حبيت أنا أقوله لكم. ثم وضعت البرامج وتم إقرار البرامج للخطة، خطة يعني الخطة، الأكشن بلان يعني. وبعد ذاك يعني بعد ما وضعت الخطة، أهم عمل أنا بعتبره، يقول أهم عمل، هو عمل يعني غير مسبوق، تم هو اللقاء الكبير الذي عقد للقيادات التشريعية للتنظيمات الثلاثة، المجالس التشريعية الثلاثة. طبعا التنظيمات، كل تنظيم عنده جهاز تشريعي منتخب من مؤتمر، وهذه القيادات الثلاثة كل تنظيم عنده له تسمية، يعني من يسمى المجلس المركزي، اللجنة المركزية، ما بعرف إيش وكده يعني. لكن طبعا أنا طبعا قاعد أشرح كلامه مش بالتفصيل يعني. مثلا هسه أنا داير أوضح لكم أكتر، يعني مثلا ناس الحادي اللي هو حزب الوطن الديمقراطي يسموه المجلس الوطني، وناس جبهة التحرير يسموه حقاقة أكال اللي هو الجهاز التشريعي أو المجلس التشريعي، وناس الإنقاذ، جبهة الإنقاذ الوطني، المجلس المركزي وكذا يعني. هذه الثلاثة تم جمعها ومناقشتها، ودي طبعا تجربة غير مسبوقة في تاريخ العمل السياسي الإريتري، ويجب أن تؤخذ بأنها تجربة إيجابية لأول مرة هذه، ودي تجربة كبيرة جدا. ناقشنا فيها إعلان سبتمبر والشيء اللي حصل، والمجالس التشريعية الأعضاء ديل ناقشوا بكل شفافية في كل القضايا التي طرحت أمامهم. تفضل يا دكتور، أنا شوية توسعت في الكلام بتاعك. لا لا، كويس هو. ስለዚ እቲ ሰለስተ ባይቶታት ነቲ ብመሪሕነት፣ ነቲ ብመፅናዕቲ ዝቐረበ በተን ሽማግለታት ናይ ዘተ ከምቲ ዓንተወይ ዝበልክዎ፣ ድሕሪኡ እቲ መሪሕነት፣ እቲ ሰለስተ መሪሕነታት ከዓ ማለት እቲ ሰለስተ ተንፊዝያ ፈፃሚ ኣካላት ናይዘን ሰለስተ ውድባት ከዓ ኣፅዲቕዎ። እዚ ኣብዚ ኣኼባ ከዓኒ እዚ ሰለስተ ባይቶታት ከዓኒ ቆፅሉ ወዲቑሉ ማለት እዩ፣ ኢንዶርስ ገይርዎ ማለት እዩ። ሕጂ እዚ ብጣዕሚ ኣገዳሲ እዩ። ምክንያቱ እቲ ኣካላት ናይ መሪሕነት ገሊኡ ንቅድሚት ክኸይድ ዝደሊ፣ ገሊኡ ንድሕሪት ክጎተካ ዝደሊ፣ ገሊኡ ከዓ ንየማን ዝኸይድ ንፀጋም ዝኸይድ ከይኮነና፣ እታ ዓረብያ ብሓንሳብ ኮይና ንቅድሚት ክንደፍኣ ዘኽእለና ኣገባብ ኢና መሪፅና ማለት እዩ። ስለዚ ምክንያቱ እዚ ዘብለኒ ከዓ እንታይ እዩ፣ እቲ ኣብቲ ኣኼባታት ናይ ሰለስተ ባይቶታት ዝተኻየደ ማለት ሲ ንፁር ዝኾነ ውፅኢት ሒዝና ምውፃእና እሱ ሓደ ዓብዪ ስጉምቲ ንቅድሚት ምንባሩ ከዓ ክጠቕሶ ደሊ ማለት እዩ። طيب، القيادات التشريعية أو القيادة التشريعية للتنظيمات الثلاث اللي هي المجالس اللي كنا نتكلم عنها قبل شوية، اللقاء الذي تم معها، طرحت الورقة أو طرح ما تم الاتفاق عليه من اتفاق اللجان الثلاثة، ثم إعلان سبتمبر الذي وافقت أو صادقت عليه القيادة التنفيذية لكل تنظيم، القيادات التنفيذية الثلاثة يعني، وطرحت هذه الورقة، ووجود أعضاء المجلس في اجتماع وتطرح هذه الأوراق ويناقش فيها، وقبول ما تم الاتفاق عليه هو في حد ذاته كان انتصار كبير، لأنه ده معناه يعني أنه نحن دايرين نوصل أنه الكل يشترك في صناعة القرار واحد. الناحية الثانية، وده الأهم طبعا، دائما الناس كلها ما واحدة، وأفكارها ما واحدة، وطريقة تفكيرها وطريقة تعاملها مع الأمور ما واحدة، وبالتالي في من يرى الموضوع المفروض ياخذ كده، وفي من يرى، لكن كون أننا كلنا في الاجتماع كل يقول رأيه بغض النظر عن طبيعة هذا الرأي أو ذاك، ولكن في النهاية نصل إلى شيء، إلى مخرجات توصلنا إلى تنفيذ المهام، هو كان ده عمل مهم، وأعتقد ده مهم جدا لإنجاح الفكرة بتاعتنا اللي احنا دايرين نمشي فيها. يا دكتور. እዚ ምስ ተሰላሰለ እታ ድሕሪኣ ዝመፀት ስጉምቲ ዝነበረ ከዓ ከመይ ጌርና ከዓ ናብ መሰረታት ከዓ ንወርድ ማለት እዩ። ኣብ መሰረታት ናይ ሰለስቲኡ ውድባት። እዚኣ ከዓ እታ ካልኣይቲ ዓባይ ዓወት ዝነበረት ከዓ እንታይ እዩ? መሰረታት ናይዚ ሰለስተ ውድባት ኣኪብና እቲ ጉዳይ ብኸመይ ኢና ንመርሖ ዘለና፣ ናበይ ንኽንከይድ፣ እንታይ እዩ እቲ ውጥናት፣ እቲ መደብ ዕዮታት ወፂኡ ዘሎ፣ ነዚ ሓድነት ንምብፃሕ ከ ብኸመይ ኣገባብ ኢና ንኸዶ፣ እንታይ ክንገብር ኣለና ኢልና ከዓኒ ብክፉት ልቢ ከዓኒ ምስ እቲ መሰረታት ከዓ ፅዑቕ ኣኼባታት ከዓ ተኻይዱ ማለት እዩ። الفقرة الثانية كانت هي النزول للقواعد، قواعد التنظيمات الثلاثة، وهذا أيضا كان مهم جدا. مهم لأنه هذه القواعد هي الأساس لهذه التنظيمات، ويجب أن تعرف ماذا يجري وما هي الخطوات العملية المتبعة لتنفيذ هذا الاتفاق، وما هي طبيعة الاتفاق نفسه. غير أن هم قد يكون سمعوه وشافوه في الميديا وفي الإعلام يعني، ولكن الناس تنزل في القواعد وتطرح المسألة بشكل أساسي، وهذه القواعد تعرف بالضبط ما هي الخطوات التي يجب اتباعها، أو ما هي الخطوات التي تتبعها هذه القيادة العليا لتنفيذ ما جاء في الاتفاق الثلاثي للوصول إلى وحدة القواعد وبالتالي إلى تنظيم واحد في إطار وحدة كاملة. እዚ ናይ ሓድነታዊ ጉዕዞ ማለትሲ ብመሪሕነት ተፀኒዑ ብመሪሕነት ብትእዛዝ ናብቲ መሰረታት ዝወርድ ዘይኮነ፣ ብኣንፃሩ እዚ ሓድነት እዚ ናይ መሰረታት ሱታፌ ዘለዎ፣ ናይ መሰረታት ድፍኢትን ድልየትን ዘለዎ ከም ዝኸውን ከዓ ፃዕሪ ተኻይዱ ማለት እዩ። ፃዕሪ ተኻየደ ከምቲ ዝበልክዎ እንታይ እዩ? ኩሉ እቲ ውሳኔታት ካብ ላዕሊ ንታሕቲ ወሪዱ፣ ካብ ታሕቲ ከዓኒ ከመይ ገይሩ ከዓ ምስ ለበዋታቱን ኣረኣእዩቱን ኣመላኻኽትኡን ከዓኒ ናብ ላዕለዋይ መሪሕነት ከይዱ። ኣብ መወዳእታ እውን እቲ ዝወሰናዮ ከዓ እንታይ እዩ? ውሕስነት ናይዚ ሓድነታዊ ጉዕዞ እዚ እቲ መሰረታት ምዃኑ፣ ናይዚ ሰለስተ ውድባት መሰረታት ንሱ ምዃኑ፣ ዝኾነ ይኹን ኣብ እቲ ላዕለዋይ ፀፍሒ ናይዚ መሪሕነት ገለ ፀገማት ኣብ ዝርከበሉ እዋን ውሕስነት ናይ ቀፃልነት ናይዚ ሓድነታዊ ጉዕዞ እቲ መሰረታት ምዃኑ ከዓ እዚ ብንፁር ከዓኒ ኣብ ኩሎም እቶም ኣባላት ናይዚ ሰለስተ ውድባት መሰረታት ከዓኒ ተገሊፁ እዩ ማለት። ስለዚ እቲ ሓላፍነት ናይ መሪሕነት ጥራሕ ዘይኮነ፣ እቲ ሓላፍነት ናይ መሰረታትን ናይ መሪሕነትን ናይ ክልቲኡ ምዃኑ ከዓ እዚ ኣስሚርናሉ ማለት እዩ። طبعا الهدف من ذلك، يعني هذه اللقاءات الجماهيرية يقصد، يعني الهدف من ذلك أن تأتي الوحدة من الأساس، يعني من القواعد، من الجراس روت، من خلال توصيات ومقترحات القواعد، باعتبارهم هم أساس الوحدة، ونحن في القيادة وغيره، يعني إحنا بتأتينا التوصيات والمقترحات ونبني عليها عشان نصل إلى الوحدة. وبالتالي وصلنا، وهذا ما تم يعني تأكيده من قبل القيادة أيضا، أن الضامن الأساسي لهذه الوحدة هي القواعد باعتبارها، وأن المسؤولية بيناتنا هي مسؤولية مشتركة من القواعد والقيادة. وأن قلنا ليه هم الضامن؟ قلنا لأنه إذا لا سمح الله حصل أي شيء فيه يعني نوع من التباطؤ أو في حاجة خلل ما، فهي الجهة الضامنة، هي اللي بتحاسب وهي اللي بتفرض يعني وتعدل وتصحح المسار عشان تصل الوحدة وتستقيم. تفضل يا دكتور. እወ፣ እዚ ክብል ከለኹ እንታይ ማለት እዩ? እቲ ነቲ ትሕዝቶ ናይቲ ጉዕዞና ከዓ ብዝያዳ እውን ብፍላይ ከዓኒ ኣብ መንጎ እቲ መሪሕነት ይኹን ናይቲ ሰለስተ ባይቶታት ዘሎ ኣካላት መሪሕነት ማለት እዩ፣ ብጠቕላላ ኣብ ነንሕድሕዶም ብዝያዳ ሌላ ንምግባር ፍሉይ ናይ ብመሪሕነታዊ ደረጃ ዝተገብረ ሴሚናራት ኣሎ። ከምኡ እውን ብደረጃ ናይቲ መሰረታት እውን ናይዚ ሰለስተ ውድባት መሰረታት እውን ሴሚናራት ኣሎ። ሕጂ እንተኾነ እውን ኣብዚ ዝመፅእ ዘሎ ወርሒ 10፣ ዳርጋ ብዕለት 10 ይመስለኒ፣ ዕለት 10 ወርሒ 10 ሓደ ሰፊሕ ሴሚናር ንኩሉ ካብ ኣውስትራልያ፣ ማሌዝያ፣ ኣብ ሚድል ኢስት ዘሎ፣ ብኤውሮጳ ዘሎ፣ ብኣሜሪካ ዘሎ፣ ብሱዳን ዘሎ፣ ንኩሉ እዚ ዝጠርነፈ ሓደ ሰፊሕ ሴሚናር ናይ ሰለስተ መዓልቲ እውን ከነካይድ ድሮ መደብ ወፂኡ ኣሎ ማለት እዩ። أنا يا دكتور طلعتني، سمعت أنه أنتوا حتعملوا سيمينارات للدول اللي ذكرتها دي، لكن أنا طلعتني وتاني رجعت، ما أعرف الكلام الأول، ممكن تقولي له؟ لا، أنا قلت باختصار إنه يعني على ضوء البرامج اللي نحن ماشيين عليها، إنه قبل كده حصلت سيمينارات على مستوى المجالس باستمرار للتعارف وبرضو أيضا في إطار القواعد للتنظيمات الثلاثة، برضو عقدنا عدة سيمينارات. وأخيرا هسي على ضوء يعني لتقييم التجربة، ብረሳዕኮ ብትግርኛ ነቲ ክንከዶ ዝፀናሕና ገምጋም ምግባር ኣይዋ ዮም 10/10 ሓደ ሰፊሕ ሰሚናር፣ ሶሪ፣ يعني لا، أتكلم يوم 10/10 حيكون في سمينار موسع لقواعد التنظيم في كل من أستراليا وماليزيا والشرق الأوسط وأوروبا والسودان. حيستمر لمدة 3 أيام. أيوة. ስለዚ እዚ እቲ ኣገባብ ኣተሓሕዛና ነቲ ጉዳይ ናይ ሓድነት ብከምዚ ኣገባብ ጌርና ኢና። ሕጂ ኣብዚ ሓደ ጉዳይ ኣሎ ከዓ፣ ንሱ እንታይ እዩ? እቲ መሪሕነት ከምቲ ሓንቲ ወይ ዝበልክዎ ብፍላይ እቶም ሰለስተ ኣቦ ወንበራት ኣብ ትሕቲ ማእከልነት ናይቲ ዝመረፅናዮ ኣቦ ወንበር ንሰርሕ ኣካላት ስታንድ ባይ ኢና ንሕና ኩሉ ግዜ። እዚ ኣብ ዘዝጠዓመካ መፂኻ ኣኼባ ምግባር ዘይኮነ ስታንድ ባይ እዩ። ስታንድ ባይ ክብል ከለኹ ኩሉ እዚ ዝኸይድ ምዕብልናታት፣ እቲ ክንከዶ ዘለና ጉዕዞ፣ እቲ ስራሕ ናይተን ሽማግለታት ንምክትታል ወዘተ ወዘተ ዝመርእ፣ እዚ ከዓ ሓደ ከም ማለት ሲ ናይ ውሽጣዊ ሜካኒዝም ከዓ ፈጢርናሉ ማለት እዩ። طبعا لما يقول الكلام ده يقصد أو بالأحرى قال يعني نحن طبعا دي الأشياء اللي نحن شغالين فيها والتقييم زي ما ذكرت ل3 أيام، ولكن الأهم من ذلك وده الموضوع اللي يجب أن برضو نديه أهميته ونذكركم به، أنه نحن القيادات أو الرؤساء التنظيمات الثلاث اللي بننقاد برئاسة الرئيس الذي تم اختياره من قبلنا، نحن في كل الأوقات جاهزين، ما في اجتماعات بمجدولة، مثلا اجتماعات من كل شهر، كل شهرين، كل أسبوعين، ونحن في أي لحظة هذه الرئاسة الثلاثة ديل نحن جاهزين وبنكون متابعين بشكل يومي ومقسمين العمل فيما بيناتنا في المتابعة للجان العمل المكلفة ودورها وشغلها، وكل واحد يتابع المجال المكلف به. بالإضافة إلى كده نحن في حالة انعقاد دائم بشكل مختصر يعني. تفضل. ኣብዚ እውን ክጥቀስ ዘለዎ እንታይ እዩ? እዚ እቲ ሓፈሻዊ ስእሊ ኮይኑ ኣብቲ ምትግባር ክንመፅእ እንከለና እውን ፀገማት ኣይሰኣንን እዩ። ፀገማት እውን ኣሎ። ሓደ እቲ ኣተሃላልዋና ከም ደቂ ዛግራ ፋሕ ኢልና ማለት ከምቲ ዓንተወይ ጠቐስክዎ ብማሌዝያ ዘሎ፣ ብኣውስትራልያ ዘሎ፣ ምስቲ ናይ ኣሜሪካ ዘሎ፣ ብካሊእ ሸነኽ በዚ ናይ ሱዳን፣ ናይ ኤውሮጳ፣ ምናልባሽ እቲ ኤውሮጳ ዘሎ እኳ ዳርጋ እቲ ጂኦግራፊክ ኣቀማምጣ እውን ደሓን ማለት ሲ እተቐራረበ ስለ ዝኾነ፣ እዚ ፋሕ ዝበለ ፀገማት ኣለና እውን ፕራክቲካል ክንመፅእ ከለና። ኣብ ልዕሊ እዚ ከዓኒ እዚ ጉዳይ ናይ ኮቪድ ከዓ መንጎ መፂኡና ከዓኒ እሱ እውን ብዙሕ ነገራት እውን ክነሰላስል ኣይከኣልናን ማለት እዩ። ብፍላይ ከምቲ ጀሚርና ዝነበርና እቲ ኣኼባታት ቀፃሊ ቀፃሊ እንዳኾነ ነቲ ግዜ ከምቲ ወሲናዮ ዝነበርና ዳርጋ ኣብ ውሽጢ ሓደ ዓመት ሲ እዚ ናይ ልፍንቲ ናይዚ ሰለስተ ውድባት ብሓባር ኮንካ ናይ ምስራሕ ዘሎ እቲ ሌላታት ወዲእና፣ እቲ ርክባት ናይ መሰረታትን ወዘተን ወዘተ፣ እዚ ኩሉ ኣማሊእና ኣብ ውሽጢ ሓደ ዓመት ክንውድኦ ሓሳብ ነይሩና እዩ ማለት እዩ፣ ከም ድልየት። እዚ ግን ክፍፀም ኣይከኣለን ማለት እዩ። እዚ ማለት ግን ንሕና ፈሺልና ማለት እውን ኣየስምዕን እዩ። On the contrary፣ ንሕና ከምዚ ዝበልክዎ ሕጂ ኣብ ወርሒ 10 እቲ ገምጋም፣ ሰፊሕ ገምጋም ናይቲ ክንከዶ ዝፀናሕና ክንገብር ኢና። ድሕሪኡ ከዓኒ ብከመይ ኢና፣ ክንደይ ግዜ ከድልየና እዩ ንቅድሚት ክንከይድ። እታ ሓንቲ ኣብዚኣ ከመልክታ ዝደሊ እንታይ እዩ? ሓድነት ንሓድነት ብሃታ ሃታ ዝስራሕ ጉዳይ ኣይኮነን። ብተመክሮ ርኢናዮ ኢና፣ ኣብ ዝሓለፈ ርኢናዮ ኢና። ሎሚ እቲ ዘገድስ እንታይ እዩ? እቲ ብዝያዳ እዚ ሓድነት እዚ ውሕስነት ዘለዎ ክኸውን እንተኮይኑ ስቴፕ ባይ ስቴፕ ክኸይድ ኣለዎ። እቲ ግዜ ከዓኒ ክፉት ኣይኮነን፣ ነዊሕ ግዜ ክኸይድ የብሉን። ግን እኹል ግዜ ንነብስኻ ሂብካ ትኸይድ። በቲ መሰረት ዝወጠንካዮ ዝዓቀንካዮ ኣገባብ ከዓኒ ገለ ዕንቅፋታት ረኺብካ እንተኮይኑ ከዓ ከመይ ጌርካ ንዑ ኣሪምካ ከዓኒ ዋላ ቁሩብ ግዜ ወሲድካ እውን ንቅድሚት ትከደሉ። እቲ ዘገድስ ግን ኣዝዩ ዘገድስ እንታይ እዩ? እቲ ስራሕ ብኣወንታዊ ዝኾነ ውፅኢት ክትረኽበሉ ከለኻ እዚ እዩ ዘገድስ። እቲ ሕቶ ናይ ግዜ ቁሩብ ማለት ሲ ከሽቆ ሕጂ ኣለዉ ብዙሓት ብፆት ንሕና ኣብ ውሽጢ ሓደ ዓመት ኢልና ኣዊጅና ነርና ዝብል ርእይቶ ኣሎ። ሓቂ እዩ፣ ኣብ ውሽጢ ሓደ ዓመት ከም ድልየትና ነይሩ እንተዝኸውን ክንውድኦ ምኽኣልና ነርና። ግን ዘየኽኣሉ ምኽንያት ከዓ ከምዚ ዝብለኩም ዘለኹ ኣወል ኣቀማምጣና ኣይሓገዘን። ምኽንያቱ ኣኼባ ክትፅውዕ ከለኻ ንገዛእ ርእሱ ፀገማት ኣሎ። እቲ ናይ ሰዓታት ፍልልይ صوت راح يا أستاذ. ثم واصل. أيوة، ما أنا، أي كويس. ما أعرف، قالوا له مرة قاعد يروح. على العموم، الكلام اللي فهمته أنا حاسة لنا هاي حتة صغيرة يمكن تكون فاتتني. يقول على الرغم من أنه نحن قلنا هذا الكلام، أود أن أذكر، أن أود أن أوضح الآتي. هذا بالرغم من كل هذا الجهد وكده، هنالك بعض العقبات التي واجهت العمل، وهي في تقديرنا عقبات، يعني ظروف كانت في معظمها هي ظروف موضوعية. أولها هو التباعد الجغرافي بين أعضاء القيادة نفسها، إذا كانت القيادة العليا المشتركة كلها أو الرؤساء، وبالتالي هذا التباعد الجغرافي برضو عنده تأثير، الفارق الزمني ما بين قارة وأخرى وغيره، يعني والظروف بتاعت الاتصال المباشر والحالة بتاعت هذا التباعد عنده تأثير. ضف إلى ذلك موضوع آخر مرتبط بالحالة العامة اللي كانت في العالم، هي الحالة الصحية وحالة الإغلاق نتيجة لجائحة كورونا. دي برضو أعاقت النشاط. وعلى الرغم من ذلك نحن نعتقد الشيء المهم اللي المفروض أنا أحب أن أركز عليه، والعمل الوحدوي ما عمل سهل. وعشان تصل إلى العمل الوحدوي يجب أن يعني تركز وأن تبدأ بشكل يعني دقيق وأساسي، بحيث أنك تمشي step by step عشان تصل إلى النتيجة. الأهم من ده كله هو لم يكن هنالك يعني زمن مفتوح، وأنا ما مع الزمن المفتوح، ولكن يعني برضو يعني قصة الاستعجال وبس يلا يا خلاص نتوحد نتوحد، نتائج يعني إحنا كمان قبل كده عشان عندنا تجارب يجب أن ننتبه لهذه المسألة ونمشي بحيث أنه نصل. صحيح نحن فينا من يقول أو قاعدين نقول نحن والله يا أخي نحن ما قلنا خلال سنة مفروض نصل لوحدة وكده وحس الوحدة، هذا كلام صحيح، ولكن نتيجة للعقبات اللي ذكرناها وعدم تمكن حتى طريقة الاجتماعات والحاجات اللي كنا دايرينها والبرامج اللي كنا واضعينها، لأنه في جزء منها ما تنفذ عفوا، وبالتالي حصل هذا يعني في نوع من البطء. هذا لا يعني أن هذا العمل تعثر أو فشل، بقدر ما هو نحن الآن زي ما قلنا في شهر 10 ده حنعمل سيمينارات تقييمية، وهذا السيمينار التقييمي الذي يستمر 3 أيام هو سيمينار مهم يعني لمناقشة الأزمة، ويعني شنو الأشياء اللي ممكن نصلحها وشنو الأشياء اللي ممكن نمشي فيها، ونضع كم من الزمن يكفينا عشان ننفذ ما تبقى ونصل إلى المؤتمر التوحيدي أو للوحدة التنظيمات. ده طبعا يعني ما معناها برضو ندي مجال كبير يعني ثاني سنتين ما بالفهم ده، لكن يعني نضع على حسب القدرة، يعني على حسب تقييمنا للشيء اللي حصل وعلى حسب الظروف اللي قلناها الجغرافيا، وقع ما قاعد يقول لك اللي هو الموقع الجغرافي، التواجد الجغرافي لهؤلاء الناس، يعني أعضاء التنظيم إذا كانوا القيادة أو حتى القواعد يعني، والظروف الموضوعية إذا كانت ظروف أمنية، ظروف يعني تانية مرتبطة بقضايا أخرى، دي كلها نضعها في الاعتبار، ولكن لم يكن هنالك يعني زمن مفتوح يعني إلى ما لا نهاية. تفضل يا دكتور. እወ፣ እዚ ክብል ከለኹ ከዓ እንታይ እዩ ማለት ሲ፣ ንሕና ከምቲ ዓንተወይ ዝበልክዎ እቲ ቀጻሊ ገምጋማት ኣካይድ። እዚ ቀጻሊ ገምጋማት ከዓ ብዙሕ እዩ ጠቒሙና ማለት እዩ። ምክንያቱ ጥራሕ በቲ ላዕለዋይ መሪሕነት ዝውሰን ዘይኮነ፣ ብመሰረቱ እውን ነቲ ሰለስተ ባይቶታት ዝፀንበረ ርእይቶታት ካብኣቶም እንዳወሰድና፣ እቲ ዘሎ ርእይቶታት፣ ንባብና ናይቲ ኣብ ከባቢና ዘሎ ጉዳያት፣ ንባብና ብዛዕባ እቲ ስርዓት ኣብ ኤርትራ እንታይ ይመስል፣ ንባብና ብዛዕባ እቲ ብዓለም ደረጃ ዝኸይድ እንታይ ይመስል ወዘተ፣ ጽዑቕ ዝኾነ ኩሉ ግዜ ንከታተሎ ጉዳያት ስለ ዝኾነ፣ እዚ ንገዛእ ርእሱ ነቲ መሪሕነታት ኣብ ሞር ኮንፊደንስ ማለት ኣብ ምትእምማን ገጹ ዝደፍኦ፣ ከምኡ እውን ብደረጃ ናይቲ መሰረታት እውን ኣብ ነንሕድሕዶም እንዳተቐራረቡ ኣብቲ ዘለዉ ከተማታት ብሓባር ናይ ምስራሕ። ሓደ ዝረሳዕክዎ ከዓ እንታይ እዩ፣ እቲ ስርዒታዊ ሽማግለ እሱ እውን ስርርዕ ከካይድ እውን ጀሚሩ እዩ ማለት እዩ። ስርርዓት ኣብ ዝተፈላለየ ቦታታት ማለት እዩ። ሕጂ እቲ ስርርዕ በዚ ሰለስተ ኣካላት ናይዚ ውድባት ዝቐውም ስርርዓት እዩ። ኣብኡ ከምቲ ሓንቲ ወይ ዝበልናዮ ናይ ግዜ፣ ናይ ቦታ፣ ናይ ኣቀማምጣ ገለ ጸገማት እውን ኣሎ። እሱ ግን በብቕሩብ ከዓ እንዳተመዓራረየ ዝኸደሉ ዘሎ ኣገባብ እዩ። طبعا يعني في حاجة قال في البداية نسيت، حرجع للشيء اللي قاله الأخير، بعدين رجع الكلام. طبعا قال يعني المكتب، لجنة الشؤون التنظيمية بدأت في تنظيم الفروع اللي تتكون من التنظيمات الثلاثة. طبعا دي هي هذه الفروع برضو عندها إشكاليات المواقع الجغرافية حتى في إطار القطر الواحد أو في المدينة الواحد، ولكن ده برضو بشكل تدريجي يتم معالجة هذه القضايا عشان الفروع دي تكون مكونة بشكل أساسي. نحن قال يعني برضو في الكلام بتاعه الثاني اللي هو فيما يتعلق بهذا العمل وضروراته، وأنه وجود القواعد والقيادات التشريعية والقيادات التنفيذية ومتابعة الأوضاع السياسية من حولنا، وكل هذه الأجهزة المتدرجة ترفع توصياتها وترفع رؤيتها وتقيم بشكل مشترك أي تطور حاصل. ده برضو يعني يخلي تكون هنالك يعني حالة الثقة ما بين المكونات تكون أقرب، بدل ما يعني يكون في رأي منفرد به وجهة محددة، تكون الكل مشترك في التقييم للأوضاع وقراءة الأحداث والتحليلاتها ووصول إلى مشتركات فيما يتم أو فيما نراه أو فيما يحدث من تطور، إذا كان على الصعيد الداخلي أو الصعيد الإقليمي أو الدولي والتطورات بشكل عام. እወ፣ ጥርኑፍን ሓያልን ውደባ ምፍጣር ብሕጊ ኣይኮንካን ትፈጥሮ ወይ ብትእዛዝ ኣይኮንካን ትፈጥሮ። እዚ ብምርድዳእ፣ ብስራሕ፣ ምትእምማን ኣብ ነንሕድሕድካ ንምፍጣር፣ እዚ ከዓ እዩ እቲ መሰረታዊ ስራሕ ንሕና ንፍትኖ ዘለና ማለት እዩ። ቀዳማይ ነገር ምትእምማን ኣብ መንጎ እቲ መሰረትን እቲ መሪሕነትን፣ ምትእምማን ኣብ መንጎ እቲ መሪሕነታት ኣብ ነንሕድሕዱ፣ ካብኡ ከዓኒ እቲ ዝምድና ናይ ስራሕ ዝምድና፣ እቲ ዳይናሚክ ናይ ምቅብባል፣ ናይ እንካን ሃባን፣ ካብ መሰረት ንመሪሕነት፣ ካብ መሪሕነት ንመሰረት፣ እዚ እዩ እቲ ጥርናፈን ሓያል ውደባን ክትፈጥር ዘኽእለካ ማለት እዩ። ስለዚ በዚ መንፅር እዚ ክትሪኦ እንከለኻ እቲ ስራሕ ቀሊል ኣይኮነን። ብዙሕ ከዓኒ ፀገማት ዘለዎ ኣይኮነን፣ ግን ድልየት ወሳኒ እዩ። ሕጂ እቲ ድልየት ከምዚ ንሕና ኣብዚ ዝሓለፍናዮ ተመክሮ ንሪኦ ዘለና፣ ሙሉእ ድልየት ብሸነኽ እቲ መሪሕነት ድልየት ኣሎ። በቲ መሰረታት ከዓኒ ድልየትን ድፍኢታትን ስለ ዘሎ፣ እዚ ክልቲኡ ከዓ ኣብ ሓደ ይራኸብ ኣሎ ማለት እዩ። ስለዚ እዚ ነቲ ከምቲ ክጠቕሶ ዝፀናሕኩ ገለገለ ፀገማት ዘሎ ከዓኒ በብቕሩብ ንዕኡ ኣሊና ኣብ ናይ ጥርኑፍን ሓያልን ውደባ ናይ ምፍጣር ገፅና ንጓዓዝ ስለ ዘለና፣ እዚ ክብል ከለኹ እንታይ ማለት እዩ? ማለት ሲ ብዘየገድስ ማለት ሲ ዓቕምታትና ወይ ናትና ተሰማዕነት ኣብ ህዝብና ወዘተ ወዘተ፣ እዚ በዚ መንፅር እዚ ዘይኮንኩ ዝብል ዘለኹ፣ ንሕና ከም ውድብ፣ ከም ልፍንቲ ኣብ ነንሕድሕድና ነዚ ጀሚርናዮ ዘለና ስራሕ ናብ ሓደ ክንጥርንፎ፣ ናብ ሓደ ንክነምፅኦ ብዲስፕሊን ዝተሰነየ፣ ብንፁር ውደባ ዝተሰነየ፣ ከምኡ ከዓኒ ኣብ ንፁር ዝኾነ ናይ ፖለቲካል ስትራቴጂ ዘለዎ ክኸውን ኣብኡ እዩ እቲ ድፍኢታት ዘሎ ማለት እዩ። طيب، يقول طبعا لتكوين أو للقيام بعمل موحد قوي أو لإقامة تنظيم قوي موحد، ما بيجي بقرار، يعني تجيبه بقرار وتقول والله يا أخي نحن قررنا خلاص نحن حنتوحد ونندمج وكذا، ولكن يجب أن يأتي من خلال التفاهم المشترك والحوار المشترك والثقة في بعض والوصول إلى قناعات مشتركة هي التي تولد إيجاد العمل الوحدوي اللي أنت تصبو له يعني. من هذا المنطلق فنحن نعتقد أنه نحن الآن في إطار الائتلاف الوطني الديمقراطي الإريتري، هذا ما نود أن نؤكده للجميع، أن هنالك في رغبة أكيدة من القيادة، القيادة الثلاثية يعني، كل قيادة التنظيمات الثلاثة، وهنالك رغبة ودفع للوصول إلى هذه الوحدة من القواعد. وهذا الشغل الاثنين، القواعد والقيادة، ما دام توافقوا أو ما دام وصلوا إلى قناعة أن هذا العمل يجب أن يتم، فهذا هو الذي يدفع. ومن هذا المنطلق نحن ما نسعى إليه أولا أن نوجد القناعة المشتركة، وهذا اللي قلنا المتوفرة، نوجد التفاهم المشترك وإيجاد الثقة المشتركة ما بين هذه القوى الثلاثية التي تصبو لأن تصل إلى وحدة واحدة، إيجاد يعني رؤية مشتركة من خلال رؤية استراتيجية سياسية مشتركة، استراتيجيتنا السياسية ورؤيتنا للمستقبل وقراءتنا لواقع الحال، وأهمية ذلك من خلال التوافق على هذه القضايا الأساسية هي التي توصلنا إلى، وده ما قاعدين ندفع به عشان نصل إلى العمل الواحد. እወ፣ ኣብ መወዳእታ ክብሎ ዝደሊ እንታይ እዩ፣ እዚ ኣቑምናዮ ዘለና ልፍንቲ ኣካል ናይ ሃገራዊ ባይቶ እዩ። ሃገራዊ ባይቶ ንዓና ከም ልፍንቲ ሓደ ስትራቴጂካዊ ጌርና ኢና ንወስዶ። ባይቶ ብናቱ ተኣሽሙ ማለት ሲ፣ እዚ ክንብል ከለና ከዓ እንታይ እዩ፣ በቲ ናይ ምትእኽኻብ ማለት ሲ፣ 20 ገለን ዝኣከበ ገዛ እዩ፣ ደንበ እዩ። እዚ ደንበ እዚ ከዓኒ ክሰፍሕ ኣለዎ። እዚ ደንበ እዚ ገዝኡ ክዕሪ ክኽእል ኣለዎ። ነቲ ዘየስርሖ ዘሎ ጉዳያት ማለት ሲ ከፅፍፎን ከፅርን ክኽእል ኣለዎ። የግዳስ እዚ ባይቶ ንሕና ከም ኣካላት ናቱ ኮይንና ከዓ ኢና ንሰርሕ ዘለና ማለት እዩ። ከምቲ ዓንተወይ ዝበልክዎ እውን ንሕና ከም ልፍንቲ፣ ልፍንቲ ኣብ ውሽጢ ልፍንቲ ንምፍጣር ዘይኮነ ወይ ንሕና ከም ልፍንቲ ኮይንና ማለት ሲ ናትና ጉጅለ ኣብኡ ፈጢርና ነቲ ኣብ ውሽጢ ባይቶ ዘሎ ስራሕ ፈፂሙ እዚ ካብ ኣብ ሓንጎልና ዋላ ኣብ ሓሳብና ዘሎ እውን ጉዳይ ኣይኮነን። ንሕና ተራ ኣባላት ከምቶም ካልኦት ኣካላት ናይ እዚ ባይቶ ኢና። ነዚ ባይቶ እዚ ከዓኒ ንቕድሚት ክኸይድ ከዓ ንደፍእ። ብፍላይ እውን እቲ ኣቕዋም ኣብዚ ዝኸይድ ዘሎ ኩነታት ናይ ኢትዮጵያ ይኹን ዋላ ኣብቲ ከባቢና ዘሎ ዝወፅእ መርገፃት፣ ዝተኣወጀ መርገፃት ናይ ባይቶ መርገፅና ምዃኑ ከዓ እዚ ነረጋግፆ ማለት እዩ። እዚ ኣብዚ ኣብ መወዳእታ ክብሎ ዝደሊ እንታይ እዩ፣ እዚ ንሕና ኣቑምናዮ ዘለና ንሓድነት ንክንከይድ እዚ ክፉት ኣፍ ደገ እዩ። ንኩሉ ማለት ክፉት እዩ። ከምቲ ዓንተወይ ዝበልክዎ ኣብ ሓድነትን ኣብ ሃገራዊ መስመርና ከዕውተና ዝኽእል ኣካላት ምስኡ ክንሰርሕ ዋላ ሓንቲ ፀገም የብልናን ንሕና። ስለዚ እዚ ልፍንቲ እዚ ሎሚ ብሰለስተ ውድባት ዝኸይድ ዘሎ፣ ካልኦት ነዚ ልፍንቲ እዚ ክንሕወሶ ኢና ዝብል ድልየት ዘለዎም ኣካላት ኣልዮም እንተኮይኑ ኣህለን ወሳህለን ኢና ንብሎም። እዚ ክፉት እዩ። እዚ ናትና ፕራይቬት ተኣሽሙ ኣይኮነን። ምክንያቱ ብዓብኡ እቲ ሓድነት ናይ ተቃወምቲ ሓይልታት ዘገድሰና ስለ ዝኾነ። ስለዚ እንታይ ኢና ንብል ንሕና? እዚ ሕጂ ንሕና በዚ ክገልጸልኩም ዝጸናሕኩ ኣገባብ ጀሚርናዮ ዘለና ሓድነታዊ ጉዕዞ ሓንቲ ንጣብ ኣብ ባሕሪ እያ። ሓንቲ ንጣብ ኣብ ባሕሪ እያ። እዚ ካሊእ ኩሉ ኣብ ደንበ ተቃውሞ ዘሎ ሓይልታት ፋሕ ጭንግራሕ ኢሉ ዘሎ ክጥርነፍ ዘይከኣለ ዘሎ ከመይ ጌርና ኢና ንሕና፣ እዋ፣ ንሕና ብዛዕባ ሓድነት ክንዛረብ እንከለና ብነብስና ክንጅምሮ ክንክእል ኣለና። እዚኣ ኢኻ እታ ስራሕ ንገብራ ዘለና ማለት እዩ። ንሕና በታ ትከኣለና ዓቕሚ፣ እዋ፣ ሰለስተ ውድባት እዚ ተሰማሚዕና ሓደ ውድብ ነቕውም ኢልና ንሰርሕ ኣለና። እዚ ከዓኒ ደገፍ ናይ ህዝቢ ክረክብ፣ ሳፖርት ናይ ህዝቢ ክረክብ ኣገዳስነት ኣለዎ በሃላይ ኣነ። ስለዚ ንሕና ግን ከማና የለን፣ ንሕና ኢና እዚ ንሰርሕ ዘለና ዝብል ተኣሽሙ ብሂላታት እውን የብልናን። ከምኡ ዝብል ተኣሽሙ ተሓሳስባ እውን የብልናን። ከምዚ ዝበልክዎ እውን እዚኣ ሓንቲ ንጣብ ኣብ ባሕሪ እያ። እታ ንዓና ትምልከተና እታ ሓድነት ብኸመይ ክንበፅሓ ንደሊ ኣለና። እዚ ሰለስተ ውድባት እዚ መንገዱ ሓንፂፁ ይሰርሕ ኣሎ። ግን ከምቲ ዝበልክዎ እውን እዚ ሓድነት እዚ ካልኦት ኣብዚ ሓድነት እዚ ክሕወሱ ክፅምበሩ ኣብዚ ልፍንቲ እዚ ክኣትዉ ዝደልዩ ኣካላት ኣልዮም እንተኮይኖም እውን ኣህለን ወሳህለን ማለት እዚ ክፉት ምዃኑ እየ ክገልፅ ዝደሊ። ምክንያቱ ጉዳይ ናይ ሓድነት እንድዩ ናይ ሎም ምሸት ዘረባና። ሓድነት ኣገዳስነት ኣለዎ። ሓድነት እንተዘይብልና ከዓኒ ነዚ ኣብ ኤርትራ ዘሎ ስርዓት ክንስዕሮ ኣይንኽእልን ኢና። ብሕመቕና እዩ ከዓ እዚ ስርዓት ቸቸ ዝብል ዘሎ። ምክንያቱ እዚ ደንበ ተቃውሞ ዝተፈላለየ መርገፃት ኣብ ጉዳይና፣ ኣብ ጉዳይ ሃገርና ከይነተኩር ኣብ ጉዳይ እንዳማትና ክንዛረብ ንውዕል ብጣዕሚ ዘሕዝን እዩ። ስለዚ ንሕና እቲ ቀዳማይ ጸላኢና ስርዓት ኣብ ኤርትራ ዘሎ እዩ፣ ጸላኢ ህዝቢ ኤርትራ እዩ። ነዚ ንምውዳቕ ንዕኡ ዲካ ከዓኒ እቲ ንሃገር ክጠቅም ዝኽእል ስርዓት፣ ዲሞክራሲያዊ ስርዓት ተኺልካ ሰላምን ቅሳነትን ዝረኽበሉ፣ ቀዳማይ ነገር ህዝብና ቅሳነት ዝረኽበሉ፣ ካብኡ ሰጊሩ ከዓ ቅሳነት ምስቲ ኩሉ እቲ ከባቢና ዘሎ ክንፈጥረሉ ንኽእል ኣገባብ ነዚ ኢና ክንሓስብን ነዚ ከነዕውትን ክንፍትን ዘለና። طيب، في ختام الحديث يقول الدكتور، طبعا نحن يجب أن أوريكم بشكل واضح، نحن جزء أساسي من المجلس الوطني الإريتري، وليس الهدف أن نقيم مظلة في إطار مظلة أو ائتلاف في إطار ائتلاف، ولكن العمل الوحدوي، ضرورة تمتين وحدة القوى المعارضة، وطبعا الميثاق زي ما قبل ذكرت لكم النظام الأساسي يتيح هذه الفرصة، ولكن نحن الهدف من إقامة هذا الائتلاف هو تمتين وحدة قوى المعارضة وخلق تنظيمات قوية. ولكن يجب أن تعرفوا حقيقة واحدة، نحن ما دايرين نعمل تكتل في داخل المجلس ويبقى نحن عندنا تكتل ونعمل، لا، نحن كأعضاء في المجلس، أعضاء عاديين مثلنا مثل الآخرين، كل واحد فينا عضو في إطار المجلس لقيادته المركزية أو غيره، معناه نحن أعضاء في المجلس زينا وزي الآخرين بقية التنظيمات السياسية. ولكن هذه التنظيمات السياسية الكثيرة والقوى السياسية والمعارضة، معسكر المعارضة بشكل عام والمشتت وما قادر يتلمى، نحن رأينا أنه كل من يتقارب، نحن نتقارب ويكون من مسؤولياتنا نحن نتقارب ونحاول نجمع الآخرين. وما أحب أن أؤكد عليه أنه نحن في هذا الائتلاف هو مفتوح للجميع. نحن الثلاثة قلنا والله كده نصل، نحن متقاربين ومتفاهمين، نصل ونشتغل مع بعض عشان نصل للوحدة. إذا هناك قوة أخرى، تنظيمات وأحزاب وكده، عندها الرغبة أن تكون جزء من هذا العمل، فالباب مفتوح ونحن نرحب بها، ويمكن أن نصل معها إلى تفاهمات، لأنه العمل يجب أن يبدأ من هذه. ده مختصر كلام الدكتور في النهاية. شكرا يا دكتور. እወ፣ ሕጂ ካብዚ ሰጊረ እንተፈቒድኩምለይ እንታይ እዩ፣ ከምቲ ዝበልክዎ፣ ንሕና ኣብቲ ዓበይቲ ዝኸይድ ዘሎ ኩነታት መርገፅና ካብቲ ናይ ብሃገራዊ ባይቶ ዝተኣወጀ መርገፅ ዝፍለ መርገፅ ኣይኮነን። እኳ ደኣ ነቲ ኩሉ ብባይቶ ዝተኣወጀን ዝተዘርበን ንዕኡ ኢና ነስምረሉ ማለት እዩ። أيوة يا دكتور، أيوة يا دكتور، دي نفس النقطة المهمة. قاعد يقول نحن موقفنا كائتلاف هو نفس موقف المجلس الوطني من الأحداث القائمة في المنطقة. ما هو ما ذكره المجلس الوطني في مواقفه وفي بياناته وفي تصريحاته الصحفية حول الأزمة القائمة هو نفس الموقف اللي نحن في الائتلاف متبنينه ونعتمده يعني كموقف. أيوة. ኣብዚ ክልተ መዓልቲ እውን ብዛዕባ እዚ ሕጂ ዝኸይድ ዘሎ ኩነታት ውግእ ብዛዕባኡ እውን ከም ልፍንቲ እውን ርእይቶና ዝሃብናሉ ክስታይ ኣሎ፣ መግለፂ ብዓረብኛ ወፂኡ ነይሩ፣ ሎሚ ከዓ ብትግርኛ ወፂኡ ኣሎ ማለት እዩ። ግን እንተፈቒድኩምለይ ኣነ እንታይ ክብል ደልየ፣ ንሕና ከም እዚ ሕጂ ልፍንቲ እቲ ውሽጣዊ ቅርፃ ኣሰራርሓና ናበይ ኢና ጀሚርና፣ ከመይ ኢልና ከይድና ወዘተ ኣብኡታት ኢና ክንዛረብ ፀኒሕና ማለት እዩ። ካብኡ ሓሊፉ ግን ነቲ ከቢቡና ዘሎ፣ ነቲ ዝኸይድ ዘሎ ኩነታት ንሕና ከም ልፍንቲ ብደረጃ ልፍንቲ ሓፈሻ ከዓ ኣመላኻኽታና እንታይ ይመስል ነይሩ ከዓ እንተፈቒድኩምለይ ብሕፅር ዝበለ ከዓ ክገልፅ ፍቐዱለይ። كنا نتحدث في الفترة السابقة في الكلام اللي قبل، كنا نتكلم عن التكوين بتاعت الائتلاف وبدأ كيف وعمل كيف وشنو رؤيته وكده، لكن الآن سوف أتحدث عن الأوضاع المحيطة المؤثرة علينا ونحن كيف ننظر إلى هذه المسألة. ده اللي حتكلم عنه في المرحلة الأخيرة هذه. أيوة. طيب، نمشي فقرة فقرة، إدريس. والإخوة، عشان يعني نستفيد من الوقت، الدكتور حيلقي بالعربي. أنا ما سمعتك يا صلاح. ما يقول الدكتور حنعرضه بالعربي عشان نستفيد من الوقت في الترجمة. لو الإخوة تابعوا المكتوب، هو نفس الكلام بالتقرينيا اللي يعني يرويه الأخ الدكتور. أوكي. ولا واضح هنا؟ لو تلاحظت واضح بالعربي؟ والله أنا بالنسبة لي واضح. أوكي، تمام. اتفضل دكتور. طيب، ما خلي إدريس يقرأه وأنا أقرأ وإدريس يقرأ. يمكن في ناس ما قادرين. تمام. ما شايفه، أنا ما شايف. أسمع، رسلوا لي طيب في الواتساب عشان أقرأه من الواتساب. طب خلاص، طيب أنا أطلع من الشير. رسلوا لي في الواتساب. تمام. تمام، تمام. اتفضل دكتور. طيب. أنت اقرأ يا دكتور، هو حيرسل لي. كويس. تمام. እቲ ብሓፈሽኡ እቲ ኣመላኻኽታና እንታይ ይመስል ነይሩ ንምግላፅ እዩ። እሱ ኸዓ ዞባ ቀርኒ ኣፍሪቃ ብውግእን ድርቀትን ጥምየትን ዝተጠቕዐ፣ ኣብ ልዕሊ ህዝቢ ናይቲ ሙሉእ ዞና ዘስዓቦ ናይ ምዝንባል ሓደጋታት፣ ብሰንኪ እዚ ኸዓ እቲ ዞባ ኣብ ከቢድ ፖለቲካውን ማሕበራውን ቁጠባውን ሽግራት ተሸሚሙ ምጽናሑ ከይኣክል፣ ሕጂ እንተኾነ እውን ኣብ ጎረቤትና ኢትዮጵያ እቲ ኩነታት እንደገና ካብ ምርጻም ሰጊሩ ናብ ውግእ ኣምሪሑ ይርከብ። ጎረባብቲ ሃገራትን ኣህጉራዊ መንግስታትን ነዚ ተበኪሉ ዘሎ ሃዋሁ ናብ ንቡር ንምምላሱ ዝከኣሎም ጻዕሪ ከካይዱ ከነመልክት ጸኒሕና። እዚ ዳግማይ ዝካየድ ዘሎ ኲናት ከኣ ኣዝዩ ዘሕዝን ጉዳይ እዩ። ኩሎም ሸነኻት ንሰላምን ቅሳነትን ክጽዕሩን ክውን ክገብርዎን ነቲ መስርሕ ሰላም መላእ ዓለም ብተስፋን ብሃረርታን ክጽበዮ ዝጸንሐ ምኹላፉ፣ ብፍላይ ከኣ ንህዝቢ ኤርትራ ተደራቢ ሻቕላ ክፈጥረሉ ምዃኑ ኣንጊህና ዝገምገምናዮ ጉዳይ እዩ። እዚ ኣብ መንጎ ፌደራል መንግስትን ክልል ትግራይን ዝካየድ ዘሎ ኲናት ከቶ ንክልቲኡ ሸነኻት ዘርብሕ ተግባር ስለ ዘይኮነ፣ እቲ እንኮ መፍትሒ ብመንገዲ ዘተ ኣቢልካ ርግኣትን ሰላምን ዘውሕስ ሃዋህው ንምፍጣር ኩሎም ሸነኻት ዝለዓለ ጻዕሪ ከካይዱ ይሕተቱ። እቲ ጎንፂ ብቕፅበት ደው ክብልን ልፍንቲ ምሕፅንትኡ ከቃልሕ ፀኒሑ እዩ። እድሪስ። أيوة، منطقة القرن الأفريقي في الوقت التي تعاني فيه بسبب الحروب من مشاكل سياسية واجتماعية واقتصادية ونزوح مستمر وجفاف ومجاعة، ومن المؤسف حقا أن نسمع من جديد طبول الحرب تدق وتطورات الأحداث في إثيوبيا تجري بشكل مخيف، وكي لا تتطور إلى مستوى أخطر مما هي عليه الآن، ندعو الدول المجاورة والمجتمع الدولي إلى تكثيف مساعيه لمعالجة الوضع المتأزم وإعادة الأمور إلى وضعها الطبيعي. لا شك بأن العالم بأسره كان مرحبا بشكل كبير بالعملية السلمية بين طرفي الصراع في إثيوبيا، وكان يؤمل أن تتحول إلى واقع ملموس يحقق السلام والاستقرار في إثيوبيا والمنطقة. إن الوضع الراهن في إثيوبيا وفشل العملية السلمية فيها أصبح مقلقا للشعب الإريتري، فضلا عن معاناته المريرة والمستمرة لأكثر من ثلاثة عقود. لا يختلف اثنان بأن ليس هنالك رابح في الحرب الضروس الدائرة بين الحكومة المركزية الإثيوبية وإدارة إقليم تجراي، بل الطرفان خاسران. عليه فإن الحل الوحيد الذي يحقق ويضمن استقرار هو اتباع الطرق السلمية والحوار، وهذا يتطلب من الجميع التنازلات وبذل جهود مخلصة لرأب الصدع داخل المكونات الإثيوبية. وانطلاقا من حرصنا على وحدة إثيوبيا واستقرارها، وكذلك على الأرواح التي تهدر في هذا الصراع العبثي، ندعو الطرفين إلى تحكيم العقل وإيقاف هذه الحرب التي تزهق أرواح أعداد كبيرة من البشر. يجب علينا تقييم الوضع الراهن في إثيوبيا والصراع المحتدم بين الحكومة المركزية وإقليم التجراي بموضوعية انطلاقا من المعطيات على الأرض والواقع. أيوة يا أستاذ، هسه تقول إريتريا. أيوة. ኤርትራ፣ እዚ ኣብ መንጎ እዞም ክልተ ደቂ ሓንቲ ሃገር ተወሊዑ ዘሎ ምርፃም ውሽጣዊ ጉዳይ ንኢትዮጵያን ኣህዛባን ዝምልከት ጉዳይ እዩ። ኢሳያስ ዘራይ ናይ ሓደ ሸነኽ ኮይኑ ኣብዚ ጉዳይ ኢዱ ከእቱ ኣይግባእን ጥራሕ ዘይኮነስ ዝኹነን ተግባር እዩ። ከምኡ ምስ ዝገብር ንሃገርና ኤርትራ ናብ ከቢድ ሓደጋ ዘምርሕ ምዃኑ ኣንጊህና ዝተረዳእናዮ ጉዳይ እዩ። ሰራዊት ኤርትራ ዶባቱ ክሕሉ ሃገራዊ ግዴታኡ እዩ። የግዳስ ተወሲሉ ዶባት ኤርትራ ሰጊሩ ክዕምፅ ዝደሊ ሓይሊ ምስ ዝህሉ ግን ናይ ምክልኻል ስጉምቲ ምውሳድ ዓለም ለኸ ሕጊ ዘውሕሶ መሰል እዩ። ችግር ኢትዮጵያ ብዋናታቱ ጥራሕ እዩ ዝፍታሕ። ኢድ ምትእትታው ኩኑን ተግባር ምዃኑ ደጊምና ነስምረሉ። ችግር ኢትዮጵያ ብሰላምን ብዘተን ክፍታሕ እዞም ክልተ ሸነኻት ኣብ ዝተወሰነ እዋን ተዛትዮም ሽግራቶም ብሰላም ክፈትሑ ኣብ ዘስምሩሉ እዋን ፌደራል መንግስቲ ኢትዮጵያ ምስ ኤርትራ ዕላዊ ዘተ ኣካይዱ ጉዳይ ዶብ ምሕንጻጽ ብስኑድ ሕጋዊ ኣገባብ ክፍጸም ከኣ ደጊምና ምሕጽንታና ነመዝግብ። إريتريا، الحرب الأهلية المندلعة في إثيوبيا هي حرب بين أبناء الوطن الواحد، وبعبارة أخرى هي شأن داخلي يخص إثيوبيا وشعبها. وعليه فإن تدخل السياسي في الشؤون الداخلية الإثيوبية بمؤازرة طرف ضد طرف آخر مرفوض ويستحق الإدانة. وإذا قام النظام الإريتري بالتدخل في الحرب الدائرة حاليا، وإذ قام، لأنه قام يعني، في الحرب الإريترية الدائرة حاليا، فعلينا أن نتأكد تماما بأن هذا الموقف سيقود بلادنا وشعبنا إلى مخاطر كبيرة جدا، وأن مهمة الجيش الإريتري يجب أن تنحصر مهامه الرئيسية في حماية الحدود، وفي حال قامت أي قوة باجتياز الحدود، فمن حقه حينئذ أن يتخذ الخطوات الدفاعية الرادعة، وهذا الحق يكفله له القانون الدولي. أيوه. يجب أن نؤكد دوما بأن المشاكل الإثيوبية هي شأن داخلي عليهم بحلها بأنفسهم، مع دعوتنا لهم باتباع وسائل سلمية والدخول في حوار لإيجاد حلول مرضية لكل الأطراف، فضلا عن تأكيدنا على إدانة التدخل في شؤون الآخرين وبعد انتهاء الإثيوبيين من حل قضاياهم الداخلية، يمكن أن يبدأ حوارا رسميا بين إريتريا وإثيوبيا يتم فيه حسم مسألة ترسيم الحدود وفقا لما حكمت به المحكمة الخاصة والمحكمة الدولية الخاصة بموضوع الحدود. شكرا. السودان وإريتريا. ኣብ ሱዳን ተኸሲቱ ዘሎ ፖለቲካዊ ኩነታት ኣዝዩ ዝተሓላለኸ ኣብ ርእሲ ምዃኑ፣ ብርቱዕ ቅልውላውን ናዕብን ኣብቲ ሕብረተሰብ ተፈጢሩ ምህላው ኣዝዩ ስክፍታ ዘሕድረልካ ክውንነት ኣብ ርእሲ ምዃኑ፣ ናይ መነባብሮ ቁጠባዊ ሽግራት ዝተደመሮ እዩ። ሱዳን ከም ጎረቤትን ሓው ህዝብን ንነዊሕ ዓመታት ስደተኛታት ዝዓንገለት ጎረቤት ሃገር፣ ሕጂ እንተኾነ እውን ብኣሽሓት ዝቑጸሩ መንእሰያት ደቂ ኤርትራ ትዕቁብ ዘላ ሃገር እያ። ኣብ ሸርቂ ሱዳን ዝነብሩሉ ኣባላት ህዝብና ከም በኒ ዓመር፣ ሓባብ፣ ቢጃ ወዘተ ንነዊሕ ዓመታት ተሳንዮም ዝነብሩ ዝነበሩ ቀቢላታት ስርዓት ህግደፍ ኣብ ውሽጦም ሰሊኹ ዝጻወቶ ዘሎ በታኒ ግደ ምዃኑ ተገንዚብና፣ ነዚ ኢደ ኣታውነት ብትሪ ንኹንኖ። ዝምድና ህዝብታት ነባሪ፣ ዝምድና መንግስታት ግን ነባሪ ኣይኮነን። ምስ ግዜን ኩነታትን ዝልወጥ ስለ ዝኾነ፣ ስርዓት ህግደፍ ኣውዲቕካ ንጥዑይ ጉርብትናን ሰላምን ዝሰርሕ ዲሞክራሲያዊ መንግስቲ ምቋም እዩ እቲ መፍትሒ። السودان وإريتريا. الوضع السياسي في السودان معقد ومتشابك بسبب انفجار الصراعات السياسية والقبلية التي تكون غالبا مصحوبة بالضغائن والأحقاد، وباتت هذه الأوضاع تقود البلاد للأسف الشديد إلى حافة الهاوية. وإضافة إلى ذلك فإننا نشعر بألم شديد لتدهور الحياة المعيشية وتفاقم الأزمة الاقتصادية التي يمر بها السودان باعتبارها دولة جارة وشعب شقيق أوى ولا يزال يأوي شعبنا في معسكرات اللاجئين ومدنه منذ عقود طويلة. إن المكونات الاجتماعية السودانية في شرق السودان، بين قوسين بن عامر، حباب، بجا، قبائل أخرى، والتي تربطنا بها علاقات وشائجية راسخة، والتي كانت تعيش على مر العصور في أمن وأمان، يحاول النظام الإريتري من خلال تدخلاته المباشرة وغير المباشرة في زرع الفتن بين هذه المكونات. وإننا ندين بشدة هذا السلوك غير السوي لهذا النظام الدكتاتوري، ونؤكد لأشقائنا في السودان أننا على قناعة تامة بأن الأنظمة السياسية زائلة والعلاقات الأخوية بين الشعوب دائمة، وسوف نسعى بعد زوال النظام الدكتاتوري وأن نكون حريصين كل الحرص على الحفاظ على العلاقات الأزلية بين بلدينا وبين كافة مكوناتنا الاجتماعية المتداخلة. Yes. Yeah, sir. طيب، go ahead. ኣብ መወዳእታ እቲ ግደ ሓያላን መንግስታት ኣብ ዞባ ቀርኒ ኣፍሪቃን ቀይሕ ባሕርን። እቲ ኣብ ቀርኒ ኣፍሪቃን ቀይሕ ባሕርን ካብ ነዊሕ እዋናት ኣትሒዙ ኣብ መንጎተን ዓበይቲ ሓያላን ሃገራት ክካየድ ዝጸንሐ ቁርቁሳት ሎሚ ንጹር መልክዕ ክሕዝ ጀሚሩ ምህላው ንግንዘብ። ንምሳሌ፣ ቻይናን ራሻን ኣብ ሓደ ደንበ፣ በቲ ካሊእ ሸነኽ ድማ ኣሜሪካን ሓይልታት ምዕራብን በቲ ካሊእ ሸነኽ ነናቶም ጥቕምታትን ረብሓን ንምሕላው ኣብቲ ዞና ዘካይድዎ ኪዳን ወይ ኣላያንስ እንዳተነጸረ ይመጽእ ምህላው ንግንዘብ። ንምሳሌ፣ ቻይና ድሕሪ እቲ ኣብ ኣዲስ ኣበባ ንሃገራት ኣፍሪቃን ብፍላይ ድማ ነተን ኣብ ቀርኒ ኣፍሪቃ ዝምልከት ኮንፈረንስ ድሕሪ ምግባኡ፣ ቻይና ትኽተሎ ዘላ ሓድሽ ስትራቴጂ ዘመልክት ንጡፍ ዲፕሎማሲ ምትግባር ዘመልክቱ ረቋሒታት ኣብ ባይታ ክንዕዘቦ ጸኒሕና። ራሽያ እንተኾነ ኣብ ኣፍሪቃን ኣብ ቀርኒ ኣፍሪቃን ቀይሕ ባሕርን ክትነጥፍን ዝምድናታታ ኣብ ምስፍሕፋሕ ትርከብ። ኤርትራ ናብዚ ደንበዚ ወጊና ትርከብ። ሱዳንን ኢትዮጵያን ወዘተ ምስ እዘን ክልተ ሓያላን ሃገራት ዘለወን ወተሃደራውን ጸጥታውን ናይ ዕብየትን ስምምዓትን ምትእስሳርን ኣብ ባይታ ዘሎ ሓቂ እዩ። በቲ ካሊእ ሸነኽ ድማ ኣሜሪካን ሃገራት ምዕራብን ከኣ ብፍላይ ኣብ ዞና ቀርኒ ኣፍሪቃ ቀይሕ ባሕሪን ዘጠቓለለ ዓቢ ተገዳስነት ሓዲርዎም ከም ዘሎ ዘመስክር ኣብነታት ብዙሕ እዩ። ኣሜሪካ ኣብ ሶማል ግዙፍ ወተሃደራዊ ሓይሊ ከተእቱ ጀሚራ ምህላዋ ሓደ ኣብነት እዩ። ኣብ ኢትዮጵያን ሱዳንን ድማ ነቲ ናይ ቻይናን ራሽያን ህላወ ዝዓግት ብርቱዕ ንጥፈታት የካይዱ ምህላዎም ንዕዘብ። ሱዳን ናይ ኣሜሪካ ናይ መናሃርያ መደበር ማእከል ኮይና ትርከብ። እዚ ኣብ መንጎ ሱዳንን ኣሜሪካን ንኣስታት 25 ዓመታት ተቋሪጹ ዝጸንሐ ዲፕሎማስያዊ ዝምድና ሚስተር ጆን ጎድፍሪ ብመዓርግ ኣምባሳደር ኣብ ካርቱም ብዕሊ ስራሑ ጀሚሩ። ኣብ ዞባና ዝዝንቢ ዘሎ በዞም ሓያላን ዝግበር ምትእትታዋት ኤርትራ ብፍላይ በቲ ኣብ ዝሓለፈ 30 ዓመታት ተኸሲቱ ዝጸንሐን ዘሎን ዘይሕጋዊ መንግስታዊ ምሕደራ እቲ ስርዓት ዕድመ ስልጣኑ ንምንዋሕ ብልኡላውነት ሃገር ክጣላዕን ናብ ሓደጋ ክትሳጣሕ ዝዕድም ምቹእ ኩነታት እዩ። طيب، دور الدول الكبرى في منطقة القرن الأفريقي والبحر الأحمر. في هذه المرحلة نلاحظ أن الصراعات التي استمرت لعشرات السنين بين الدول العظمى في منطقة القرن الأفريقي والبحر الأحمر بدأت تأخذ شكلا واضحا وجديدا، وخير مثال على ذلك وقوف روسيا والصين في جانب وأمريكا والغرب في الجانب الآخر. وهذه الأطراف وللدفاع عن مصالحهم كل طرف يعمل باستقطاب الحلفاء وبناء معسكرين متناقضين بكل وضوح. وعلى سبيل المثال فإن الصين وبعد المؤتمر التداولي الذي عقدته للدول الأفريقية بصفة خاصة ولدول القرن الأفريقي بشكل أخص في العاصمة الإثيوبية أديس أبابا، بدأت تتبع استراتيجية جديدة قائمة على القيام بعمل دبلوماسي مكثف، والتي بدأنا نرى بعض الخطوات التي تم تنفيذها على أرض الواقع. وكذلك روسيا تعمل في أفريقيا والقرن الأفريقي والبحر الأحمر لخلق علاقات مع دول الإقليم، وجدير بالإشارة أن النظام الإريتري حدد انتمائه لهذا المعسكر. أما السودان وإثيوبيا فإن العلاقات التي تربطها مع الدولتين المذكورتين أعلاه في المجالات العسكرية والأمنية والنشاط الاستثماري شيء ملموس على أرض الواقع. في الجانب الآخر، فإن الولايات المتحدة الأمريكية والدول الغربية تبدي اهتماما كبيرا بالقرن الأفريقي والبحر الأحمر، ويمكن التدليل عليه بقيام الولايات المتحدة الأمريكية بإرسال أعداد كبيرة من قواتها إلى الصومال، وثمة نشاط مكثف تقوم به، وأن الولايات المتحدة كان لها دور أساسي في إفشال مبادرة أسياس التي كانت تهدف إلى عقد لقاء للنظار والعمد في شرق السودان، أو الإدارة الأهلية في شرق السودان، وبعض الساسة من أبناء تلك المنطقة. وما يؤكد الاهتمام المتزايد للولايات المتحدة بالسودان عودة العلاقات الدبلوماسية بين البلدين بعد أن كانت مقطوعة طيلة 25 سنة، حيث تم اعتماد السيد جون جودفري سفير الولايات المتحدة الأمريكية لدى السودان وبدأ نشاطاته، سوري، جودفري، أوكي، إن نشاط الدول العظمى في منطقتنا وإمكانية تدخلاتها في شؤون دول المنطقة أصبح في تزايد يوما بعد يوم. والنظام الإريتري الذي ظل في الحكم لما يربو عن 30 عاما دون دستور يشرعن حكمه قد يدخل لإطالة أمد حكمه في مساومات تعرض السيادة الوطنية للمخاطر جمة. انتهى. ኣብ መወዳእታ ክብሎ ዝደሊ እንታይ እዩ፣ ማለትሲ እቲ ከቢቡና ዘሎ ሓደጋታት እንታይ ምዃኑ ንሪኦን ንከታተሎን ዘለና እዩ። ስክፍታታት ዝፈጥር እዩ። ምክንያቱ ኣብ ኤርትራ ሓደ ሽፍታ ዝኾነ መንግስቲ፣ ሕጊ ዘይብሉ፣ ፓርላማ ዘይብሉ፣ ከም ድላዩ ብዊንትኡ፣ ብዊንታ ናይ ሓደ ሰብ ኣብ ውግእ ንህዝቡ ኣብ እቶን ናይ ውግእ ዘእቱ፣ እንታይ ጌርካ፣ እንታይ ትጋገ ኣለኻ ዝብል ኣካል ዘይብሉ ክኸውን ከሎ፣ ከምዚ ሕጂ ክንብሎ ዝጸናሕና ኣብቲ ዞናና ብምሉኡ ማለትሲ፣ ዋላ ናይዞም ዓበይቲ ሓያላን ክንጠቕሶም ዝጸናሕና እውን እቲ ናይ ጂኦ ስትራቴጂ ኣመላኽታታት ክትሪኦ ከለኻ ብጣዕሚ ኣብ ጥንቃቐ ዘእትወካ እዩ። ስለዚ ድሕሪ ብናትና ግምት ድሕሪ እዚ ሕጂ ዘሎ ርሱን ኩነታት ናይ ውግእ ብዘየገድስ ናበየናይ ገጹ እዩ ክዕልብ፣ ሓደ ሸነኽ ኣብ ልዕሊ እቲ ሓደ ድዩ ክዕወት፣ እቲ ሓደ ድዩ ብልዕሊ እቲ ሓደ ክዕወት ብዘየገድስ፣ ብርግጽ ንዓና ከም ኤርትራውያን እዚ ውጽኢት ናይዚ ሕጂ ዝኸይድ ዘሎ ምርጻም ናቱ ሬፐርካሽን ማለትሲ ናቱ ጽልዋታት ክህሉ እዩ። እዚ ስርዓት ኣብ ኤርትራ ዘሎ ዕድሚኡ ነዊሕ ክኸውን ኣይመስልን። ምክንያቱ ብዓቢኡ ኣሜሪካውያን ይኹን ወላ እዚ ሓይልታት ናይ ምዕራባውያን ይኹን ኩሎም፣ ወላ ኣብቲ ጎረባብቲ ዘሎ መንግስታት ይኹን፣ ነዚ ስርዓት እዚ ከመይ ጌርካ ተኣልዮ ዝብል ተኣሽሙ ማለት ዕግበታት ዝበጽሑ እዮም ዝመስሉ። ሕጂ ኣብዚ እዩ እቲ ሕቶ። ንሕና ከም ደንበ ተቃውሞ ኸ እንታይ ኢና ክንገብር? መተካእታ ክንከውን እንድሕር ንደሊ ኣለና ኮይንና፣ ምስ ህዝብና፣ ምስቲ ውሽጢ ዘሎ ህዝብና ኮይንና፣ ቀዳማይ ነገር ነብስና ከነጽሪ ክንክእል ኣለና። እዚ ሕጂ ክንዛረቦ ዝጸናሕና ሕቶ ናይ ሓድነት። ሓድነት ክንብል ከለና፣ ንሕና ምርጫና እዚ ሰለስተ ውድባት ልፍንቲ ጌርና ዘለና ኣብ ሓደ ምብጻሕ እዩ። ግን እቲ ሓድነት ብኸምኡ መልክዕ ጥራሕ እውን ክኽየድ ኣለዎ ዝብል ዕግበት እውን የብልና። ሓድነት ክበሃል ከሎ ናይ ኣረኣእያ ሓድነት። ሕጂ ንበል ንምሳሌ፣ እዚ ኣብ ኢትዮጵያ ዝኸይድ ዘሎ ውግእ ንባብ ናይ ደንበ ተቃውሞ ፋሕ ዝበለ እዩ። ዳርጋ ኣብ ሰለስተ ዝተመቐለ እዩ። ከምቲ ኩላትና ሕጂ ክደግሞ ኣይደልን እየ፣ ኣብኡ እውን ክኣቱ ይደልን እየ ማለት እዩ። እዚ ንገዛእ ርእሱ ንዓና ከም ኦፖዚሽን፣ ከም ደንበ ተቃውሞ የዳኽመና ኣሎ። ስለዚ ካብዚ ድኽመት እዚ ክንወፅእ እንተኮይና፣ ኣትሊስት ሓደ ምርድዳእ ክፍጠር ክኽእል ኣለዎ መንጎ እቲ ደንበ ተቃውሞ። ከምቲ ዓንተወይ ዝበልክዎ፣ እታ ሓንቲ ንኩላትና ክተማእክለና ትኽእል እንታይ እያ? ንሕና ሃገራዊ መስመር ንኤርትራ፣ ንህዝባ፣ ንሓድነት ህዝቢ ኤርትራ፣ ናይ መሬታ፣ ናይ ህዝባ ክዕቁብ ዝኽእል መስመር እዚ እዩ ክጥርንፈና ዝኽእል ንኩላትና። ስለዚ ኣትሊስት ካሊእ ይትረፍ፣ ዋላ ኣብ ሓደ እንድሕር ክንመፅእ ዘይንኽእል ኮይና፣ ኣብ ሓደ ክንመፅእ እውን ኩሉ እዚ ኩሉ ሓይልታት ኣብ ሓደ ክመፅእ ኢልካ እውን ሕልሚ እዩ። ግን ናይ ኣረኣእያ ሓድነት፣ ሓደ ኣብ ልዕሊ እቲ ስርዓት ዘለና ሚዛንና ምእኩል ይኸውን። ኣብቲ ለውጢ ከነተኣታትዎ ንኸይድ ዘለና ከም ናይ ለውጢ ሓይልታት ኮይና ንክንቀርብ ብኸመይ መልክዕ ኢልና ክንረዳዳኣሉ ንኽእል። እንድሕር ኣረኣእያና ክንጥርንፍ ክኢልና፣ ኣተሓሳስባና እንድሕር ክንጥርንፍ ክኢልና፣ ወላ እቲ ብሜድያ እውን ዝዝርጋሕ ብየማን ብፀጋም ዝኸይድ ኣብ ህውተታ ዘእትወካ ኩነታት ኣብ ዝኸውን፣ ዓብዪ ግደ እውን ክንፃወት ንኽእል። ብምእኩል ኣገባብ ጌርካ ወላ ነቲ ህዝብና ውሽጢ ዘሎ ሞራል ክህበሉ ዝኽእል፣ ንዕኡ ከተባብዕ ዝኽእል። ስለዚ ኣነ ዝመስለኒ እዚ እዩ እቲ ኩነታት ኣብ ቅድሜና ዘሎ። ስለዚ እቲ ጉዳይ ናይ ሓድነት ካብ ማንም ግዜ ንላዕሊ ሎሚ ኩሉ ሰልፍታት ድዩ፣ ውድባት ድዩ፣ በርጌሳዊ ማሕበራት ድዩ፣ ኩሉ እዚ ደንበ ተቃውሞ ነዚ ጉዳይ እዚ ከመይ ጌርና ከነዐውቶ ኣለና፣ ከመይ ጌርና ኣብ ሓድነት ክንመፃሉ ንኽእል፣ ይህን ይህን ክንብለሉ ኣፍ ደገታት ክንከፍት ኣለና በሃላይ እየ። ፅን ኢልኩም ሰማዕኩምኒ፣ ክብረት ይሃበለይ። والسلام عليكم. شكرا. أوكي، الدكتور في ختامه طبعا بيتكلم عن الوضع القائم في المنطقة زي ما ذكر حسب القراءة اللي قدمها في الورقة، وأهمية أن يكون لنا رؤية واضحة حول ما قاعد المخاطر المحدقة بالوطن وبالمنطقة بشكلها العام. هذا جانب. الجانب الثاني وده الأهم، يعني أهمية العمل الوحدوي، وأنه هذا معسكر المعارضة يعني يجب أن يكون عنده، يعني يدي أهمية للمخاطر المحدقة بالوطن، وحدة الوطن، سيادته، سيادة أرضه وترابه ووطنه وشعبه. هذه قضية مهمة جدا جدا. والأزمة القائمة الآن وتصرفات النظام ما حدا أنا أذكرها يعني. فيقول على سبيل المثال نحن يعني في معسكر المعارضة بشكل عام الليلة قراءتنا لما يدور الآن من قتال ومن حرب ضروس في إثيوبيا وما حاصل في المنطقة، برضو فيه مشكلة، يعني ما في رؤية موحدة، في أكثر من رأي. أنا ما عاوز أخش فيه، لكن ده أهم ما فيه، يجب أن نفهم هذا. نحن إذا عايزين يعني ننقذ بلدنا وشعبنا ونكون ونطرح بدائل لهذا النظام، يجب أن تكون هنالك وحدة. الوحدة ما مقصود منها أن تكون زي وحدة مثلا الائتلاف اللي نحن نعمل تنظيم واحد، لكن ممكن تكون وحدة الرؤية. وحدة الرؤى هي الأساس، يعني بمعنى نتفق على رؤية مشتركة، ما هو التغيير الذي نريده، أهم مسألة التأكيد على سيادة الوطن أرضا وشعبا، إحداث التغيير ورؤيتنا لإحداث التغيير تتم كيف. هذه قضايا أساسية تشكل الرؤية الموحدة لقوى المعارضة ومعسكر المعارضة. ده شيء مهم ويمكن يخلينا نشتغل، يعني زي ما مثلا يعني خارطة الطريق ما واضحة مثلا في المجلس الوطني، لكن يعني كون أن يكون في آراء مختلفة مش هي المشكلة. المشكلة أن يكون في رأي، لازم يكون في رؤية موحدة. كويس؟ هذه الرؤية الموحدة تجاه القضايا الرئيسية التي تشكل محور العمل المقاوم عشان نحصل التغيير. في خاتمة المطاف أشكركم على حسن الاستماع، والسلام عليكم ورحمة الله. هذا ما قاله الدكتور. عليكم السلام ورحمة الله وبركاته، دكتور يوسف برهانو. ما شاء الله عليك، يعني ኩሉ እቲ ዘቕረብካዮ፣ ከምኡውን ኡስታዝ እድሪስ ኢብራሂም ኡመት ኣብ ተርጀማን ኣብ ገለን ኩሉ ዘቕረብካዮ ብልቢ ነመስግነካ ናይ ብሓቂ። ልክዕ لو سمحت، آية، okay, please, you can give me a chance, just 2 minutes. I want to answer. بالمناسبة، ዕድል ሃቡ ኣባላት ዕድል፣ ዕድል። ኣካላት መሪሕነት እውን ስለ ዘለዉ ዕድል ሃብዎም። ጽቡቕ። እወ፣ ክነላልዮም ምእንታን ዶክተር ክስታይ ግበር። ዶክተር፣ ላኪን ነቲ ዘቕረብኩሞ ከዓ ምስጋና ከነቕርብ ደስ ዝብለና ኣነ። ናይ ብሓቂ ዶክተር ዩሱፍ ከምኡውን ኡስታዝ እድሪስ ሑመድ ኩልኹም ዝገደምኩሞ ብዓረብን ብትግርኛን ገለመለ ቀሊል ነገር ኣይነበረን። يعطيكم العافية። ንሱ ጥራይ። الله يخليك. ممكن تديني بس فرصة؟ Thank you. Thank you. ክስታይ ንገብር ኣሕዋት፣ ተኣሽሙ። እቲ ኣብ ሕቶን መልስን ብዙሓት ከ ኣለዉ እንዲዮም ክሓትት ደልዩ ካብ ናህና ጋሽ። ከምቲ ዶክተር ዮሱፍ ግን ምሉእሉ ደቂ ናይቲ ሰልፊ እንድሕና ኣለዉ፣ መጀመርያ ድሕን ኣይደንቲፋይ ጌርኩም፣ ዕድል ክበኩም ይኽእል እየ። ግን ናብ ቅድሚ ናብኡ ምኻድና ዶክተር ብጣዕሚ ክነመስግነካ ንፈቱ። እድሪስ ከዓ ብጣዕሚ ነመስግነካ ክትግርሞ ዝፀናሕካ። ግን ሓንቲ ዶክተር ኣብዚኣ መጀመርያ ክሊር ክትገብረልና ደልና ደልና ነቁሩብ ክስታይ ኮይና ንላ እሞ ንዓይ ጥራይ ከይትኸውን ናብ ካልእ እውን ከምኡ ክትኮን ኣብዛ ልፍንቲን ሓባርን ትብል ክልቲኤን ትደጋግመን ነርካ እሞ እዛ ሓንቲ ብፍላይ ኣብዚ እቲ ልፍንቲ ናይ ሓባር ስራሕ ክትሰርሕ ብሓንሳእ ኮንካ እቲ ውድባት ወይ ከዓ ከከም ዘለዎ ነናተን ውድበን ሒዘን ክኸዳ እታ ሓንቲ ናይ ምሕባር ግን ከም ኣማልጋሜሽን ጌርካሲ ብሓንሳእ ፀንቢርካ ሓደ ናይ ፖለቲካል ኣጀንዳ ሒዝካ ወይ ማኒፌስቶ ሒዝካ ነቲ መራሕነት ናይተን ውድባት ዲዞልቭ ጌርካ ሓደ መራሕነት ምግባር ድዩ ዋላ እንታይ? እዚአን ክልቲአን ኣነ ክትጥቀመለን ነርካ እሞ ተመሊስካ ሲ ምእንታን ክሊር ክኾና። ልፍንቲ ጥራይ ዲና ክትገብሩ ደሊኹም ዘለኹም ዋላስ ሓቢርኩም ኢኹም? ንዓይ ጥራይ ከይትኸውን ወይ ዶክተር ነቢል፣ እንተዳፊድካለይ። ኦኬ፣ ክፍቅደልካ። ጠብዓን ዶክተር ዩሱፍ መዓልቲ ነቲ ናይ ልፍንቲ ናይ ሰለስተ ውድባት ንዑ እንታይ ከመይ ነይሩ ንዑ ንኸብርህልና እዩ መፅዩ። ኣብ ናይ ሰለስተ ውድባት ጥራይ ተሓፂሩ ንኸይተርፍ ከዓኒ ኩሎም እቶም ፈቃደኛታት ዝኾኑ ውድባትን ገለን ንኸኣትዉ ከዓኒ ንዑ ክገልፅ ኣምሲሉ ምሸት ማለት እዩ። ኣብ ሰለስተ ውድባት ኮነስኒ ክሕወስዎን ንዕኡ ከበርዕንዎ ዝኽእሉ ውድባት እንተ ደኣ ኣለዉ ከዓኒ ኣህለን ወሳህለን ቢሆም ይብል ነይሩ። ቁሩብ ካብርሃልካ እንተ ኮይኑ ዶክተር ነቢል። ኡስታዝ እድሪስ። ኦኬ፣ ኣነ ካብርሃልካ እንታይ መስለካ፣ እንታይ እዩ ዝብል ጸኒሑ ወይ ናትና፣ ኣነ ኣባል መርሕነት ናይዚ ልፍንቲ እየ። ሕጂ ቁሩብ ካብርሃልካ፣ ንሕና እቲ መስርሕ ናትና ሕጂ ናብ ምውሃድ ናብ ሓደ ልፍንቲ ንብሎ ዘለና ንውሱን ግዜ፣ እተን መርሕነታት መሰረታት ብሓንሳእ ክሳብ ንሕደን ይፋለጣ፣ ምትእምማን የሕድራ፣ እቲ ዝብል ዘሎ ፕሮግራም እያን ዝፍድኣ ማለት እዩ። ሽዑ ናብ ፍጹም ሓድነት ክንኣቱ እዩ እቲ ፕሮግራም ናትና፣ ንሕና ከም ልፍንቲ ማለት እዩ። ተረዲኣትካ እታ ሕጂ እዚኣ እያ። ክሊር ጌራ ኣለይ። Within process፣ ኣብ መወዳእታ ኣልቲመት ዓላማኹም ሲ ንምሕባር እዩ። ፍጹም ሓድነት፣ ፍጹም ሓድነት ማለት እዩ። ኦኬ፣ that's clear። የስ። ኣነ ቁሩብ ዝውስኾ ዘሎ እንተ ኣፍቂድካለይ። تفضل سمت. معلش، ترجم السؤال والإجابة، معلش. سمت. السؤال قاعد يقول، أنا يا دكتور، ما وضحت لي، أنتوا كل قاعد تردد كلمة ائتلاف، كلمة عمل جماعي، كلمة كده. هل أنتوا شغلكم كله حتستمروا مؤتلفين في وتنسقوا وكل تنظيم يقوم على كيانه، ولا عندكم برنامج وحدوي ولا شنو؟ فالرد بتاعي كان أنه نحن عندنا فترة زمنية محددة حنكون فيها في إطار مؤتلفين، كل تنظيم محتفظ بهياكله لكن مؤتلفين، وهذا الائتلاف لأنه دايرين نضمن وحدة القواعد والثقة فيما بيناتها وينفذوا برامج مع بعض، ومن ثم نصل الهدف النهائي للشغل ده هو وحدة اندماجية. ده الكلام اللي أنا قلت له، وده الرد بتاعي للموضوع. ኣነ ቁሩብ ዝውስኾ ዝደሊ እንታይ መስለኩም? يا جماعة، نحن في حاجة لازم ننتبه لها. نحن أصحاب مشروع، أصحاب مشروع، أنتكلم عن المعسكر المعارضة بشكل عام وأصحاب المشروع الوطني بشكل أخص. أصحاب المشروع الوطني كلنا في إطار معسكر المعارضة نمثل المشروع الوطني الإريتري. وفي هذا المشروع الوطني الإريتري مشروع استمر من فترة تقرير المصير إلى مرت حركة تحرير، ثم جبهة التحرير، ثم الثورة الإريترية، إلى أن دخلنا أسمرة في 91. هذا مشروع. المشروع كان هو الهدف الأساسي من هذا المشروع هو تحرير الأرض والإنسان. الأرض والإنسان. يعني مشروع متكامل. يعني هذا المشروع المتكامل نحن في تصورنا كقوة معارضة نعتقد كده يعني، وبشكل أخص نحن في الائتلاف وفي المجلس الوطني نعتقد أنه هذا المشروع ما اكتمل. ما اكتمل لأنه الشق الأول المستعمر طلع من الأرض الإريترية، ولكن من الناحية العملية تحرير الإنسان، الإنسان تحريره مش يعني خلاص المستعمر مشى وجا رجع في قريته، لا، الإنسان يكون محرر من كل القيود، يكون حر في بلده، في حركته، في كلامه، في اختيار من يقوده، في تحديد طبيعة حكمه، وحركته الواسعة في إطار نشاطه التجاري والاقتصادي بشكل عام ونشاطه السياسي وحرية الممارسة وكل ما ينص عليه قانون حقوق الإنسان. هذا غير موجود في إريتريا، وبالتالي الشق هذا لم يكتمل. ومن هذا من واجب وأولى واجبات القوى المعارضة لهذا النظام، وهي قوة تغيير في الحقيقة، هي أن تناضل من أجل استكمال هذا الشق. وعشان يستكمل هذا الشق يجب أن يتغير هذا النظام، وعشان يتغير هذا النظام لازم أن تكون هنالك قوة موحدة قادرة على إسماع صوتها بكل الوسائل وبالطريقة اللي يفهمها النظام وغير اللي يفهمها النظام، بكل الوسائل يجب أن تسمع صوتها. ده هو الهدف من هذا الشغل بشكله الأساسي. ብሓፂሩ እንታይ ይብል ዘለኹ ኣነ? ብሓፂሩ ንሕና ከም ደንበ ተቃውሞ ኢን ጀነራል፣ ሃገራዊ ባይቶ፣ ብስፐሲፊክ ከዓ ከም ልፍንቲ እንታይ ኢና ንብል? ንሕና ሃገራዊ ዕላማ ኣለና። ሃገራዊ ዕላማ እቲ ሰውራ ኤርትራ ትጅመር ከላ ወይ እቲ ቃልሲ ህዝቢ ኤርትራ ካብ ኣርባዕታት ጀሚርካ ክሳብ 91 ኩሎን ኣብ ሰለስተ ወይ ኣርባዕተ መድረኻት ሓሊፉ። እዚ ኩሉ ነቲ ሃገራዊ ዕላማ ምዕዋት። ሃገራዊ ዕላማ ናትና እንታይ ነይሩ? ናጽነትን ሓርነትን እዩ ነይሩ። ናጽነትን ሓርነትን፣ ናጽነትን እቲ መሬት ናይ ኤርትራ ሓራ ክትወፅእ ካብ ባዕዳውያን፣ ካሊእ ከዓ እቲ ኤርትራዊ ዜጋ ኣብ ዓዱ ብሰላምን ብራህዋን ብቅሳነትን ንኩሉ መሰላቱ ተሓልዩ ኣብቲ ዓዱ ክነብር፣ ዝመርሑ ክመርፅ፣ ናቱ ርእቶ ክህብ፣ ኣብ ኩሉ መዳያት ናይ ሰብኣዊ መሰላት ናቱ ክሕሉ። እዚ ንሕና እዚ ቁፅሪ 2 እዚ ክሳብ ሕጂ ኣይተማልአን። ምክንያቱ እዚ ኣራዊት ስርዓት ኣብ ዓዲ ዘሎ፣ መሬት ሓራ ወፂኣ፣ ግን እቲ ህዝብና ክሳብ ሕጂ ኣብ ጭቆና እዩ ዝነብር ስለ ዘሎ እዚ ኣይተማልአን። ነዚ ክነማልእ እንተኮይንና ናይ ግድን ከም قوة تغيير፣ ከም ለውጢ ሓይሊ ክንጥርነፍ ኣለና። ንጥርነፍ ከለና ንሓድነት ክንርኢ ክንኽእል ኣለና። ምክንያቱ ሓድነት እንተሎ ሓይሊ ኣሎ፣ ሓይሊ እንተሎ ነቲ ስርዓት ክነስምዖ ንኽእል ኢና። እንተ ኣስሚዕናዮ ነቲ ምቕያር ወይ ነቲ ንደልዮ ዘለና ክንበፅሖ ንኽእል ስለ ዝኾንና ብኡ እዩ ንሕና ከም ልፍንቲ ነዚ ፕሮጀክት እዚ ክማላእ እንተኮይኑ ናይ ግድን ንሕና ብሓደ ሓደ ኣረኣእያ ስለ ዘለና ፖለቲካዊ ፕሮግራምስ ናትና ርኢናዮ፣ ፈቲሽናዮ፣ ዝወፅእ የብሉን። ዳርጋ ሓደ እዩ፣ ዳርጋ ተመሳሲሉ እዩ። ምናልባት ኣብ ቃላት ብፊደላት ብገለ ለውጢታት እምበር ብካልእ ስለ ዘየለ ንሕና ነዚ ብኡ ኢና ከመይ ጌርና ከም ልፍንቲ ናብ ሓደ ከም ንበፅሕ ብኡ ኢና ንሰርሕ ስለ ዘለና እዩ። ብሓፂሩ እዚኣ ክውስኽ ደልየ። وشكرا يا شباب. بارك الله. Thank you. أستاذ إدريس همت ما قصرت. طبعا. ቀፅል። ነቶም ኣዳዎም ሓፍ ኣቢሎም ዘለዉ ዕድል ክንቦም ኢና። ግን ናይ ብሓቂ ኣነ ብልቢ እየ ከመስግኖም ዝደሊ ንዶክተር ዩሱፍ ብርሃኑ ከምኡውን ኡስታዝና العزيز ኣብ ትግርኛ ኣብ ዓረብኛ እናተርጎመ ዝገበረልና ልዑል ምስጋና ይግብኦ እዩ። ንዓኻ ዕድል ክበካ። Thank you ኣሚና። እወ፣ ሕጂ ሕቶታት ክንኣቱ ኢና። ኣነ ኣሚኖ እኮ ነጊሩ ነይሩ፣ ተኣሽሙ እቲ ዓላማ ናይዚ ተኣሽሙ ነቲ ዕድመ ነቲ ክገብሮ ዝፀንሑ መረዳእታን ገለ ስለ ዝኾነ፣ ግን ሕቶ ፍቓደኛ ዲኻ ዶክተር ዮሱፍ ንክትወስድ ሕቶ ዋላ ኣሚኖ እንታይ እዮም ሕቶ ክትወስዱ لا، لا، دكتور يوسف، إن شاء الله. እቶም ኢዶም ሓፍ ኣቢሎም ዘለዉ ስምዓዮም፣ እንታይ ሕቶ ዘለዎም የቕርቡ። دكتور نبيل. معي دكتور إن شاء الله. ንግዜ ዕድል ን2 ደቂቕ ጥራይ። لأنه ግዜ ከይድ ኣሎ። 2 ደቂቕ ጥራይ። خليها 3 دقائق، احنا ما ኦኬ፣ ኣብ 2 ደቂቕ ክትኮኑ ከለኹም እንተ ደኣ ማእዝን ክተብሉ ኣንታ ሕቶኹም ክሓተኩም እየ፣ 3 ደቂቕ ክበኩም እየ። ኣብ 2 ደቂቕ ምስ መጻሕኹም ግን መዕፀዊ ክትገብሩላ ክሓተኩም። የቐኒየለ ኣሚኖ። ኣሕመድ ኣልኽያር፣ ኣልኸይር፣ ንዓኻ ቅድም ክበካ እየ፣ 3 ደቂቕ ሰሚዕካ ኣለኻ፣ 2 ደቂቕ ተዛረብ፣ ድሓር ኣብታ ደቂቕ መዕፀዊ ግበረላ። السلام عليكم ورحمة الله وبركاته. وعليكم السلام. أولا شكرا للي هم المتحدثين في هذا اليوم. حقيقة أنا عندي تعليق وسؤال. يعني التعليق هو إنه نحن دائما نتكلم عن المشاكل والأحداث ونشخص الأمور. هذا جانب. الجانب الثاني نتحدث دائما اللي هم السياسيين الإريتريين أو قيادات التنظيم نفسها تتحدث دائما في مسألة الوحدة، مسألة التعاون، مسألة إنه نحن لابد يكون عمل مشترك. حقيقة هذا الكلام يتكرر باستمرار، يعني ما يقارب 30 سنة، لكن لغاية الآن لا يوجد حل. فسؤالي هو، هل هناك آليات معينة قاعدين يعملوا من خلالها لكي يضيقوا الفجوة في الواقع اللي هو موجود الآن؟ لأنه دائما التحدث عن الاهتمامات والأشياء هذه، هذا ما يقدر يحل المشكلة نفسها. فأنا سؤالي، هل هناك آليات؟ وممكن أقترح أنا، إذا كان ما في آليات، لابد يكون في تاسك فورس. يعني هذه التنظيم إذا كان هي جادة، لابد تكون تاسك فورس حتى من الناس اللي ما هم موجودين في التنظيمات يعني. فهذا سؤالي، وإذا كان في آلية، إذا كان ما في آلية، هل الناس عندها استعداد إنه ممكن الناس تساعدها في الاتجاه هذا يعني؟ فإذا تبغاني أترجم بالتقنية ممكن أترجم يعني دكتور نبيل. ترجم، ترجم حبيبي يا أحمد، تفضل. ሕጂ ተምሰካ፣ ኣወለን እዚኦም ኣብዚ ፕሮግራም መፅኦም ክሳተፉ መፅኦም ዘለዉ ባረከላ ፊሁ። እዚ ድማ ፅቡቕ እዩ። ግን ኣነ እንታይ ሕጂ እዚኣ ክዛረብ ደልየ ዘለኹ እታ ብዓረብ ዝበልኩዋ፣ ሕጂ ንሕና ኩሉ ብዝኩሉ ዝኾነ ኣኼባታት ዘሎ ኣብ ዝኾነ ቦታ ንሕና ብዛዕባ እቲ ሽግር ንዛረብ፣ ብዛዕባ እቲ ኩነታት ንዛረብ። ብተወሳኺ ሕጂ ግን ስጋብ ሕጂ ንሕና ብዙ ኩነታትን በቲ ሽግርን ጥራሕ ኢና ንዛረብ ዘለና። ካልኣይ ነገር ድማ ሕጂ እንታይ መፅእ ኩሉ ግዜ እኑ ንሕና ብሓደ ብሓባር ክንሰርሕ ኣለና፣ ሓደ ክንከውን ኣለና፣ ከምዚ ክንገብር ኣለና። እዚታት ኩሉ ሕቶታት ይወረድ። ስለዚ ሕጂ እቲ ነገራት ዘሎ እዚ ሕጂ ዳርጋ 3 ዓመት ከምኡ እዩ ዝኸይድ ዘሎ። ስጋብ ሕጂ ሓንቲ ፍትሒ ዝተገበረሉ የለን። ሕጂ እስኻትኩም ሃል ፕሮግራም ፕላን ኣለኩም ድዩ? እቲ ምርሕሓቕ ዘሎ ከመይ ጌርኩም ከተፅብዎ? ካልኣይ ነገር ድማ ድሕሪኡ ሓደ ፕላን ሒዝኩም ናብቲ ህዝቢ ክትወፁ። ስለዚ እዚ ፕላን ኣለኩም እንተኮይኑ ተገለፅኩምልና ይበልፅ። ድሕር ኣነ ካብቲ ሓደ ነገራት ኣብዚ ለበዋ ክቦ ደልየ ዘሎ ኩሉ ግዜ እዚ ከምዚታት ክኸውን ከሎ ሓደ ታስክ ፎርስ ክግበር ኣሎ። እቲ ታስክ ፎርስ ወይ ካብኣቶም ወፂኡ ካብተን ውድባት ክኸውን ኣሎ፣ ወይ ድማ ካብቲ ህዝቢ ደገ ዘሎ ነዚ ክእለት ዘለዎ ፀዊዕካ ነቲ ነገራት ክመሓየሽ ኣለዎ። ስለዚ ኣለኩም ተኮይኑ ኣለና በሉ፣ ዘይብልኩም ተኮይኑ ድማ ሃል ንስኻትኩም ድልዋት ዲኹም ሰብ ነዚ ነገራት بارك الله فيك. إن شاء الله دكتور يوسف ክምልሰልካ እዩ፣ ንዑ ዕድል ክንቦ ኢና። يعطيك العافية. تسلم أستاذ أحمد. تفضل دكتور يوسف. ኣይዋ፣ እቲ ማለሽ ኣነ ነዊሕን እየ፣ ሓፂሩ ክምልሾ ዝደሊ። እታ ንክቡር ሓተታይ ክብሎ ዝደሊ እንታይ፣ ኣነ ሓንተወይ ናብቲ ዝሃብክዎ መግለፂ፣ ንሕና ብዛዕባ ሓድነት ክንዛረብ ከለና ብቴዎሬቲክሊ ማለት ሲ ሓድነት ከምዚ ዝበልካዮ ጥራሕ ዘይኮነ ብነብስና ኢና ክንጅምር ዘለና ኢለ ጀሚረ። ብነብስና ከዓ ነቲ ጀሚርናዮ ዘለና ከዓ ብዝርዝር ከዓ ሓቢረኩም ማለት እዩ። እዚኣ እታ ዓቕምና እዚኣ እያ፣ እታ ንሕና ክንገብራ እታ ንኣምነላ ጉዳይ ናይ ሓድነት ስለ ዝኾነት፣ እንሆ ተረሓሒቑ ዝነበረ ሰለስተ ኣካላት ኣብ ሓደ መፂኡ፣ ብሓባር ይሰርሕ ኣሎ፣ ብሓባር ይሓስብ ኣሎ፣ ብሓባር ይስጉም ኣሎ፣ ስጋብ ኣብ ሓደ ውድብ ንምዃን። እዚኣ እታ ንሕና ክንገብራ ንኽእል። እዛ ዕድመ እዚኣ ከዓ ናብ ካልኦት እውን ነሰጋግራ ኢና ንሕና። እታ ኣልያ ትብላ ዘለኻ፣ ዋ፣ ንዓና ኣልያ ናይ ሃገራዊ ባይቶ እኮ እዩ ኣኪቡና። እዚ ኣልያ እኮ እዩ። ሕጂ እቲ ዘሎ ፀገም እንታይ እዩ? እቲ ናይ ሃገራዊ ባይቶ ዝቕበልዎ ኣካላት ኣለዉ፣ ዘይቅበልዎ ኣካላት ኣለዉ። እዚ ሓደ ፀገም እዩ። ስለዚ ንስኻትኩም ከም ህዝቢ፣ ከም ኢንቴሌክቹዋል፣ ከም ሰባት እውን ኣብዚ ጉዳይ እዚ እውን ነተን ውድባት እውን ፈትሽወን። ስለምንታይ እዮም ኣብ ሓደ ሰፊሕ ፅላል ኣቑምካ ብሓባር ኮይንካ ክስርሓሉ ዘይከኣል? እንታይ እዩ እቲ ፀገማት? እቲ ጌጋ ኣብ ሃገራዊ ባይቶ ኣሎ እንተኮይኑ ይእረም። ሃገራዊ ባይቶ እውን እኮ ዝብል ዘሎ እንታይ እዩ? ንሕና ኣካላቱ እንዲና። ኣብቲ ንሕና ዝበልናኩም ኣብኡ እተው ዝብል ኣይኮነን። ፈፂሙ ከምኡ እዩ፣ ኣይኮነን እቲ ጉዳይ። ብሓባር ንፅናሕ፣ እዚ ተኣሽሙ፣ እዚ ፅላል እዚ ነስፍሓዮ። እቲ ኣብኡ ዘየለ ኣካላት ይእተው፣ ብሓንሳብ ኮይንና ነስፍሓዮ። ዋ፣ እንድሕር፣ ኖ፣ እስኻ እዛ ገዛኻ ዘላ ኣፍርሳ፣ ንዓኣ ኣፍሪስና ከዓ ካሊእ ሓድሽ ንግበር እንድሕር ዝብለኒ ኮይኑ ግን፣ ዋ፣ እዚ ዝፀዓርኩሉ ገዛ ስለ ዝኾነ፣ ዝፀዓርናሉ ገዛ፣ ዝሰራሕናሉ ገዛ ስለ ዝኾነ፣ ዝተኸልናዮ ብክንደይ ነዊሕ ውረድ ደይብ ዝኸደ፣ ከነፍርሶ ወይ እቶም ዘቆምዎ ከፍርስዎ ቅሩብነት የብሎምን። እዚ ማለት ግን፣ እዋ፣ እዚ ኣቑምናዮ ዘለና ባይቶ ናትና ጥራሕ እዩ፣ ካልኦት ክኣትዎ የብሉን ዝብል ግጉይ ኣረዳድኣ እዩ። ካብዚ ወፂእና እዚ ባይቶ ዘሎ ከመይ ገይሩ ይመሓየሽ፣ ከመይ ገይሩ፣ እዚ እዩ እቲ ሓደ ካብቲ ኣልያት ትብሎ ዘለኻ ማለት እዩ። ካብዚ ዝበልፅ ኣልያት ኣሎ እንተኮይኑ ከዓ ይቕረብ፣ ሰብ ይሪኦ። ግን ንሕና እታ ናትና እጃም በታ ንሕና ኣሚንናላ ዘለና ሓድነት የድሊ ኣሎ ኢልና ንሰርሓላ ኣለና ማለት እዩ። ፅባሕ ንጎ እንተፈሺልና ከዓ ክሰሱና፣ ወላ ሓንቲ ንስኻትኩም ከምዚ ኢልኩምና ነርኩም ኣይገበርኩምን ኣይፈፀምኩምን ኢልኩም ከዓ፣ ናትኩም መሰል እዩ ኣብ ሓደ እግርና ጠጠው ከተብሉና ማለት እዩ። ስለዚ ኣነ እንታይ ዝብል፣ ሓንቲ ኢድ በይና ኣይትጣቕዕን እያ። እዛ ንሕና ወሲድናያ ዘለና ስጉምቲ ንእሽተይ ስጉምቲ እያ። ከምታ ሓንቲ ወይ ዝበልክዋ ሓንቲ ንጣብ ኣብ ባሕሪ እያ። እዚ ኤክስፒሪየንስ ሕጂ ንኸዶ ዘለና እውን ክፉት እዩ። ካልኦት ክሰማምዑ ክረዳድኡ ዝኽእሉ ምስዚ ልፍንቲ ሓይልታት ኣልዮም እንተኾይኑ ኣህለን ወሳህለን ንብል ኣለና። ወላ ሓንቲ ፀገም ዘለዎ ኣይኮነን። ምክንያቱ ሎሚ እቲ ዳይሜንሽን ናይ ሃገር ብኡ ኢና ክንዕቅኖ ዘለና። ብውድበይ ውድብካ ብናተይ ናትካ ዘይኮነ ብጉዳይ ናይ ሃገር። ህዝቢ ጠፍእ ኣሎ፣ እዚ መንእሰይ ይመውት ኣሎ። እዚ ሕጂ ኣብ ኣሽሓት መንእሰይ ዝጠፍእ ዘሎ መን ይስከሞ እዚ ሓላፍነት እዚ? ፅባሕ ንጎ እዚ ኢሳያስ ክኸይድ እዩ። ኢሳያስ ምስ ከደ ግን እንታይ ዓይነት ሃገር ኢና ክንርከብ? እንታይ ዓይነት ዕንወት እዩ ክፀንሓና? ስለዚ ነዚ ካብ ሕጂ ኣትሒዝና ማለት ሲ ደሓን ጉዳይ ናይ ሓድነት ድዩ ናይ ምርድዳእ ድዩ ፅባሕ ነርክበሉ ዝበሃል ጉዳይ ኣይኮነን። ሎሚ ኢኻ ትጅምሮ ከም ሎሚ ኮይንካ። እዚ ጥራሕ ዘይኮነ ሎሚ እዚ ኢንተርናሽናል ሓይልታት እውን መተካእታ ደሊ ኣሎ። ነዚ ስርዓት ኣብ ኤርትራ ዘሎ ክትክእ መተካእታ ይፍትሽ ኣሎ። እንድሕር ንሕና ፋሕፋሕ ኢልና ኣብ ነንሕድሕድና ክንረዳዳእ እንድሕር ዘይንኽእል ኮይና፣ ኣብ ነንሕድሕድና ብሓደ ልሳን ክንዛረብ ዘይንኽእል እንተኮይና፣ ዋ ፅባሕ ንጎ ንሕና ዘይንደልዮ መንግስቲ እውን ብሓይሊ ናይ ግዳም ሓይሊ እውን ክመፃና ክእል እዩ ማለት እዩ። ስለዚ ኣብዚ ፐርስፔክቲቭ እዚ ወሲድካ ክትሪኦ ከለኻ እቲ ዘቕረብካዮ ሕቶ እቲ ኣልያት ኣሎ፣ ግን እዚ ኣልያት እዚ ፕሮፐርሊ ይስራሕ ኣሎ ድዩ የለን? መን እዩ ሕጂ እቲ ኣርቢትሮ ክኸውን ዝኽእል? ንዚ ንስኻትኩም ኢኹም ማለት እቲ ህዝቢ እዩ። ካድራት ኢንተሌክቹዋል ዘለኹም እንድሕር ፀፀግዕኹም ሒዝኩም ወሰንኩም ሒዝኩም ጥራሕ ኮሜንት ንምግባር እንተኮይኑ ዋጋ የብሉን። ፈትሹ። መን እዩ እዚ ውድባት ክሰርሕ ዝደሊ? መን እዩ ዝኣቢ ዘሎ? መን እዩ እቲ ማለት እቲ ዝቐርብ ዘሎ ኮንዲሽን እንታይ እዩ? ወድዕነት ኣለዎ ድዩ የብሉን ድዩ? ስለዚ ኣነ ብዝመስለኒ እዚ ጉዳይ ጥራሕ ናብቲ ውድባት ዝስንዶ ሓላፍነት ኣይኮነን። ንስኻትኩም ወይ ናትኩም ሓላፍነታት ኣለኩም። ብፍላይ እዞም ኢንተሌክቹዋል ዝኾነ ኣብ ዘለኹምዎ ቦታ ኣክቲቭ ኮይንኩም ነዚ ጉዳይ እዚ ክትኩስኩስዎ፣ ክትርእይዎ፣ ክትከታተልዎ ኣነ ይላቦ ማለት እዩ። እታ ዝበልካ እንተኮይና ንሕና እታ ናትና ሓላፍነት ንገብራ ኣለና። ኣብኣ ጥራሕ እውን ጠጠው ኣይንብልን ኢና። ንሕና እዚኣ ጌርና ኢና እሞ ንሕና ነፊዕና ወላ ሓሚቕና ምባል ኣይኮነን። ግን ካብኣ ሰጊርና እውን ምስቲ ካሊእ ኣብ ምርድዳእ ኣብ ልዝብ ምእታው፣ ነቲ ዘሎካ ፍልልያት እውን ከመይ ጌርካ ትፈትሖ ተብሎ ኣብኡታት ፃዕርታት ናይ ምክያድ እውን ፅቡቕ እዩ በሃላይ እየ። በዚ መንፈስ እዚ እንተረኣናዮ ፅቡቕ እዩ። ሽክራን። Thank you ዶክተር። የቐንየልና ኣሕመድ። Thank you for question. يعطيك العافية. ኣሕመድ ኢብራሂም ኣለኻ ብድሕሪ እዩ። لا لا እንታይ ሽሙ ግበር፣ ኡስታዝ እድሪስ እንተ ደኣ ክትርጉመሉ ክኢሉ ዝበሎ ዘረባ። እቲ ኣሚኖ እንድሕር ፈቒድኩምለይ ማዕሩፍ ማለት ሲ እንድሕር ሕቶ ብትግርኛ ቀሪቡ ብትግርኛ ንምልሾ፣ ብዓረብኛ እንተመፂኡ ከዓ ብዓረብኛ ንምልሾ። ከምኡ ሓይሽ ይመስለኒ ግዜ I think ምንታይ ምስታይ ግዜ ክንከይድ ከምዛ ከምኡ ንገብር። ባረከላ። ከማ ትሓይሽ ኣሚኖ ኣብ ሕቶታት ኣድላይ ድላይ እንተኮይኑ ድሓን ክትርጎመልና ኣለዎ ተኢሎም ንእድሪስ ነምፅኦ ንኽእል። ባረከላ ፊክ። ሓሰን ኣሕመድ ክበካ። ኣሕመድ ኢብራሂም ወሪድካ ኣለካ መስለኒ፣ ዓንተ ወይ ነርካ ግን ድሓን ሓሰን ክበካ። السلام عليكم. السلام عليكم. وعليكم السلام. أولا نعزي الأمة الإسلامية بفقيدها العلامة الشيخ يوسف قرضاوي. ثم ثانيا، سمعت الدكتور يوسف، ما في حاجة جديدة، تكرار نفس الكلام اللي كان قبل شهرين أو قبل سنة اللي قالوه. مع كل الأسف الشديد ما لم يذكر العوائق، ما هي الأشياء التي أنجزت وما هي العوائق التي لم يقدر أن ينجزوها حتى يتم الوحدة بين الثلاثة الفصائل. فاصل ونواصل. المشكلة أنا من وجهة نظري أراها المشكلة مشكلة الجيل، جيل الثورة العاش والانكسر في مرحلة الثورة، في 81 سلم سلاحه للسودان، ما قادر الآن أن يقوم على رجله وينتصر ويغير الواقع، لأنه الإنسان المهزوم لا يمكن يغير الواقع. فبالتالي من خرج من الساحة الإريترية ورفع الجواز الألماني أو الأسترالي أو البريطاني وهرب من الساحة الإريترية، نحن من الأسف الشديد لا ننتظر منه التغيير، لأنه هو أصلا انكسر في مرحلة الثورة. أنا ما سامع يا جماعة، قاعد يتكلم؟ ኸይዱ ኣሎ መሰለኒ፣ ኸይዱ ኣሎ። ደሓን ኣሕመድ። ሓቢቢ ኣሕመድ፣ ድምፅኻ ይስማዕ የለን። እስኪ يمكن مقفل جوالك. ኸይዱ ኸይዱ ወዲቑ ኣሎ መሰለኒ። I think يلا يلا، خليه خليه. أظن فقدت إدريس، فقدت أيوة. الاتصال. ኣሕመድ ላይንካ ፅቡቕ የለን። ደሓን ክስታይ ክንገብረካ ኢና፣ ክንምለሰካ ኢና። ደሓን እንታይ ሽሙ ንገብር? ላይንካ ሕማቕ ኣሎ፣ ናብ ካልኦት ክንከይድ ግዜ ከይንወስድ። ሓሰን ኣሕመድ ንዓኻ ክህበካ ዕድል። لا لا، إدريس، ترد ولا أرد أنا؟ أنا برد عليه، ما مشكلة. رد، أيوة أيوة. رد، مهم أوكي. هو مهم مهم. لا، معلش يا جماعة، السلام عليكم. أولا الأستاذ أحمد شوية دخل في كلام جارح وكلام ما هنا، يمكن ما يحتاج إنه الناس ترد على، أنا ما أعرف، ما لقيت مفردة مثلا كاملة أو جملة كاملة قالها، فيا ريت أستاذ إدريس لو جاوزته، لأنه هو بس أشار لأنه الناس هربت من النضال وكلام زي ده يعني، فمفروض الناس تدخل في حاجات زي دي، والإخوة في الإدارة دكتور بشير، أنا بتفق معاك، لكن إيش عايز أقول؟ لا، نحن ما نهائيا ما عايزين نخش في مهاترات، لكن لا لا، ما نخش، ما نخش. أنا أعتقد هاي ما مشكلة. أيوة، نحن بس نوضح الحاجة، أنا حاجة بسيطة يا دكتور. خلي، أنا بعتقد يا دكتور، الكلام اللي قاله أحمد إبراهيم، أحمد إبراهيم هو يعني بيتكلم عن موضوع فيما يتعلق بضعف العمل مثلا. قد يكون هذا الكلام يعني فيه جزئية، قد تكون في جزئية بتاعت مثلا نحن ذكرناها، يمكن ربما ما انتبه لها، قلنا والله في عوامل ربما أخرت الشغل، تمثلت في جائحة كورونا، تمثلت في التباعد الجغرافي، طريقة الاتصال، الجوانب الأمنية برضو. نحن ما دارين نخش، والله المواطنين موجودين في الموقع الفلاني ما نقدر يلتقوا بشكل مباشر، حتى في حاجات نحن ما نقدر نقولها في الملأ، في إشكالات بهذا الشكل وهو يعرفها يعني. هو موجود في جمهورية مصر العربية، قد تتاح له فرصة، لكن الآخرين يعني في ظروف موضوعية. هذا لا يعني أنه نحن يعني الائتلاف أو يعني ما يعني مشى كل الخطوات أو كل الخطط اللي كانت موجودة تم أشتغل فيها بشكل كامل، ما نقدر نقول هذا الكلام، لكن قلنا عوامل معيقات حصل. أما فيما الكلام الثاني ده أنا لا أرد عليه لأنه ذات ما يستحق الرد. شكرا. شكرا إدريس. كويس. ኦኬ፣ እሞ ደሓን ናብ ሓሰን ክንከይድ ሞ ክንቀጽል ክንመጽእ። ሓሰን ኣሕመድ ንዓኻ ክህበካ ዕድል። معليش، أنا آخذها بعدين. ኦኬ። ኦኬ፣ خلاص. ኣሕመድ ሂቡ፣ ወዲ ሂቡ፣ ህያቡ፣ ህያቡ። ህያቡ። عبد الله هيابو، اسمه عبد الله هيابو. ኦኬ፣ ዓብደላ ህያቡ። طيب، شكرا. شكرا. في البداية بشكر الأساتذة على العرض الجميل والتنوير المفصل، وأتمنى لهم التوفيق في مساعيهم الوحدوية. أنا سؤالي مختلف شوية، يمكن سؤال جانبي حول الوثيقة اللي تمت تلاوتها، اللي هو بيان ولا حاجة زي دي. يمكن في تحليل لقضايا شرق السودان تكلمت عن أطراف النزاع اللي هم البني عامر وحباب وبجا. فالنقطة دي لفتت انتباهي. فهل الائتلاف وصل للتصنيف ده عبر تحليل اجتماعي، ولا هو يعني مجرد عبارة دارجة؟ لأنه التصنيف ده والتوصيف ده يعبر عن وجهة نظر طرف من أطراف الصراع، وده واحد من أسباب الإشكاليات اللي حصلت. فكنت عايز توضيح للنقطة دي. شكرا جزيلا. شكرا ده أستاذ عبد الله محمود. الحقيقة يعني الكلام اللي أنت ذكرته نقطة جديرة بالانتباه. يعني إن إحنا بعيدا عن موضوع الخلاف الداخلي في إطار إقليم شرق السودان والمكونات الاجتماعية، كما هو معلوم لديك، هذه المكونات كلها هي عندها امتدادات داخلية جوا إريتريا. وبالتأكيد نحن فهمنا للتحليل الاجتماعي أو النظرية الاجتماعية نحن بنينا عليها ما موجودة، عشان تكون المسألة واضحة. ربما كلمة دارجة واحد، الناحية الثانية يعني قد تسألني بشكل شخصي كإدريس مثلا، أو تسأل فلان من الناس قد يكون عنده تقييم ورؤية. الشيء اللي وارد في الورقة هي تعميم عام، تقرير عام أو كلام، تحليل عام لظواهر موجودة في إطار الصراع الموجود في منطقة شرق السودان. المكونات الثلاثة اللي ذكرتها نحن في تقديرنا هي مكونات واحدة، ويطلق عليها تصنيف البجا بشكل عام. ربما وردت العبارة من ربما للفرز لحالة ما هو قائم، يقولوا نحن بجا وديل ما بجا، يمكن من هذا الفهم. لكن إذا جينا نحن لفهمنا وتقييمنا وتحليلنا للحالة الاجتماعية من خلال يعني دراسة اجتماعية للواقع، عندنا فهم بهذا الاتجاه. وشكرا. هو الكلام بتاع الأخ إدريس هو صح، يعني أنا بتفق معاه. هذا كان تحليل عام، يعني بمعنى نحن ربطناه مع التدخلات بتاع النظام الإريتري. النظام الإريتري أصلا يعني هو عايز يفرق هذا المجتمع على أساس إنه يعني يعرقل العمل في يعني اللحمة بتاعه. أيوة، أيوة. من هذا المنطلق نحن ربطناه من هذا المنطلق، لكن الكلام بتاع أخ إدريس هو في محله. يعني في حالة إنه نحن نحتاج إلى تقديم دراسة متعمقة، بكل تأكيد دي حنعملها، وأخذين في عين الاعتبار كل المعطيات والتكوينات الاجتماعية. شكرا. شكرا دكتور. ሓሰን ሬዲ ተኾንካ ክምለሰካ፣ ዘይኮነ ኣብርሀ ዳንኤል ክኽእል። ኦኬ፣ ሽክራን። ኣነ ድየ? ያ፣ ኣብርሀ ከይድ ድሓን ስጋብ። ተፈደል ኣብርሀ። ስኻ ኢኻ፣ ቀጽል። የቐንየልና ዶክተር ዮሱፍ፣ ብጣዕሚ ገፊሕን ሰፊሕን መግለጺ ብዛዕባ ዘሎ ኩነታት፣ ብፍላይ ኣብዚ ናይ ሓድነት፣ ኣድላይነት ምትእምማን፣ ብሓባር ምስራሕ፣ ኣተሓሳስባናን ኣረኣእያናን ምቕያር ዝብል ኣብኡ ኣድህቦ ጌርካ ብዛዕባ ዘልፍንቲ ናይ ሰለስተ ውድባት ምግላጽካ ጽቡቕ ብጣዕሚ። ኣብቲ ሕቶይ ክኣቱ ክልተ ሕቶ ኣለዋኒ። እዚ ልፍንቲ ተስፋ ገብር ክዕወት፣ ተመሪቑ ብህዝቢ ኤርትራ ኣብቲ ዝድለ ጠለባት ክበጽሕ ናይ ኩልና ድሌትን ትምኒትን እዩ። ግን ሕቶይ ሰልፊ ድዩ ክኸውን ወይስ ውድብ? ከምዚ ዘለዎ ሕጂ ናይ ሰለስተ ኢኹም ውድባት ኢኹም፣ ሰልፍታት ኣይኮንኩምን። እቲ መልክዕ ናይ ኣካይዳ ወይ ኣብ ምቕያር ኣብ ሰልፊ ድዩ ክቕየር? እቲ ናይ ወይስ ከም ውድብ ኮይኑ እዩ ክቕፅል? እዚኣ ቀዳመይቲ ሕቶ እያ። ካልኣይ፣ ከምቲ ሓንቲ ወይ ዝገለፅካዮ፣ ኣነ እውን ብኡ ዝገለፅ ዝኣተኹ ሓድነት፣ ምትእምማን፣ ኣተሓሳስባ ገለ ዝበሃል ክዝረብ ስለ ዘምስል እየ። ፅቡቅ እዩ ድማ ኣድላይነት ኣለዎ። ብፍላይ ጠለባት ናይ ህዝቢ ኤርትራ እዩ ኣብ ውሽጥን ኣብ ደገን ዘሎ ሎሚ። ምክንያቱ እቲ ኩነታት ኣብ ሕማቅ ኩነታት ኢና ዘለና። ልቦና ዘድልዮ ግዜ እዩ እዚ ግዜ ዘለናዮ። ኩነታት ናይ ከባቢና ዝኸይድ ዘሎ። ቅድሚ ክልተ ሰለስተ ዓመት ሓደ ፅላል ክምስረት ይዝረብ ነይሩ። ኩሉ እቲ ሃገራዊ ባይቶ ዘሎ፣ እቶም ኣብኡ ዘየለዉ፣ ፅላል ናይ ምስራት ብዙሕ ክትዓት፣ ብዙሕ ኣኼባታት ይካየድ ነይሩ። ምስዚ ሎሚ ሕጂ ትዛረቦ ዝፀናሕካ፣ እሞ ኣድላይነት ዘለዎ ግዜያዊ ጠለባት ዝኾነ ክትብሎ ዝፀናሕካ ፅቡቅ ኣገላልፃ። እንታይ ተረኽበ? እንታይ እዩ ፀገም ዘሎ ሕጂ? ንምንታይ እዚ ናይ ፅላል ተበግሶ ዝነበረ ሃገራዊ ባይቶ ሓቂ ድዩ? ሓቂ ሓንቲ ደቂቃ ኣላትካ። ንፋስ ኣሎ። ናተይ ተኮይኑ ናትካ እንዶ ተሰሚዖምካ ተኮይኑ። ሰሚዕካዮ ዶክተር? እወ፣ እታ ቀዳመይቲ ሕቶ ኣነ ክምልሻ እየ። እታ ካልአይቲ ከዓኒ ንብጻይ እድሪስ ክሓድገሉ እየ። ምክንያቱ ኣብኡ እቲ ስራሕ እሱ ባዕሉ እቲ ክስታይ ስለ ዘሎ ሙምክን ብዝያዳ ተኣሽሙ እውን ክገልፆ ክእል እዩ። እታ ቀዳመይቲ ሕቶ ብሕፅር ዝበለ ከም ውድባት ዲኹም ክትቅፅሉ ወላ ከም ሰልፊ ትብል፣ ኣነ ዝመስለኒ ማለት ሲ፣ እዚ ደሓር ዝውሰን ጉዳይ እዩ። ግን ከይዱ ከይዱ ምስቲ ኩነታት ናይ ምዕባለታት ዝመፅእ ዘሎ፣ ፅባሕ ንጎ ኣብ ዓዲ እንድሕር ኣቲና እውን ከም ውድባት ዘይኮነ ከም ሰልፊ ኮይንካ፣ ኣብ ሰልፊ ተለዊጥካ ኢኻ እቲ ዝበለፀ ስራሕ ክግበር ዝከኣል ማለት እዩ። ስለዚ ሲ፣ እዚ ዋላ ሓንቲ ፀገም ኣይኮነን። እቲ ሺፍት ካብ ውድብ ናብ ሰልፊ ክትልወጥ እንድሕር ኮይንካ ናቱ ፕሮሲጀር ወይ ናቱ ኣገባብ ኣለዎ። እዚ ከዓ ብርግፅ እዚ ሰለስተ ውድባት ኣብቲ ጉባኤ ዝገብረሉ እዋን ኣብኡ ብኸመይ መልክዕ እዩ ክቕፅል ንቕድሚት ኣብኡ ዝውሰን ነገር እዩ። ግን እቲ ናብ ሰልፊ ምልዋጥ ከዓኒ ቅቡል እዩ። ምክንያቱ ምስቲ ፅባሕ ንግሆ ኣብ እዚ ስርዓት ምስ ወደቐ ዲሞክራሲያዊ ሲስተም ከነቕውም ክንብል ከለና፣ ንስኻ እቲ መሰረታዊ ስራሕ ክትገብሮ ትኽእል ከዓ ሰልፊ፣ ነፍስኻ ናብ ሰልፊ ለዊጥካ ስለ ዝኾነ ማለት እዩ። وشكرا. إدريس، السؤال الثاني ممكن ኦኬ፣ ብዛዕባ እቲ ካልኣይ ሕቶ ንሓውና በርሀ፣ ብዛዕባ እቲ ናይ ደንበ ተቃውሞ ብሓንቲ ሰፊሕ ፅላል ክሰርሕ ወይ ክቐውም ይፅዕር ነይሩ። ኣብ እንታይ በፂሑ፣ እንታይ ተረኺቡ፣ ንምንታይ ክሳብ ሕጂ ሓንቲ ኣይሰማዕናን ማለቱ እዩ ይመስለኒ በቲ ዘረባ ናቱ። እወ ሓቅኻ፣ ንሕና ን2 ዓመትን ዝኣክል፣ ቅድሚኡ 2019 ጀሚርና፣ 2020 ከዓ ንሓደ ኣዋሃዲት፣ ላዕለዋይ ኣዋሃዲት ሽማግሌ ንፖለቲካዊ ሓይልታት ትውክል ኣቒምና ነርና ማለት እዩ። ኣጋጣሚ ኮይኑ ኣነ ከዓ ኣባል ናብታ ኣዋሃዲት ሽማግሌ እየ ነይረ፣ ኣብኣ እየ ዘለኹ ማለት እዩ። ሕጂ እንታይ ጌርና ንሕና ከም ኣዋሃዲት ኮሚቴ ንኣርባዕተ ሓሙሽተ ታስክ ፎርስስ ኣቒምና። ንሰን ከዓ መደባተን ሰሪዓን ኣብኡ እየን ዝሰርሓ ነይረን ማለት እዩ። ኩሉ መደባት ናይተን ሓሙሽተ ታስክ ፎርስ ተዓዊቱ ማለት ኣይኮነን፣ ግን ኣብኡ ጀሚሮም። ኤኒወይ፣ እንታይ ነይሩ? ንሕና እታ ዓቢ ስራሕ ዝተሰርሐ እታ ሓንቲ ናይ ኮሚቴ ነቲ ወራቕቲ ተዳሉ፣ እንተን ማለተይ ቻርተር፣ ሕጊ ሕንፃ፣ መነፀሪ መገዲ ትበሃል ወይ ሮድማፕ፣ እዘን ሰለስተ ኣዳሊና ከም ድራፍት፣ እታ ኣዋሃዲት ኮሚቴ ኣብ ትሕቲ ኣቦ ወንበራት ናይተን ሓይሊታት እያ ነይራ። ናብኦም ኣቕሪቦማ ማለት እዩ። ኣብ መወዳእታ ከዓ ሓንቲ ካሊእ ኮሚቴ ኣቒምና። ንሳ ኮሚቴ ከዓ እንታይ ገይራ? ንርእይቶ ናታ ብዛዕባ ምቅዋም እዚ ሓይሊ ከመይ ገይሩ ይቀውም፣ እዚአን እተን ወራቕቲ ግን ድሕሪ ከምኡ ኮይኑ ከዓ እንታይ ብከመይ ገይርና ብከመይ ኣገባብ ሽዑ እቲ ርእይቶና በርዱ ኣብኡ ዳርጋ ኣብኡ ኢና ነርና። 2 ዓመትን ቁሩብ ገይራ ነይራ እታ ኩሉ ስራሕ። ኣብ መወዳእታ እቶም ኣቦ ወንበራት ናይቶም ሓይሊታት፣ እቶም ሓይሊታት ክትፈልጥዎም ሃገራዊ ባይቶ፣ EPDP፣ ውድብ ሓድነት ኤርትራውያን፣ ቀይሕ ባሕሪ፣ ውድብ ቀይሕ ባሕሪ፣ ዓፈር ቀይሕ ባሕሪ ዝበሃል፣ الجبهة الوطنية፣ ሃገራዊ ግንባር፣ ሃገራዊ ኤርትራዊ ግንባር፣ ሃገራዊ ኤርትራዊ ሃገራዊ ግንባር ብሰለስተ ውድባት እያ ትቀውም። እዚ እዩ ነይሩ እቶም ዝሰርሑ ዝነበሩ። ንሶም ከዓ ኣብኡ በፂሕና ኣብ መወዳእታ ኣብዛ ኢና በፂሕና ዘለና። እታ ኣዋሃዲት ኮሚቴ ን2 ዓመት ኣብ ኩሉ 6 ወርሒ ኢኻ ትሕደስ ነይራ። ሕጂ ኣብኡ ዝሓለፈ ወርሒ ድዩ ገለ ኣብኡ ወዲኣ ኣላ ስራሓ ማለት እዩ። ካልእ ሓድሽ ስራሕ፣ ካልእ እቶም ኣቦ ወንበራት ካልእ ኣገባብ ናይቲ ስራሕ ከመይ ገይሩ ናብ ሓደ ዝመፅእ ዝብል ካልእ ስራሕ፣ ካልእ ወይ ብኣዋሃዲት ድዩ ወይ ብካሊእ ክኸውን ሕጂ ክመያየጥሎም ረዲኦም ከንግሩና እዮም ማለት እዩ ከም መርሕነት። ካሊእ እዘን ንሕና ሓሙሽተ ውድባት ወይ ሓሙሽተ ሓይሊታት ምስ ዓለም ለኻዊ ይኣክል ኤርትራውያን። እዚ ማሕበር እዚ ምስኡ ከዓ ሓንቲ ኮሚቴ ዘተ ፈጢርና ኣለና። ንሱ ከዓ ክሳብ ሕጂ ከመይ ጌርና ንሰፍሕ፣ እንታይ ተባሂሉ ዘየግላል أستاذ إدريس همت، افتح المايك. أستاذ إدريس همت، معلش، افتح المايك. الكلام ده كله ما مسموع؟ لا، لا، بس الكلمة الأخيرة بس، معلش. ሶሪ። እንታይ ኣብ መወዳእታ ናይ ይኣክል ከለኻ። ኦኬ፣ ኦኬ። ንሕና እንታይ ጌርና፣ ከም ሓይልታት፣ ሓሙሽተ ሓይልታት ጠቒሰን ዝነበርኩ፣ ምስ ይኣክል ሓንቲ ናይ ዘተ ሽማግለ ፈጢርና ኣለና ማለት እዩ። ንሳ ከዓ ክሳብ ሕጂ ኣብ ሓደ ናይ first memorandum of understanding ምስቶም ኣቦ ወንበራት ፈሪሞም፣ ካሊእ ከዓ ንሕና consensual paper ትበሃል ወይ ናይ ስምምዕ መፋሂም፣ ወረቅ መፋሂም እያ ትበሃል ብዓረብ። ንዓ ከዓ ፈሪምና ኣለና ንሕና ከም ኮሚቴ ናይ ዘተ ምስኦም። ብኣ ከዓ ንፕሮግራም ናይ ሓደ 6 ወርሒ ዝኸውን ናይ ፕሮግራም ሰሪዕና ነርና። ንሱ ከዓ ሴሚናር፣ first ሴሚናር፣ second ሴሚናር ጌርና፣ ድሕራይ ኣብቲ ናይ ጉባኤ፣ ናይ ዘይኣግላሊ ጉባኤ ክንበፅሕ ብኡ ኢና ተሰማሚዕና ኣለና ማለት እዩ። ግን ምስቲ ኩነታት ናይቲ ዘሎ ናይ ኣገባብ ኣሰራርሓ ድዩ፣ ርእቶታት ድዩ፣ ድሕራይ ከምቲ ኣብቲ ናይ ልፍንቲ ንዛረቦ ዝነበርና፣ ሓንሳእ እንታይ ይኸውን መስለካ፣ እንተ ድሕር ካብ for example ካባና ሓደ ገለ ርእቶ ቀሪቡ፣ ንሶም ከዓ ነቶም ኣብቲ ናይ ኮሚቴ ናይ ዘተ ዘለዉ ከዓ ምምያጥ የድልዮም፣ ናብ መርሕነቶም ክምለሱ ገለ ቁሩብ ምድንጉያት ይፍጠር እዩ ማለት እዩ። ሕጂ ብከምኡ ቁሩብ ደንግዩ ኣሎ እምበር በዚኣ ኢና በፂሕና ዘለና ማለት እዩ። ኣብ ምንታይ በፂሕኩም ስለ ዝበለ እዩ ትብፃይ። ንሕና ንሰን እየን መስለኒ። I don't know if I can clear the program. ኣብረ ተመሊ ኩለን ሰሚዕና እንዲና ዋላ ክትውስኸለን? ኣቶን ኣብኡ እንተ ደኣ ኣብዚ ጉዳይ ዝገልፆ ዘሎ ሓውና እድሪስ ተበፂሑ ሲ እንታይ ናይ ሓባር ኣዋጅ ምስዚ ኩነታት ዘሎ፣ ንኣብነት ሕጂ ኣንቢበ ኣነ፣ ሽዱሽተ ተቃወምቲ ኤርትራውያን ውድባት ሓበራዊ ጋዜጣዊ መግለፂ ኣውፂኦም ብዛዕባ እዚ ዶብ ናይ ዝካየድ ዘሎ። እዞም ሰለስተ ውድባት ልፍንቲ ከማን ኣዋጅ ኣውፂኦም፣ ሃገራዊ ባይቶ በቲ ኣዋጅ ኣውፂኡ፣ EPDP ኣዋጅ ኣውፂኦም። ኣብዚ ከምዚ ክገልፆ ዝፀንሐ እንተ ደኣ ኮይኑ ሲ ንምንታይ ብሓባር ንህዝቢ ከማን ተስፋ ዝህብ፣ ኣብ ውሽጢ ኤርትራ ዘሎን ኣብ ደገ ዘሎን ህዝቢ ተስፋ ክህብ ናይ ሓባር ኣዋጅ ዘየውፅኡ ምስዚ ኩነታት? ንሳ እያ ነይራ ትሕቶ። የቐንየለይ። ከምኡ እንተኾይኑ እንታይ መስለካ፣ ንሕና ኣብ ዋህዲት ኮሚቴ ሓንቲ ጋዜጣዊ መግለፂ ብዛዕባ እቲ ኩነታት ኣብ ኢትዮጵያ ዘሎ ብሽም ናይታ ፖለቲካዊ ሓይልታት ኣውፂና ነርና። ንሳ ከዓ ርእቶና ብዛዕባ እቲ ዝኸይድ ዘሎ ከመይ ጌርና፣ እንታይ ዓይነት ርእቶና ብምላይ እንታይ እዩ ዝኸይድ ገምጋም ናትና ወይ ብምንታይ ንርእዮ እዚ ኣብ ዓዲ ኣብዚ ዶብ ዝኸይድ ዘሎ ግርጭት እንታይ እዩ ኢልና ከም ኣዋሃዲት ኮሚቴ ንብል ከሎ ነተን ሓሙሽተ ኩለን ይጥርንፋ ማለት እዩ። ባይቶ፣ EPDP፣ ውድብ ሓድነት ኤርትራውያን እቶም ካልኦት። ግን ሓንቲ ነገር ክንርድኣ እንታይ መስለካ፣ ልፍንቲ ንብል ከለና ኣብቲ minimum ፕሮግራም ኢና ተሰማሚዕና ዘለና። Minimum ፕሮግራም ንብል ከለና ኣብቲ ዘሰማምዓና ኢና ንሰርሕ ዘለና። For example እቲ ገምጋም ኣብ ኢትዮጵያ ይካየድ ዘሎ ነናትና ርእቶ ክህልወና ይኽእል እዩ። ግን ንሕና ከመይ ጌርና እንታይ ከም ኣዋሃዲት ኮሚቴ ወይ ከም ባይቶ ወይ ከም ገለ በሎ ከም ኣዋሃዲት ሕጂ ነዚ ኩሉ ኢና ንዛረብ ዘለና። ከመይ ጌርና ንኩሉ ዝጥርንፍ ወይ ንኩሉ ዝሰማምዓሉ ርእቶ ኢና ነቕርብ ማለት እዩ። ገሌና ወላ ያ እዚ ይካየድ ዘሎ ልኡላውነት ሃገርና ይጥሕስ እዩ፣ እዞም ተጋሩ ከምዚ ይገብሩ ኣለዉ፣ ከምዚ ይገብሩ ኣለዉ፣ ከምዚ ዝብል ኣሎ። ገሊኦም ከዓ ኖ፣ እዚ ይካየድ ዘሎ ትግራይ ንሕና ብዓረብ عدوك صديقك ይበሃል። ኮይስ ፀላኢ ፀላኢኻ ፈታዊኻ ማለት እዩ። ሕጂ ከምኡ ስለ ዝኾነ ንሕና ከመይ ጌርና ላዝም ምስ ትግራይ ኮይንና እዚ ዝኸይድ ዘሎ ንምክቶ፣ ነዚ ስርዓት ክነውድቆ ክንክእል ኣለና እዩ ዝብል ርእቶ ኣሎ። ካልእ ሳልሳይ ርእቶ ከዓ ኖ፣ ንሕና የስ ሓቅኹም ኢኹም፣ ኣብ ትግራይ ዝካየድ ዘሎ ግፍዒ ኣሎ፣ ህዝቢ ትግራይ ይሃልቕ ኣሎ፣ ጥሜት ኣሎ፣ ገለ ኣሎ፣ ስርዓት ናይ ኣስመራ ከዓ ብዓዲ ኣብቲ ኢዱ ኣትዩ ስለ ዘሎ እዚ ዓቢ ጌጋ እዩ፣ ንዓና ድሕራይ ይትንክፈና እዩ፣ ብሕልና ጌጋ እዩ። ብዓይኒ ሕጊ ትሪኦ ከለካ ፅባሕ ንዓና ዘሕተምና ነገር ስለ ዝኾነ እዚ ዓብዪ ጌጋ ስለ ዝኾነ ንክሕንኖ ኢና ይበሃል። ካልእ ርእቶ ኣሎ። ግን እንተ ድሕር ንሕና ምስ ትግራይ ንኸውን ኮና ምስኦም ንዖም ኢና ንድግፍ ኢልና ወላ ሓይሊ ኣለና ዚ ይብልና ብዘይገድስ ከምቲ ስርዓት ምስ ኣቢ ኣሕመድ ተጠርኒፉ ዘሎ ንሕና ከዓ በዚ ተጠርኒፍና እሞ ንሕና ከማን ከምኡ ንዚ ንኾንን ከለና ምስኦም ኢና ኸና ምስቶም ካልኦት ንኸውን ኣለና ዝብል ርእቶ ኣሎ ማለት እዩ። ግን ንዚ ኩሉ ጠርኒፍካ ብሓደ ዝስምዕ እንታይ ሰማሚዕና ሓደ ምኹናን ናይቲ ኣብ ዓዲ ናይ ሲያስ ዝገብሮ ዘሎ ግፍዒታት ኣብ ትግራይ ይካየድ ዘሎ መንጎኛታት መፂኦም ነቲ ጉዳይ ናይ ግህሰት ሰብኣዊ መሰላት ዝበሃል ዘሎ ክርኤ ይፍተሽ ሽዑ ናብ ሕጊ ክቐርብ ናይ ዶብ ሕቶ ክፍታሕ ናይ ልኡላውነት ሃገርና ክሕሉ እዚ ኩሉ ከም ኩለና ከም ኮመን ኣንደርስታንድ ንኩለና ንሰማምዓሉ ነገር ስለ ዝኾነ ንዑ ኢና ኣቕሪብና ማለት እዩ። እዚ ከዓ ካብቶም ትሪኦ ዘለካ ንኩሉ ዝጠርነፈ ረኣያ ኢና ክንብል ኣይንኽእል ኢና፣ ግን ኣትሊስት ሚኒመም ፕሮግራም ስለ ዝኾነ እዩ። ታንክ ዩ። ሶሪ ኣብዝሐልኩም እቲ ዘረባ። Thank you እድሪስ። Thank you ኣብርሃ። ናብ ሓሰን ድሕን ተዳሊኻ ክበካ ዶ ዘይኮነ ናብ ኣሚን ዓጣ ክበካ ዕድል። ኦኬ፣ ሓሰን ኣይተዳለወን። ኣልኣሚን ናባኻ ክበካ። Thank you ዶክተር ነቢል። ብቐዳምነት ዶክተር ዩሱፍ ብርሃኑ ከምኡውን ሓውና ኢድሪስ ኢብራሂም ፅቡቅ መግለፂ ሂብኩምና። ብጣዕሚ ኣነ ዕውር እንታይ ትደሊ ብርሃን እብሎ። ኣብዚ መድረክ ጠቀስ ዝኾነ እቲ ዝድለ እንታይ እዩ? ሓድነት እዩ። ዩናይትድ ዊ ስታንድ ኢለ ከማን ፅሒፈ ነይረ። ሕጂ እዞም ናይ ሰለስተ ውድባት ልፍንቲ ከምቲ ዝገለፅካልና እንተኾይኑ ብጣዕሚ ቨሪ ኦብጀክቲቭ ዝኾነ ኣገባብ ጉዕዞ ኢኹም ትጓዓዙ ዘለኹም። ቨሪ ኦፕቲሚስቲክ። ኣነ ብጣዕሚ ንኻልኦትን ከምኡ ኤግዛምፕል ክኸውን እየ ለበዋይ። ሕጂ ኣነ እታ ሕቶይ እንታይ እያ? ሰለስቲኹም ክትጅምርዎ ከለኹም ሲ ንኻልኦት ውድባት ከም በዓል ኢፒዲፒ፣ ከም በዓል ሰልፊ ናህዳ፣ እተን ኣብቲ ባይቶ ዘለዋ ንዓኣቶም ተወኪስኩሞም ዶ ክጅመር ከሎ ወይ ሰለስቲኹም ጥራሕኩም በይንኹም ጀሚርኩሞ? እዚኣ እታ ሕቶ እያ። እታ ካልኣይቲ ሕቶይ ድማ እዚ መስርሕ እዚ ዝጀመርኩሞ ቅድሚ እቲ ሓሙሽተ ፖለቲካዊ ሓይልታት ቅድሚኡ ኢኹም ጀሚርኩሞ ዋላ ንሰን እንዳተራኸባ ኢኹም እዚ ጉዕዞ እዚ ጀሚርኩሞ? እዚአን ክልተ ሕቶ እየን። ኣዘርዋይስ ቴንክ ዩ ሶ ማች። ፅቡቅ መብርሂ ሂብካና ዶክተር ዩሱፍ፣ ብጣዕሚ ብጣዕሚ የመስግነካ ክብል እየ ዝደሊ። ቴንክ ዩ። Thank you ሓው ኣልኣሚን። እሞ ናብ ዶክተር ክኸይድ። ዶክተር እተን ሕቶታት ተረዲእና ከሎ ካብ ክልቲኦም ወይ ኢድሪስ ወይ ኣይዋ እሞ ዶክተር ኣሎ ድዩ የለን? ኣሎ መስለኒ ዶክተር። ኦኬ፣ እንታይ ክብል መስለካ ብዛዕባ እዚ እተን ሕቶታት ናይ ሓውና ኣልኣሚን ዓጣ? ኣይ ቲንክ እታ ቀዳማይቲ ቁሩብ ስሒታትኒ ኣላ፣ ግን እታ ካልኣይቲ እዚ መስርሕ እዚ ይጅምር ከሎ ወይ ኩለን ደርጋ እቲ ሓደ እቶም ካልኦት ኣለዉ ምሳኹም ኣብቲ ባይቶ ዘለዉ ዓዲምኩሞም ዶኹም ምስኦም ተማየጥኩም ዶኹም ዋላ ኣብኡ ከሎ ጀሚርኩሞም ገለ ዝብል ነገር። ንሕና እቲ ስራሕ ይካየድ ከሎ ምስ ብዙሓት ኢና ተዛቲና ነርና። ምስ ብዙሓት ብላካ ከለኹ ንሕና ካብ ሓደ ከይመፃና ሓንቲ ናይ ኮሚቴ ናይ ዘተ ከይገበርና ከለና ነፍሲ ወከፍ ውድብ ምስ ብዙሓት ተዛትዩ ማለት። ሕጂ ንስኻ ፎር ኤግዛምፕል ናህዳ ኣምፂእኻ ነርካ፣ ካልኦት ንሕና ኩሎም ዋላ እቲ ናህዳ ምስኦም ናህዳ ብፍላይ ተዛሪብና ምስኦም ድሕራይ ሰለስተ ኢና ተዛሪብና ምስ ናህዳ። ናህዳ ኢሎምና ንሕና ሕጂ ጉባኤ ይኸዱ ነይሮም፣ ጉባኤ ንኸይድ ኣለና፣ ድሕሪ ጉባኤ እዚ ነገር እዚ ንሕና ምሳኹም ክንኸይድ ወይ ምስ ሽዑ ክንርእዮ ኢና ተባሂሉ። ፍዕለን ጉባኤ ምስ ተወደአ ሓድሽ መርሕነት ምስ ተመርፀ ፍዕለን ሓንቲ ኮሚቴ መሪፆም ብብፃይ ሓውና ዓብድራሕማን ጣሃ ትምራሕ። እዛ ኮሚቴ ከዓ ምሳና ትዛተ ኣላ ክሳብ ሕጂ። ኣብ ምንታይ ክትበፅሕ እያ ከመይ እያ ገለ ሕጂ ኣድላይ ኣይኮነን፣ ግን ኣላ ማለት እዩ። ምስዞም ምስ ካልኦት ከዓ ተዛቲና ነርና፣ ግን ምስቲ መድረክ ምስቲ ስራሕ ምስቲ ታሽሙ ቁሩብ ክሳብ ሕጂ ነፍሲ ወከፍ ናቱ ርእይቶ ክህልዎ ይኽእል ስለ ዝኾነ ክንበፅሕ ኣይከኣልናን። ግን እቲ ዘተ ምስ ኩሉ ነይሩ ማለተይ። እዚኣ ከብርሃ ፈቲ። እቶም ሓሙሽተ ትብሎም ዘለኻ እቶም ናይ ስሙር ሃገራዊ ግንባር ይበሃል እንተኮይኑ ገሊኦም ኣብቲ ባይቶ እዮም ዘለዉ። ዳርጋ ክልተ ወይ ሰለስተ ውድብ ኣብቲ ባይቶ ኣለዉ። ንዖም ኣይኮንኩን፣ ነተን ሓሙሽተ ፖለቲካዊ ሓይልታት። ፖለቲካዊ ሓይልታት እዘን ሓሙሽተ እንታይ ማለት እዩ? ሓደ ባይቶ እዩ ብዓብዩ። ቅድም ዋላ ንሶም እዮም ዋላ ጉዕዞ ንሳቶም እንዳካየዱ እዮም ጀሚርኩሞ? ኖ፣ ነቲ ጉዕዞ ጀሚርናዮ። እቲ ጉዕዞ ናይተን ሓሙሽተ ሓይልታት ዝበሃሉ በይኑ እዩ። ናትና ምክንያቱ እተን ሓሙሽተ ኣብ ባይቶ የለውን። ባይቶ በይኑ ሓደ እዩ ካብተን ሓሙሽተ። እቶም ኣከባብና ናይተን ሓሙሽተ እንታይ ኢልና ሓደ ባይቶ እዩ። ካልኦት ደገ ካብ ባይቶ ወፃኢ ዘለዋ እየን። EPDP፣ حزب الشعب الديمقراطي الإريتري፣ EPDP ብፃይ ተስፋይ ደጊጋ ዝምራሕ ማለት እዩ። ካሊእ ውድብ ሓድነት ኤርትራውያን፣ ሳልሳይ እቶም ዓፈር፣ ውድብ ዓፈር ቀይሕ ባሕሪ፣ ራብዓይ እቶም ሃገራዊ ግንባር። እዞም ኣብ ደገ ካብ ባይቶ እዮም። ባይቶ ምስዞም ይዛተ ነይሩ ማለት እዩ፣ ዝዛረብ ከለኹ ማለት እዩ። ንሕና እቲ ጀሚርናዮ ዘለና ኣብ ውሽጢ ባይቶ ዝነበሩ ማለት እዩ። واضحة يا عالمين؟ እድሪስ፣ እንታይ ኣብኣ ተረዲኣኒ፣ ቁሩብ ኣብራህ ከብላልካ። ናይ ኣልኣሚን እንታይ እያ? እሶም ጀሚሮሞ ከሎ መንጎ ዲኹም ንስኹም ጀሚርኩሞ ሲ ዋላስ ቅድሚኦም ኢኹም ጀሚርኩም? ቅድሚ ንሳቶም ምጅማር ዘረባ እያ። እሳ ከማይ እያ ዘለኒ ኣልኣሚን ቅድሞም፣ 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 ቅድሞም። ኦኬ። معليش እድሪስ፣ ክውስኸልካ ኣነ شوية። ኣንተ ወይ ማይክሮፎን ዓፅየ ነይረ፣ ኣይትርዳእኒ። ማለት ሲ እንታይ ይመስለካ እቲ ጉዳይ፣ መን እዩ እሶም ጀሚሮሞ ድዮም ንሕና ጀሚርና ንሱ ኣይኮነን እቲ ማእከል። እቲ ኣተሓሳስባ እዩ ዘማእከለካ፣ እቲ ኣተሓሳስባ እዩ ክሓቕፈካ ዝኽእል ማለት እዩ። ከምዚ እድሪስ ክብሎ፣ ብጻይ እድሪስ ክብሎ ዝጸንሐ፣ እዚ ሰለስተ ውድባት በብመንገድና ንሕና ዝጀመርናዮ ርኽክባት እዩ። ንሕና ከም ግንባር ድሕነት ዝጀመርናዮ ርኽክባት ነይሩ። ከም ተጋድሎ ሓርነት ኤርትራ ዝጀመርዎ ነይሩ። በርዱ ሓዲ ዝወሰድዎ ስጉምትታት ነይሩ። ግን ኣብ መወዳእታ እቲ ነገር ክዕወት ስለ ዘይከኣለ፣ እቲ ክዕወት ዝኸኣለ የና እዩ። እቲ ተቐራሪቡ ነቲ ምርድዳእ ገይሩ ኣብ ሓደ ተኣሽሙ ብሓደ ስትራቴጂ ክኸይድ ዝመረፀ ንሱ እዩ ተዓዊቱ ማለት እዩ። ከምቲ ኣንተ ወይ ገልፆ ዝነበርኩ ንሕና ንኩላትና ዝእክበና ዝነበረ እንታይ እዩ? እቲ ሃገራዊ ባይቶ እዩ። ኣብ ክልተ ሃገራዊ ባይቶ ዘለኻ ኣብኡ ኢኻ፣ ኣብኡ እዩ ዓንቢቡ እቲ ርኽክባት ማለት እዩ። ስለዚ ካብኡ ሰጊሩ ከዓኒ ድሕሪኡ ከዓ ከምዚ እድሪስ ክብሎ ዝፀንሐ ከዓኒ ወላ ወፃኢ ካብዚ ባይቶ ዘለዋ ውድባት እውን ምስኣተን እውን በቲ ክገልፆ ዝፀንሐ ናይ ሽማግለ በቲ ክራይቴርያ ብባይቶ ዝተሰማምዑ ከማን ንሱ ከዓ ገና ይቕፅል ኣሎ ማለት እዩ። ሕጂ ኣብዚ ብዙሕ ተፋሲል ክኣቱ ኣነ ኣይደልን እየ። ምስ መን ጀሚርና፣ ንምንታይ ተኾሊፍና፣ ንምንታይ ጠጠው ኢልና፣ እሱ ደሓን ንጎኒ ሓዲግና፣ ግን እቲ ኣገባብ ፈተነታት ነይሩ እዩ። እቲ ዝተዓወተ ግን ናይዚ ሰለስተ ንሕና ጌርናዮ ዘለና ንዓና ክንረዳዳእ ስለ ዝኸኣልና ከዓኒ በፂሕናዮ ኣለና። ጉዕዞና ከዓ ንቕፅሎ ኣለና። እቲ ኣፍ ደገ ግን ከምዚ ዝበልክዎ እውን ደጊመ እውን ከስምረሉ ዝደሊ ክፉት እዩ። ብሕጂ እንተኾነ እውን ገና ክፉት እዩ። ወሹክራን። Thank you። ተመሊሰ ኣሚን መስለኒ። ኣቡ ሪም ክበካ ዕድል። ኦኬ፣ ሽክረን። ብኣቡ ሪም ኣትየ ኣለኹ። ዓብዱልከሪም ሙስጠፋ በሃል። ኣባል፣ ኖ፣ ኖ፣ ሶሪ፣ ኣብ ገዛ ስለ ዘየለኹ ሎሚ ኣቱ ይወፅእ ነይረ። ቁሩብ ገይሸ ኣለኹ ካብ ስቶክሆልም። ሕጂ ብኸምኡ እየ። ግን ዳርጋ ዶክተር ዮሱፍ ናቱ ክስታይ ሰሚዐ ማለት መግለፂ ናይ ሓውና እድሪስ እውን ኩሉ ሰሚዐ እየ። ኣነ ኣባል መሪሕነት ናይ ዝልፍንቲ እየ፣ ናይ ፖለቲካውን ናይ ስርርዕን ሓላፊ ማለት እዩ። ስለዚ ብዙሕ ዝምልኦ የብለይን። ንምንታይ ዕድል ዝያዳ ነቶም ሓተቲ ክንህብ። ግን ስቕ ኢለ ክሰምዕ ጸኒሐ። እታ ሓንቲ ከስምረላ ዝደሊ እንታይ እዩ፣ እዚ ዓይነት ልፍንትታት እንዲ ባህርያዊ እንድዩ። ፖለቲካ ትሰርሕ እንተ ኣለኻ ኖርማል እዩ። ልፍንትታት ክትገብር፣ ክትዕወተሉ፣ መሊስካ ክትደግም፣ ከምቲ ብጾት ክገልጽዎ ዝጸንሑ። ስለዚ ግን ሓንቲ ምናልባት ናይ ምርሳዕ ወይ ከዓ ክምልኣ ዝደሊ እንታይ እዩ፣ እዚ ልፍንቲ እዚ ንሕና ክንጅምሮ ከለና ኣነ ኣባል ናይቲ ናይ ኣቦ ወንበር ናይ ሓዲ ናይቲ ዘተ ሓላፊ እየ ነይረ እውን ኣብዘን ካብተን ሰለስተ ውድባት። ስለዚ ነዊሕ ዓመት ንዓመት ዝኸውን እውን ምስዘን ክልተ ውድባት እውን ምስቲ ናቶም ወከልቲ እውን ኣብቲ ናይ ዘተ ነይረ እየ ማለት እዩ። ይመርሖ ነይረ ብናይ ናተይ ውድብ። ስለዚ እንታይ እቲ ሓሳብ ካብቲ ዝተሓለፈ ተመክሮታት ናይ ሓድነት ክገልፅዎ ዝፀንሑ ብፆት፣ እዚ ከምቲ ሓውና ኣልኣሚን ዝበሎ እውን ትኽ ኢልካ ኣብ ሓድነት ተሃዊኽካ ከድካ ንህዝብኻ ሽዑ ተስፋ ምቑራፅ ዘይኮነ ድሕሪኡ ኣፍ ምንጫል ምእታው። ኖ ኖ፣ ንሕና ሓድነት እቲ ዕላማ፣ ግን መጀመርታ ቅድም ንፋለጥ ንፋታተን ኣብ ስራሕ እዩ ተባሂሉ ማለት እዩ። ሕጂ ነብስና ሓደ ዓመት ዕድል ሂብናያ ማለት እዩ። እቲ ዕድል እውን እቲ ዓመት እውን ከከም ኩነታት እዩ። ንኣብነት ኣብ ዕድል ክገልፆ ፀኒሑ እዩ ዶክተር ዩሱፍ። ብዙሕ እተዓወትናሉ ነገር ኣሎ፣ ብዙሕ ከዓ ብዕንቅፋታት ከዓ ገሊፅዎ እዩ ማለት እዩ። ስለዚ እቲ ዓወት እቲ ኣብ ዓመት ገምጋም ወሲድና ኣብ ሓድነት የብፅሓና ድዩ ኣየብፅሓናን ዝብል እውን ሰለስተ ውድባት ተመሊሰን ገምጋም ገይረን ብደረጃ መሪሕነታት ብፀብፃበን ክመፃ እየን ማለት እዩ። እንታይ ክበካ እዩ እዚ እንታይ እዩ ነቲ ዝመፅእ ዘሎ ሓድነት ነቲ ዝመፅእ ዘሎ عبد الكريم واصل، افتح المايك. ክፈታ ኣቡ ሪም፣ ክፈታ። عبد الكريم مصطفى. ሕራይ ሕራይ ሕራይ። ሕጂ ነቲ ዝመፅእ ዘሎ ሓድነት ቀዳማይ ነገር እቲ ህዝብና ብሓድነት ሓድነት እንዳበለ ተስፋ እንዳቆረፅናዮ ኩሉ ግዜ ምፍንጫላት ስለ ንኣቱ ዘለና፣ ሕጂ ዝኾነ ሓድነት ዝመፅእ ብመፅናዕቲ ተስፋ ዘይቆርፅ ሓድነት እሞ ከዓ ውሕስነት ንሃገር ዘለዎ ሓድነት ኢና ክንገብር ደሊና። ስለዚ እዚኣ ከስምርላ ደልየ። ካልኣይ ነጥቢ እውን ኣብ ኤርትራ ፅባሕ እዚ ኩነታት ንሪኦ ኣለና ንሕና። እቲ ኮንዲሽን ዝፍጠር ኣብ ኤርትራ ፅባሕ ናይ ሕቶ ናይ ሰልፍታት ኣብ ሓውና ኣብርሀ ዳንኤል እውን ሰልፍታት ዲኹም ገለ ዝብል እውን ንሕና ንዕኡ እውን ብመፅናዕቲ ደረጃ ብሰሚናራት ይኹን ብመፅናዕቲ ደረጃታት ይኹን እውን ኣብ ሰልፍታት ተቐይርና ክሳብ ኤርትራ እዩ ዝዕልም እዚ ናይ ልፍንቲ እዚ። ኤርትራ ኣቲና እውን እንተ ደኣ ተዓዊትናሉ እቲ ሓድነት ከም ሓደ ውድብ ክንኣቱ ኢና ማለት እዩ። እንተ ዘይተዓወትናሉ እቲ ሓድነት ግን ብልፍንቲ ደረጃ ዝለዓለ ናይ ምውሃድ በፂሕና ስለ ዘለና ከም ሓደ ኮዋሊሽን ኮይንና እውን ኣብ ኤርትራ ዘይንቕፅለሉ ምኽንያት የለን። ስለዚ ቴክቲካዊ ናይ እዋናዊ ዘይኮነ እዚ ልፍንቲ እዚ ናይ ነዊሕ ጠመታ ዘለዎ ኣብ ኤርትራ ከይዱ እውን ብሓንሳብ ከም ሓደ ኮዋሊሽን ክሰርሕ ዝኽእል ዝብል ኣብ ከምኡ እውን ዕግበታት ስለ ዘለና፣ እዚኣ እውን እንታይ እዩ፣ ሎሚ ኣብ ኤርትራ ዝኾነ ሃጎፍ ተደኣ ተረኺቡ፣ ባዱነት ተደኣ ተረኺቡ፣ ውድባት እዮም ከድሕንዎ ዝኽእል። እቲ ውድባት ተመክሮ ዘለዎ፣ ታሪክ ናይ ህዝቢ ኤርትራ ዝፈልጥ፣ ኩነታት ዝፈልጥ፣ ቁሩብ ተመክሮታት ዘለዎ፣ ከምዚ በዓል መሪሕነት ነዊሕ ዓበይቲ መሪሕነታት ኣለውና። ኣብዚ በዓል መንግስተኣብ ኣለዉ፣ በዓል ደጊጋ ኣለዉ፣ በዓል ዶክተር ዩሱፍ ኣለዉ፣ ካልኦት ኣለዉ። እዚኦም ናይ ነዊሕ ዓመት ተመክሮ ዘለዎም ጀብሃ ዝመርሑ ዝነበሩን፣ ስለዚ ከምዚኦም ሰባት ኣካላት እዮም ከድሕንዋ ዝኽእሉ ኤርትራ ሎሚ። እዚ መንእሰይ እስያስ ዘዕበዮ ኩላህና ናቱ ሜንታሊቲ ናቱ ኣተዓባብያን ንፈልጥ ኢና ማለት እዩ። ስለዚ እታ ካልኣይቲ ነጥቢ ኣሕፀር ከብላ፣ እዚ ልፍንቲ እዚ እውን ክሳብ ኣብ ኤርትራ ኣትዩ እውን ናይ ሓደ ብሓደ ብሓንሳብ ክሰርሕ እውን ናቱ ስትራተጂ እውን ኣለዎ ማለት እዩ። ኣነ ግን እንታይ እየ ዝብል፣ እዚ ግን ናይ ውድባት ስራሕ እዩ፣ ናይ ውድባት ስራሕ እዩ። ሕጂ ብከምዚ ዓይነት ኣብ ኤርትራ ኩነታት ዘሎ ግን እቲ ዝያዳ ካብዚ ልፍንቲ ናትና ዘድልዮን እቲ ዝያዳ እቲ ዶክተር ዮሴፍ ክገልፆ ዝፀንሐን እቲ ናይ ምሕዝነት እቲ ናይ ሃገራዊ ባይቶን ወፃኢ ሃገራዊ ባይቶን ዘሎ ውድባት ከምዚ እድሪስ ክፀንሖ ዝፀንሐ ናቱ ታሪካዊ ሓላፍነት ሎሚ ይሓቶ ኣሎ። ዶክተር ዮሴፍ እውን ዳርጋ ደጊምዋ እዩ። ሎሚ ያ ጀማዓ ሎሚ ንርኢ ኣለና፣ ሕጂ ወረታት ትመፅእ ኣሎ፣ ክንደይ ሲናሪዮታት ኣብ ኤርትራ ይፅበየና ኣሎ። ኤርትራ ትህሉ ድያን ኣይትህሉን ኣብ ሕቶታት ኣሎ። ሎሚ እቲ ብድሆታት በምሓሩ ይኹን ብኣብይ ኣሕመድ ይኹን ወላ ብትግራይ ይኹን ኩሉ ብድሆታት ኣሎ። ወላ ዝዓበየ ብድሆ እውን በቲ ስርዓት ኣብ ኤርትራ ዘሎ። ስለዚ ኣብ ከምዚ ዓይነት ኩነታት ናይ ውድባት ናይ ልፍንትታት ኣቐዳምነት ክትቦ ይብልካን። እቲ ዝዓበየ ክንቦ ዘለና ንሕና ከም ኤርትራውያን ሎሚ ብሓቂ ታሪኻዊ ሓላፍነት፣ ብፍላይ ዓበይቲ መሪሕነታት ኣብዚ ሙሉእ ህይወቶም ተቓለሱ ኣለዉ። ሎሚ ህዝቢ የድሕኖም ኣሎ። ከድሕኑ ህዝቢ እንተኮይኖም ኮፍ ኢሎም ብሓንሳብ ናይ ግድን እኳ ከምዚ ዶክተር ዮሱፍ ዝበሎ ናይ ግድን እኳ ኣብ ባይቶ ምእታው ገለመለ ኣይኮነን ዘሎ ሕቶ። ሎሚ ብሓንሳብ ኮንካ ከምዛ ኣብርሀ ዝበላ ኮፍ ኢልካ ሓደ ናይ ሓባር ስራሕ ጌርካ፣ ናይ ሓደ ፖሊሲ ጌርካ፣ ናይ ፎሪን ፖሊሲ ትገብር፣ ናይ ፖለቲካዊ፣ ናይ ዲፕሎማሲ ክስታይ ትገብር፣ ንውሱን ግዜ ክሳብ እዚ ኩነታት እዚ መሰጋገሪ ኮሚተ ሰምዮ ወላ ገለ ዝኾነ ሽም ኣየገድስን እዩ። ንህዝቢ ምድሓን ኢልካ ትገብረሉ ስራሕ እዩ ዘድሊ ዘሎ ሎሚ። ኣነ ምስዚ ናይ ልፍንቲ ሎሚ ዝገለፅናዮ ኣገዳስነት ኣለዎ እንድዩ፣ ግን እሱ ይኮነን ቀዳምነት ንህዝቢ ኤርትራን ነዚ ሃገርናን ከድሕና። እዚ መሳርሒ ነቲ ከም ውድባት ኩሉ ክሰርሓሉ ዘለዎ ውድባት እዩ። ንሕና ጥራሕ ኣይኮናን። ንኤርትራ ዘድሕና ሎሚ ብርእይቶይ ነቲ ኩለን ውድባት ሲቪካዊ ማሕበራት ዶክተር ክገልፀ ዝፀንሐ ሎሚ ታሪኻዊ ሓላፍነት ኣለና ንሕና። ቀልጢፍና ከዓ ግዜ ከዓ የብልናን። ብሃጎፍ ተረኺቡ፣ ሽግር ተራኺቡ፣ ተመክሮታት ናይ ሕድሕድ ውግእ ኣብ እቲ ከባቢና ብዙሕ እዩ። ብዙሕ ከዓ ተመክሮ ኣሎ። ነዊሕ ዓመታት ክወስደልና ዝኽእል እዩ። ንሕና ካብ ሰማይ ዝመፃና ሕብረተሰብ ኣይኮንናን። ብቀቢላን ብሃይማኖትን ብኣውራጃን ተባላዕላና ሕብረተሰብ ስለ ዝኾንና፣ ስለዚ ኣነ እንታይ ዝብል ዘለኹ ካብዚ ናይ ሎም መዓልቲ ኣኼባ እዚ ጌርናዮ ዘለና ፃውዒት ብደረጃ ልፍንቲ ይኹን ብደረጃ ውልቀ ሰብ ይኹን ብደረጃ ዝኾነ ይኹን ብዘየገድስ ሓላፍነት ኣለዎ እዚ መሪሕነታት ሎም መዓልቲ ኣብዚ ዘሎን ወላ ካልኦት ዝሰምዓናን ዘሎን ነዛ ሃገር ከድሕና እንተኮይኑ ቀልጢፉ ተራኺቡ ይፋለጥ እዩ እዚ መሪሕነታት እዚ። ሃገር ይሓተሎ፣ ህዝቢ ይሓተሎ፣ ነዚ ሃገር ነዚ ጉዳይ ከድሕኖ። ኣብ መጠረሽታ ብሕፅር ዝበለ ብዓረብ ክትርጉማ፣ أنا قاعد أقول يا جماعة بصراحة، يعني، أنا اسمي عون عبد الكريم، مسؤول الشؤون السياسية والتنظيمية للائتلاف. وحقيقة الدكتور يوسف عشان شرح كثير وأنا في سفر موجود ما استطعت أواصل، لكن استمعت لكلام الدكتور يوسف، استمعت أيضا لكلام أخونا المناضل إدريس. أنا ما أريد أضيف حقيقة، طبيعي أن الائتلافات والتنسيقات اللي قاعد تتعمل هي أمر طبيعي لكل التنظيمات يعني، لكن ما أريد أن أؤكد عليه هو أنه نحن حقيقة أنه هذا الائتلاف يعني، وأنا كنت رئيس لجنة حوار أيضا مع في أرأس، كنت تنظيمي، تنظيم حادي، وحاورت هذه التنظيمات. هذا نتاج إلى أكثر من سنة ونص نحن حاورنا هذه التنظيمات، وصلنا إلى أنه ممكن نصل إلى وحدة، لكن هذه الوحدة ما تكون وحدة فاشلة متكررة كسابقتها، يعني كالوحدات بتاع التنظيمات الإريترية. ونحن الآن الشعب ينتظر فعلا مننا وحدة، لكن ينتظر وحدة حقيقية فعلا تنقذ الوطن وتنقذ هذا الشعب. فلذلك نحن الآن قلنا على الأقل نعطي نفسنا تجربة بتاعت سنة، هذه التنظيمات وفروعها تتعرف، تخش في برامج عملية، تدخل في سيمينارات، ونجرب ونقيم هذه السنة. إذا نجحنا ممكن نتوحد، إذا ما نجحنا ممكن يواصل الائتلاف بالتنسيق الأعلى والشامل، وأيضا نستمر في قضية الوحدة، لكن الهدف هو الاندماج، أنه نكيم تنظيم واحد. الأمر الثاني اللي قلته أيضا، هذا الائتلاف هو أيضا رؤيتنا له الاستراتيجية أن ندخل به إريتريا أيضا، يعني أن ندخل به إريتريا، نكون تنظيم واحد أو كائتلاف، وأن نكون أيضا نتحرك في إريتريا بنفس البرنامج، وأيضا وفي النهاية وكثير من الأشياء ذكرت الآن اليوم هنا، هل حتكونوا الآن أنتم أحزاب أم حتكونوا حركات؟ بالتأكيد في إريتريا لما ندخل هي العمل عمل أحزاب هو يعني، ولذلك نحن قاعدين نستعد من الآن، وهو عمل استراتيجي وعنده رؤية طويلة المدى. فأنا أريد أن أؤكد برضو هذه الناحية. الأهم قلت أنا الآن ليس الائتلاف هو الآن. نعم جيد الائتلاف وعمل سياسي هو طبيعي، أي تنظيم قاعد يعمل في عمل سياسي يكون عنده تنسيقات، يكون عنده وحدة، ويكون عنده ائتلافات، يكون عنده يعني اتفاقيات. لكن المهم الآن يا جماعة، الآن الوضع في إريتريا خطير جدا، قاعدين نسمع في حروبات ونحن داخلين في هذه المعركة في إثيوبيا، داخلين بكل قوتنا وبكل جيشنا، والآن قاعدين نسمع أنه الجيش الإريتري قاعد ينهار والجيش كذا، يعني قاعدين نسمع أخبار كثيرة. بغض النظر حقيقة هي أم حقيقة، نحن داخلين في هذا البلد، وحقيقة وعندنا مهددات كبيرة جدا إنه إريتريا توجد أو لا توجد. الآن يا جماعة التاريخ وإريتريا الآن يعني من مسؤوليتنا. أنا أجد أنه هناك في قيادات كبيرة هنا ناضلت طول حياة منغستاب موجود هنا، دكتور يوسف موجود، إدريس موجود، وغيرهم موجودين من القيادات الكبيرة. فهم الآن من حقيقة الآن هو مسؤوليتهم التاريخية وأيضا مسؤوليتهم الشعبية أن يلتقوا هؤلاء القيادات كلها ويتفقوا على برنامج مرحلي فعلا كيف لإنقاذ الوطن. المجلس الوطني موجود، إدريس كان يقول خارج المجلس الوطني موجود، فأبرهة كان يقول الآن لماذا لا تلتقوا؟ وفعلا أنا معه حقيقة، أنا موجود في الائتلاف، موجود في المجلس، لكن عشان ننقذ البلد الآن يحتاج إلى تحرك أوسع، تحرك شعبي، تحرك يعني مدني، تحرك التنظيمات السياسية كلها، يحتاج تحرك سريع حقيقة لإنقاذ الوطن. وشكرا يعني. شكرا ኣቡ ኢብራሂም። Thank you. ሕጂ ዳርጋ ኢድ ዝለዓለ ሰብ የብልናን። ሓሰን ኣሕመድ፣ እንተ ደኣ ኢድካ ኣውሪድካ ኣለኻ፣ እንተ ደኣ መወዳእታ ክንበካ ዕድል እሞ ሽዑ መዕፀዊ ክገብረልና በዓል ዶክተር ዮሱፍ ኣብ ፕሮግራምና ክዓፁ። طيب. معليش دكتور نبيل، في ألم سيوم، إذا عاوز يتحدث، في ألم سيوم، عضو قيادي هنا معانا. أيوة، أديه. كويس. إذا قدر. እየ፣ ኣለም ስዩም ክስታይ ገይሩ ነይሩ። ኦኬ፣ ቀፅል ሙስጠፋ። ሓሰን። ቀፅል፣ ቀፅል ሳልሕ። ኖ፣ ኣነ ኣለም ሰዩም ዕድል ክህበ ማለት፣ እወ፣ የለን፣ ኦኬ፣ የለን። እወ፣ خلاص، ኦኬ፣ ኦኬ፣ ኦኬ، خلاص، ንሓሰን፣ ንሓሰን፣ ንሓሰን። حسن مية. طيب، طيب، مساء الخير كلها، مساء الخير، وشكرا على إعطاء الفرصة، وأشكر ضيوفنا الكرام، وأيضا أشكر غرفة الحوار الوعي المشترك. حقيقة يعني الحديث كان شيق، وطبعا أي تقارب وأي تلاقي يعتبر إيجابي. فيا ريت كل التنظيمات، يا ريت كل التنظيمات تفكر بهذه الطريقة. لكن أنا أعتقد إنه إحنا يعني عقارب الساعة عندنا وقفت في عملية الوحدة وفي عملية التوافق. ما ممكن تحقق التوافق 100%، وما ممكن برضو كل التنظيمات أو كل الشعب يتوحد في فكر معين. عليه المسألة اليوم أو التحدي الموجود ما في صالحنا. ومسألة البروأكتيف، يعني العمل المسبق قبل، يعني الأحداث اليوم سامعين إنه إثيوبيا زي ما ذكر الأخ، إنه الوضع في إريتريا خطر. نحن إذا انتظرنا لحد ما الفاس يقع في الرأس، فمن المستحيل بوضعنا الحالي، وخاصة إنه إحنا بأغلبية موجودين خارج إريتريا، وإريتريا مفرقة، يعني فرقة من شبابها، الوضع ما حيكون في صالحنا. وأيضا عملية إنه إحنا، أنا ألوم كل القاعدة والقيادة، نحن يعني صرنا أخصائيين أو متخصصين في القضايا العالمية والبيانات وإلى آخره، ودي كلها ما لها وزن خارج، يعني في الدول اللي نحن نتكلم عنها أو في دول الإقليم أو خارج الإقليم، لأنه إحنا ما عندنا وزن، ما رقم نحن أصلا، ما حد يعرف عننا. نحن ما، يعني نحن قد صرنا زي الذبابة اللي كانت تمتطي الجمل، ولما حاولت تغادر أو فكرت تغادر قالت للجمل: "أنا ماشية مع السلامة". الجمل قال: "ما كنت حاسس بوجودك أصلا". فعليه المفروض نحن زي ما ذكر، معليش الأخ، أخيرا، إنه المفروض حاليا نركز ونكون على مستوى التحدي الموجود حاليا عشان ننقذ إريتريا من الويلات اللي قاعد يعني يخطط لها. وفي النهاية أقول شكرا جزيلا، ويا ريت التقارب ده، وفي نفس الوقت التركيز على الوضع الحالي، وشكرا. شكرا يا أستاذ حسن، وأنا بوافق مع كلامك، وأعتقد أنتم كمان ألعبوا دوركم في هذا الاتجاه، وشكرا. ኦኬ፣ ሓሰኖም ኩላትኩም ታንክ ዩ። ናይ መወዳእታ ፅቡቅ ጌርካ ዓፂኻልና ኣለኻ። እሞኒ ዶክተር፣ ቅድሚ ምኻድና ኣብቲ፣ ወይ እድሪስ፣ ከተሓላልፍዎ ዝደለኹም መልእኽቲ እንድሕና ኣሎ፣ ዕድል ክበኩም እሞኒ፣ ደሓር ፕሮግራምና ንዓፁ። كويس. أول እዚ ናይ ሎሚ ምሸት ኣኼባ ኣገዳሲ እዩ። ማለተይሲ ንሕና ተዓዲምና መፂና ከም ኣስተምህሮ ንምሃብ ዘይኮነ ናይ እንካን ሃባን ዕድል ዝኸፍት ስለ ዝኾነ ብከምዚ ከዓ ኢና ክንምዕብል ንኽእል። ወሃብን ተቐባልን ዘይኮነ ተቐበልቲ ንኸውን፣ ወሃብቲ ከዓ ንኸውን። እዚ ከዓ እዩ ክህብትመና ዝኽእል ማለት እዩ። ኣተሓሳስባና ክቕይረና ዝኽእል፣ ከህብትመና ዝኽእል፣ ክንምዕብለሉ ንኽእል፣ ጌጋታትና ክንእርመሉ ንኽእል፣ ልቢ ንልቢ ተዋሃሂብካ እንካን። ምኽንያቱ እቲ ሓደ ዓቢ ፀገም ዘሎ ኣብዚ ደንበ ተቃውሞ ክልተ ፓራሌል ካልቸር ይኸይድ ኣሎ። እቲ ብዓረብኛ ዝተማህረን ዝሓስብን ዝፅሕፍን ዝዛረብን፣ እቲ ብኣንፃሩ ከዓ እቲ ብትግርኛ ዝሓስብን ዝፅሕፍን፣ እዚ ክልተ ከም ክልተ መንገዲ ናይ መገዲ ባቡር ክልተ ፓራሌል ተኣሽሙ እዩ ዝኸይድ። ማዕረ ማዕረ ይኸይድ፣ ኣይራኸብን እዩ። ዘለኣለም ይኸይድ፣ ኣሽሓት ኪሎ ሜትራት ይኸይድ። ምኽንያቱ እንድሕር ኣብ ሓደ መፂኡ እታ ባቡር መንገዲ የብላን ማለት እዩ። ሕጂ ግን ንሕና ብኣንፃሩ ዘድልየና ዘሎ እንታይ እዩ? እዚ ክልተ ዓይነት ካልቸር ዘሎ ኣብ ሓደ ከመይ ጌርና ነምፅኦ? እዚ ሓደ ካብቲ ዓብዪ ፀገም ኣብዚ ተቃውሞ ኣብ ሕብረተሰብ ኤርትራ ዘሎ እዩ። እዚ ዓብዪ ጉዳይ እዩ። እቲ ስርዓት ከዓ ነዚ ከዓ ፅቡቅ ገይሩ ሕራሕራይ ገይሩ ከዓ ተፃዊትሉ እዩ። ነዚ ተኣሽሙ እዚ ኣብ ነንሕድሑ ከይቃረብ ከመይ ገይሩ ክገፍሕ ከም ዘለዎ ነቲ ተናቁዳት ነቲ ኮንትራዲክሽን እንዳምፅአ ፋሕ ከብሎ ከዓ ይፍትን ኣሎ። ስለዚ ሓደ ካብዚ ካባና ዝጥለብ ዘሎ ስራሕካ እዚ እዩ። ምናልባሽ ብዙሕ ግዜ እዚ ውድባት እንታይ ኮይኑ ዘይራኸብ፣ እንታይ ኮይኑ ዘየብል፣ ብንኣሽቱ ገራት ክዕንቀፍ ክትሪኦ ከለካ ብዕምቀት ክትሓስበሉ እንድሕር ጀሚርካ እቲ ሽግርና ካብዝን ወዲ ከምዝን ዝተሓወሶን ዝተደረቦን ምዃኑ ጥራሕ ብፖለቲካዊ ኣተሓሳስባ ዝፍታሕ ዘይኮነ ማሕበራዊ፣ ቋንቋዊ፣ ኩሉ ዝሓወሰ እዩ ማለት እዩ። ስለዚ እንታይ ክብል ደልየ ብሓፂሩ እዚ ሕጂ ኤርጀንሲ ዘሎ ናይዚ ጉዳይ ከምዚ ሕጂ ሓውና ኡስታዝ ሓሰን እውን ክብሎ ዝፀንሐ ቅድሚኡ እውን ካልኦት ክጠቕስዎ ዝፀናሕኩም እዚ ሕጂ ኣብዚ እዋን እዚ እንታይ እዩ ዝድለ ዘሎ? ፕራዮሪቲ ኣቐሚጥካ ነዚ ከመይ ጌርካ ኸ ኣብ ሓደ ተኣሽሙ ክትበፅሓሉ ትኽእል ከዓ ክትፅዕር ክትክእል ኣለካ ማለት እዩ። ሓቂ እዩ፣ ፀገማት ክህልወና እዩ። ግን ፀገማት ኣሎ ኢልካ ከዓ ጠጠው ኣይትብልን ኢኻ። ከም እቲ ሕጂ ኡስታዝ ሓሰን ክብሎ ዝፀንሐ ኮንሰንሱስ ናይ ኩሉ ክትረክብ ኣይትኽእልን ኢኻ። እቶም ከምዚ ሕጂ ንሕና ጌርና ኢልና ዘለና ናይ ልፍንቲ ሰለስተ ንኺድ ኢልና ንሰርሓሉ ዘለና፣ ካልኦት ሓዊስካ ከዓኒ ወላ ውሑዳት ይኹኑ፣ ግን እቲ ቅኑዕ መገዲ ሒዝካ ሃገር ከድሕን ይኽእል እዩ ዝብል ዕላማ ሂብካ ምቅላስ እዚ ይድለ ኣሎ፣ ብትብዓት ክንከዶ ዘለና። ስለዚ ኣነ ብዝመስለኒ ሎሚ እቲ ጉዳይ ኣብ ቅድሜና ንፁር እዩ ዘሎ። ክንቃለስ ክንክእል ኣለና። እቲ ዘለና ካልኣዊ ጉዳያትን ገለን ንጎኒ ቁሩብ ሓዲግና ኣብቲ መሰረታዊ ሎሚ ኤርትራ ትሃሉ ዶ ኣይትሃሉ፣ ውሳኔ ናይ ልኡላውነት ኤርትራ ከመይ ይሕሎ? ልኡላውነት ኤርትራ ብክልተ ሸነኽ እዩ ሎሚ ኣብ ታህዲድ ወዲቑ ዘሎ። ሓደ ብኢሳያስ እቲ ንሱ ዝገብሮ ዘሎ ኣካይዳን ኣገባብራን ማለት እቲ ቀንዲ ናይ ልኡላውነት ኤርትራ ዘፍርስ ዘሎ ንሱ እዩ። በቲ ካልኣይ ሸነኽ ከዓኒ ከምዚ ዓንተወይ ንገልፆ ዝፀናሕና ከዓኒ እዚ ኣጥማዕ ወይ ባህግታት ናይዞም ናይ ጂኦ ስትራቴጂ ዝመርሑ ዘለዉ ዓበይቲ ሃገራት፣ እሱ ከዓ ማለት ሲ ከምዚ ንሪኦ ዘለና ኣብ ቀርኒ ኣፍሪቃ ቀይሕ ባሕሪ ሎሚ መስርሕ ናይ ምውሳእ ናይ ሓይልታቶም ናይ ቅልፅማቶም ይኸውን ስለ ዘሎ፣ ኣብዚ እውን መንግስቲ ዘይብሉ፣ ህንፃ ሕጊ ዘይብሉ ሃገር፣ ፓርላማ ዘይብሉ ሃገር፣ ፖለቲካል ፓርቲ ዘይብሉ ሃገር፣ ብሓደ ወኒ ናይ ሓደ ሰብኣይ ዝምራሕ ሃገር ኣብ ዝኾነ ይኹን እዋን እዚ ልኡላውነትካ ከዓ ክሽየጥ ከም ዝኽእልካ ክትፈልጥ ኣለካ። ልኡላውነት ክንብል ከለና ከዓኒ ሰለስተ መቆሚታት ኣለዎ። ህዝቢ፣ መሬት፣ ስልጣን ወይ መንግስቲ ማለት እዩ። ንሕና እቲ መሬትን ህዝብን፣ ልኡላውነት ክንብል ከለና እቲ መሬትን ህዝብን ኣብ ግምት ወሲድና ኢና። ምስቲ ስልጣን ግን ባእሲ ኣለና። እዚ ስልጣን ግን እታ ልኡላውነት ከም ድላዩ ከዓ የሽርፋ ኣሎ ማለት እዩ። ከሽርፋ ከሎ ከዓኒ ኣብ ዝኾነ እዋን እውን ንኢትዮጵያ ምስ ኣብይ ተሳሚዑ ክሸጣ ክእል እዩ። ወይ ከማን ካልኦት ነቲ ስልጣኑ ንኸናውሕ እውን ኣብ ዝኾነ እዋን እውን ንዓ እውን ክሕሽሻ እውን ስለ ዝኽእል፣ ስለዚ ብጣዕሚ ኣብ ሓደ ከቢድ ከቢድ ሓደጋ ስለ ዘለና እዚ ናይ ኩላትና ሓላፍነት፣ ሃገራዊ ሓላፍነት ስለ ዝኾነ እዚ ብተኣሽሙ ኣብ ግምት እንዳወሰድና ኩሉ እቲ ንገብሮ ቃልስና ከነዕብየሉ ንኽእል፣ ክንቀራረብ፣ ወላ ንፈላለ ምሽክላ ኣይኮነን፣ ላኪን ክንረዳዳእ ክንክእል ኣለና። ኣብቲ ንረዳዳኣሉ ብኡ ክንሰርሕ ክንክእል ኣለና። እቲ ዘየረዳዳእና ከዓ ንድሕሪት ንሓድግ። ሎሚ እቲ ቡሶላ ሓንቲ እዩ ክኸውን ዘለዎ። እዚ ዓንተወይ ይጠቕስዎ ነይሮም እዞም ብፆት፣ እቲ ደንበ ተቃውሞ ሎሚ ኣብ ሰለስተ ቀራና መንገዲ እዩ። ሓደ ትግራይ ተዓወት ዝብል እዩ። እቲ ሓደ ከዓኒ ምስ መንግስትና ዶ ምስ ሰራዊትና ኮይንና ከዓ ልኡላውነትና ነድሕን ዝብል ኦፖርቹኒስት ዝኾነ ፖዚሽን ኣሎ። እቲ ሳልሳይ ኣካል ከዓ እቲ ሃገራዊ መስመር ሒዙ ዝቃለስ ዘሎ ማእከል ከዓ ኣሎ። ስለዚ ካብ ከምዚ ዝመስል ክስታይ ክንወፅእ ክንክእል ኣለና። እዚ ጉዳይ ኣብ ናይ ትግራይ ምስ ትግራይ ኮይንካ ዝበሃል ኣነ ብዝመስለኒ ኣብዚ ኦፖዚሽን ክፈላለ ኣይምተገበአን። ምክንያቱ ንሕና ሓንቲ ነገር ተሰማሚዕና፣ እዚ ብሰብኣዊ መልክዕ ኣብ ትግራይ ዝግበር ተኣሽሙ እዚ ግህሰት ዲና ክንብሎ ወላ ዓመፅ ኣብ መሬት ኣምሓራ ተደጊሙ፣ ኣብ ድሕሪኡ ቀፂሉ ከዓ ኣብ መሬት ዓፈር ተደጊሙ። ስለዚ ብጠቕላልኡ ንሕና እንታይ ኢልና፣ እዚ ገበን እዩ፣ ኩኑን እዩ። ነቶም ዝገበርዎ ከዓኒ ኣብ ቤት ፍርዲ ከብፅሕዎም ሓደ ተኣሽሙ ይፈጠረሉ ክትብል ከለኻ እዚ መዋፅኦ እዩ። ካልኣይ ነገር ንሕና ፅልኢ ምስ ህዝቢ ትግራይ የብልናን። ህዝቢ ትግራይ ሓው ህዝቢ እዩ። ግን ኣነ ሓደ ሕቶ ኣለኒ። እሱ ከዓ እንታይ እዩ? እዞም ሎሚ ትግራይ ትቐድም ወይ ምስ ትግራይ ኮይንና እዚ ስርዓት ነውድቕ ዝብሉ ዘለዉ መን እዮም? ካብ ምንታይ፣ ካብ መበቆል ተበጊሶም ድዮም ዝዛረቡ ዘለዉ ወላ ብሰብኣዊ መልክዕ እዮም ዝዛረቡ? ሰብኣዊ መልክዕ እንተኮይኑ እኮ ኣይተፈላለና። እቲ ንሶም ዝብልዎ ንሕና እውን ንብሎ ኣለና። ህዝቢ ትግራይ ክውፃዕ የብሉን፣ ህዝቢ ትግራይ ዘንቢ የብሉን ንብል ኣለና። ካብዚ ንላዕሊ እንታይ ኢና ክንብል? ኣብ ልዕሊ ህዝቢ ትግራይ ዝፍፀም ገበን ኩኑን እዩ ንብል ኣለና። እዚ ስርዓት ናይ ኤርትራ ኣብ ውሽጢ መሬት ኣብ ዘይጉዳዩ ኢዱ ክእቱ ከሎ ኩኑን እዩ ክትብል ከለኻ ካብዚ ዝዓቢ ጉዳይ እንታይ ኣሎ? ግን እንተ ደኣ ብካሊእ ምኽንያታት ወላ ናይ መበቆል ዝሓዘ እንድሕር ኮይኑ፣ ንሕና ንፈልጥ ኣብ ኤርትራ ብዙሓት ተጋሩ ካብ ግዜ ራስ ኣሉላ ኣትሒዞም መፂኦም ኣብ ኤርትራ ዝሰረቱ ከም ኣሕዋትና ኮይኖም፣ ከም ኤርትራውያን ኮይኖም ምሳና ነብሩ ነይሮም። ተዋሲብና ምስኦም፣ ተዋሲቦምና፣ ብሓባር ኮይና። ዋ፣ ሎሚ ደኣ እንታይ እዩ ተሓዲሱ? እታ ኤርትራውነት ናትካ ሎሚ ንዓኣ ደምሲስካ ትግራይ ክትብል ከለኻ ኸ ቅኑዕ ድዩ? እዚ ሕቶ እዩ። እቲ ቁስሊ ካበይ ዝመፅእ ዘሎ ክንዛረበሉ ክንክእል ኣለና እምበር ካብኡ ሓሊፉ ህዝቢ ትግራይ ሓው ህዝቢ እዩ። ህዝቢ ሱዳን ሓው ህዝቢ እዩ። ህዝቢ ሶማል ሓው ህዝቢ እዩ። ህዝቢ ኢትዮጵያ፣ ኩሉ እቲ ኣህዛብ ኣብ ኢትዮጵያ ዘሎ፣ ዓፈር ይኹን ወላ ኣምሓራ፣ ምስ ኩሉ እቲ ኣብ ልዕሊ ኤርትራ ዝፈፀምዎ ካብ ግዜ ሃይለ ስላሴ ኣትሒዞም ወዘተ ወዘተ፣ እዚ ሓዲግካ ግን ከም ህዝቢ፣ ከም መራሕቲ እዩ እምበር፣ ከም ህዝቢ ኩሎም እዞም ህዝብታት እዚኦም ምስኦም ብሰላም ክንነብር ወላ ሓንቲ ፀገም የብልናን ንሕና። ኣብታ ጉዳይና ኣየእተውና፣ እታ ንሕና ኸዓ ኣብቲ ጉዳዮም ኢድና ኣይነእቱን። ግን ንሕና ንዓና ብዝጥዕመና መንገዲ እዚ ኣብ ኤርትራ ዘሎ ስርዓት ነውርዶ፣ ነውድቆ። ብካሊእ ብደገ መፂኡ ዘውድቐና ስርዓት እንታይ ዓይነት ኩነታት ክፍጠረልና ከም ዝኽእል ፅቡቅ ጌርና ስለ ንርዳእ እኮ እዩ። ንሕና ብኤርትራዊ ዓቕሚ ኢና ለውጢ ንደሊ ክንብል ከለና እኮ፣ ዋ፣ ኣብ ኢትዮጵያ ዘሕለፍናዮ ከም ተቃውሞ ሓይሊ መሪር ተመክሮ ኣለና እኮ እዩ። እወ፣ ስለዚ ሲ ንሕና ሕጂ እዚ ውግእ እዚ ኣብሶሉትሊ ንትግራይ፣ ንኢትዮጵያ፣ ንዓና ንኩላትና ዝልክም ዘሎ ውግእ ስለ ዝኾነ፣ እዚ ውግእ እዚ ጠጠው ክብል ኣለዎ። ኣይሁኮርኩር። ሓደ ዘሕዝነኒ እንታይ እዩ፣ እዚ ፕሮሰስ ናይ ሰላም ጀሚሩ፣ ተሰማሚዖም ኮፍ ኣቢሎሞም፣ ድሕሪኡ እዚ ምርፃም ምጅማሩ፣ ሕጂ እንታይ ኢና ንዕዘብ ዘለና? እዚ ኢንተርናሽናል ሓይልታት፣ ብፍላይ ኣፍሪካን ዩኒየንን ኣሜሪካን ትም ኢሎም ርእይዎ ኣለዉ ነዚ ጉዳይ እዚ። እዚ እንታይ ማለት እዩ? ኣነ ብናተይ ሚዛን እንታይ ማለት እዩ? ሕደግዎም፣ ይራፀሙ፣ ይዳኸሙ፣ ምስ ተዳኸሙ ብድሕሪኦም መፂና ንዓርቆም ወላ ሓደ ፍታሕ ነምፅእ ምባል እዩ። እዚ እዩ እምበር ኣብዚ እዋን እዚ በዚ ዝኸይዞ ዘሎ ኣገባብ ኢሚድየትሊ ሓደ ህፁፅ ዝኾነ ስጉምቲ ክውሰድ እዩ ነይርዎ ብኣፍሪካን ዩኒዮን ብፍላይ፣ ምክንያቱ እቲ ሓላፍነት ንዖም ተዋሂቡ ስለ ዘሎ ጠጠው ከብልዎም እዮም ነይርዎም እዚ ጉዳይ እዚ። ስለዚ እቲ ካልኣይ ትዕዝብቲ ዘለኒ እውን እንታይ እዩ፣ እዚ ኦባሳንጆ ኣብቲ መጀመርታ ኣብቲ ዝርርብ ወይ ልዝብ ኣብ መንጎ ክልል ትግራይን ኢትዮጵያን ዝኸደ ኤርትራዊን ሳልሳይ ኣካል ይእተዎ ክብል ከሎ፣ ኣነ ኣብቲ እዋን እቲ፣ እዋ፣ እንታይ እዩ ሰብኣይ ፅሉል ድዩ እዚ ኣብ ዘይጉዳይና ከእትወና ዝደሊ? ሎሚ ግን ክሪኦ ከለኹ ሓቁ እዩ ነይሩ። ብጉርሒ ይምፅእዎ። ምክንያቱ እዚ ውግእ እዚ ዝውልዖን ዝትኽትኾን ዘሎ ኢሳያስ ስለ ዝኾነ። ስለዚ ንሕና ኣብ ቅድሜና ጀማዓ ብዙሕ ተኣሽሙታት እዩ ዘሎ። ድሕሪ እዚ ውግእ እዚ ብርግፅ ኣብቲ ዞና ለውጥታት ክህሉ እዩ። እታ ናይ ማሕነቕቲ ገመድ ኣብ ክሳድ ኢሳያስ ከም ዘላ ከዓኒ ክንርስዖ የብልናን። ምክንያቱ ብኩሉ ሸነኻት ተፈንፊኑ ዘሎ ስርዓት ስለ ዝኾነ፣ ሕጂ ኢሳያስ ወዲቑ መን እዩ እቲ መተካእታ ዝብል ኣብኡ እዩ ተሃሰውሰው ዘሎ። ስለዚ ካብዚ ተበጊስና እዚ ሓድነት ንዛረበሉ ዘለና፣ ሓድነት ናይ ኣረኣእያናን ናይ ሓደ መርገፅ ሒዝካ ብሓደ ሚዛን ብሓደ ኣረኣእያ ምኻድ ይድለ ኣሎ። ፅን ኢልኩም ዝሰማዕኩምኒ የቐንየለይ። ወሰላሙ ዓለይኩም ወሹክራን። شكرا دكتور يوسف. እድሪስ፣ ምዕድል ክበካ ሽዑ ኣቡ ናስር፣ لا، ድሕሪ እድሪስ ኣሎ ኡስታዝ ጠላል ኣሕመድ። እዚ ኣሚን ከማን ኣሎ። ኢዕላም። እድሪስ ሑመድ። ኡስታዝና ኣቡ ገሳን። أبو غسان يبدو زي سقط الآن. دقيقة بس. طيب، أبو أحمد، الفرصة لك أستاذ أبو أحمد. أوكي، شكرا. أنا معكم صلاح علي أحمد، ويمكن في خاتمة الأمر باعتباري مسؤول اللجنة الإعلامية والشؤون الإعلامية أو دائرة الإعلام في القيادة العليا المشتركة للائتلاف. بكل صراحة، يعني، عاوز أتقدم بالشكر لحوار لوعي مشترك باعتبارها منصة مستقلة، واعتدنا منها إنها هي تستضيف كل القوى الإريترية المقاومة، ونتمنى أيضا أن تستضيف المزيد من القوى الوطنية اللي قاعد تقاوم، عشان الناس أيضا تسمع ويمكن تقدر تتحاور معاهم. وأنا أشكركم لأنه توقيت الندوة وموضوع تعليق، يعني ما يتعلق بالعمل الوحدوي جاء في ظرف مهم جدا بما يمر به الوطن كما وضح الأخ، يعني، الدكتور. ولذلك أيضا نرى الحديث عن العمل الوحدوي المشترك أصبح ضرورة ملحة، وأهمية شرح ضرورات الائتلاف لا يمكن فصلها من هذه الضرورة الملحة. ولا شك أي تشظي وأي انقسامات جديدة في هذه المرحلة سيكون، يعني، للأسف، خصم على متطلبات هذه المرحلة، وخصم على إنقاذ الوطن من الظرف الذي يمر به حاليا زي ما وضح الدكتور. وكذلك يعني نثمن كل عمل وحدوي قد تحقق بين فصائل قوى المقاومة يعني أخيرا في هذه المرحلة. وأنا دار أختم يعني بصراحة بسطر واحد، وعجبني جدا من الأخ يعني أبرهة دانييل. وأبرهة دانييل سؤاله كان يصب في إنه الحس الوطني يرتفع عن الحس التنظيمي. ففعلا المرحلة دي نحتاج إنه الناس حسها الوطني يكون ما فوق أي تسويق تنظيمي، ويعني نتقارب مع بعض ونكون أيضا بدائل لإدارة هذه الدولة بتغيير النظام الديمقراطي. وشكرا مرة أخرى للحضور، وشكرا أيضا مرة أخرى لحوار لوعي مشترك، وأستودعكم الله. شكرا. Thank you. شكرا. إدريس همت. إدريس. Thank you. أستاذنا أبو غسان. إدريس ኣሎ ለን ኢብራሂም፣ ኢድሪስ ኢብራሂም ኣበይ ኣሎ ኢድሪስ? ወፂኡ ኣሎ፣ ወፂኡ እሞ ደሓን ክስታይ ግበር። ኣብኡ ከለኻ መሳርሕተይ ኣሚኖ ዋላ ሳልሕ ምልእሉ ትምልእሉ ዘለኩም ቅድሚ ምዕፃውና። شكرا الدكتور يوسف برهانو للطرح المفيد والمهم والقيم، وشكرا أستاذنا إدريس همد أبو غسان للترجمة والإضافة، وشكرا دكتور نبيل وجميع الأخوة الحضور. طبعا احنا الندوة الآن انتهت، لكن في الحوار المفتوح بعد ما نقفل الندوة إن شاء الله. تفضل دكتور. شكرا ኣሚኖ ተላኻ። ኣሚኖ የለን። ኦኬ፣ ኣሚኖ ወፂኡ ኣሎ ማለት እዩ። Thank you ንኩላትኩም ምሳና ኣብዚ ዘምሰኹም ብጣዕሚ ኢና ነመስግነኩም። መጀመርያ ነቲ ነዚ ሓድሽ ትንፋስ እዩ ክንብሎ ንኽእል እዚ ዶክተር ከቕርበልና ዘምሰየ። ምክንያቱ እቲ ሳይለንት ማጆሪቲ እቲ ዝዝምሮ መዝሙር ኩላ ግዜ ፍፁም ሓድነት ዝብል ስለ ዝኾነ፣ መብዛሕትኡ እቲ ህዝቢ ኤርትራ ፍፁም ሓድነት ስለ ዝደሊ፣ ኣብዚ ናይዚ መጀመርታ ሕጂ መወዳእትኡ ከዓ ብፍፁም ሓድነት ክንርኢ እሞ ተስፋ ክኾነና፣ ተስፋ ክኾነን ህዝቢ ኣብ ዓወትና ድማ ክንመፅሕ እንሻላህ ረቢ ክሕወሶ። ብጣዕሚ ኢና ነመስግነኩም። ብጣዕሚ ነመስግነካ ዶክተር፣ ብጣዕሚ ነመስግነካ እድሪስ ኢብራሂም። ካልኦት እውን ናትኩም ኮንትሪቢሽን ዝገበርኩምልና ብጣዕሚ ብዚ ኮፍ ኢልኩም 3 ሰዓትን ገለ ፈረቓን ምሳና ደምሰኹም ስራሕኩም ገዲፍኩም ብጣዕሚ የቐንየልና። ብሩኽ ምሸት። ጠጠው ክነብሎ ኢና እዚ ሪኮርድ ብድሕሪኡ።